88.1 ድምፂ ኤርትራ ካብ ከተማ ሃሊፋክስ ዝመሓላለፍ ዘሎ ቃለ መጠይቕ እዩ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነኮ፣ ነታ ደርሆነኮ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ። 88.1 ድምፂ ኤርትራ ካብ ከተማ ሃሊፋክስ ካናዳ ዝመሓላለፍ ዘሎ ሬድዮ ጣብያ እዩ። ሎሚ መቐጸልታ ናይ ዝሓለፈ ክልተ ሰሙን ምስ ሓውና ሃይለ ወልዱ ወዳንግሽ ኢና ክንቅጽል። ሆፕፉሊ ኣብዚኣ ክንውድኦ ወይ ከዓ ሓንቲ ሰሙን ክንውስኸላ። ዝኾነ ኮይኑ ብቕድሚያ እዚ ሰሙና እዚ ሰሙናት ናይ መዓልቲ ስዋኣት እዩ። ኤሪትራውያን ኣብ ሙሉእ ዓለም ዘለዉ በብዝኽእልዎ መጠን ሽምዓን ጦፍን ሽምዓ ወሊዖም ናይ ክብሪ ዝኽሪ ሪመምበራንስ በዓል ኣኽቢሮም። ሃሊፋክስ እንተኾነ ትማሊ መዓልቲ ኣብ ሓደ ጎልጎል ናይ ቤት ትምህርቲ ተኣኪብና እቲ በዓል ኣኽቢርና ውዒልና። ስለምንታይ 20 ሰነ መዓልቲ ስውኣት ተባሂሉ ዝብል ሕቶ፣ ከምቲ እቲ መንግስቲ ዝገልጾ እንተ ደኣ ኮይኑ፣ 20 ሰነ እቲ ዝበዝሐ ተጋዳላይ ዝተሰውኣላ ዕለት ስለ ዝኾነት፣ በዚ ምኽንያት ኢና 20 ሰነ ተመሪጽና እዮም ዝብሉ። ኣብታ ግዜ እቲኣ ምናልባት ጥቓ 2000 ወይ ቁሩብ ልዕሊ 2000 ስውኣት ነይሮም ክኾኑ ይኽእሉ እዮም። ዝኾነ ኮይኑ ግን ኣብቲ ናይ 30 ዓመት ቃልሲ ብዙሕ ቁጽሪ ዝበለ ስውኣት እዮም ዘለዉና። እሞ ነዞም ስውኣት እዚኦም ብኸመይ ነኽብሮም ክበሃል ከሎ ወይ ብኸመይ ንዝክሮም ክበሃል ከሎ፣ ትራዲሽን ዲክቴት ትገብር ኮይኑ ደኣ እምበር፣ ኣነ እንተዝኸውን፣ እዞም ሰባት እዚኦም ብሓጎስ ንመስዋእቲ ዝኣተዉ ምእንቲ ሃገሮም፣ ምእንቲ ህዝቦምን ክብሉ፣ ንብጻዮም ንዓ ጽናሕ ኣነ ቅድሜኻ ክሓልፍ እንዳበሉ ሰብኣይ ይኾኑ ሰበይቱ፣ ኣስላማይ ይኹኑ ክርስትያናይ ብሓባር ን30 ዓመት ከም ሓደ መዓልቲ ዝተቓለሱ ኣብ መንጎ ተሰውኡ። ብሓጎስ ከኣ እቲ መስዋእቲ ተቐቢሎሞ፣ ንሕና እውን ነቲ በዓል ኣነ እንተኾይነ ብሓጎስ፣ ብዕልልታ፣ ብጭራዋጣ ከኽብሮ ደስ ምበለኒ ነይሩ ኣብ ክንዲ ብሓዘን። ግን ዓለም ስለ ከምኡ ትገብር፣ ንሕና እውን ኤርትራውያን ፍሉያት ኢና እንዳበልና ክንዛረብ ንጸንሕ፣ ተመሊስና ኸኣ ኣብቲ ትራዲሽን ናይቲ ዓለም ኢና ንኣቱ። እምበኣር፣ ክቡራን ኣሕዋት፣ ሎመዓልቲ መቐጸልታ ናይቲ ዝሓለፈ ሰሙን ሃይለ ወልዱ እዩ። ሃይለ፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ ናዝ። ግን ንምስማዕካ ቁሩብ ክሽገር ጸኒሐ፣ ምኽንያቱ ድምጺ ታሕቲ ኣሎ። ናተይ? ኣብ ካልእ እውን ከምኡ ክህሉ ይኽእል እዩ። ናተይ ድምጺ ታሕቲ ኣሎ? እወ፣ ታሕቲ ኢሉ ጸኒሑ። ሕጂ ጽቡቕ ኣሎ። ኦኬ። ሕጂ ጽቡቕ ኣሎ? እወ፣ ሕጂ ዝሰምዓካ ኣለኹ፣ ጽቡቕ ኣሎ ብርህ ኢሉ። ትከታተል ትኽእል ዲኻ? ከመይ ይሰምዕዎ ኣለዉ ክነግሩ ክእሉ ድዮም ገለ? ያው ደሓን ዮሃንስ እንድሕር ሕማቕ ሃልዩ ክድውል እዩ ባዕሉ። ኩሉ ግዜ ስራሕ ኢሉ እዩ ዝሕዛ። ከመይ ቀኒኻ? ደሓን ዘለኻ ካብ ወገንካ? ኣማን፣ ኩሉ ኣማን እዩ ዘሎ። ቁሩብተይ ዶ ክትምልኣለይ ትኽእል ነዛ መዓልቲ ስውኣት ብናትካ ርእይቶ ሕጽር ዝበለት ካብ 1 2 ደቂቕ ዘይበዝሕ? እወ ደሓን ክምልእ እየ። ዝኾነ ይኹን እንኳዕ ከም ቆጸራና ብደሓን ተራኸብና። ከምቲ ኩሉ ግዜ ዝጅምሮ ከኣ ፍቐደለይ ብስም ኣቦን ወልድን መንፈስ ቅዱስን ሓደ ኣምላኽ ኢለ ክጅምር። መዓልቲ ስውኣት፣ ኤኒወይ፣ ኩሉ ኤርትራዊ እዚ ክቡር መዓልቲ እዚ፣ ማለት ስውኣት ዝጉዝጎዞ መዓልቲ ኩሉ ግዜ ክቡር ክኸውን ናይ ግድን እዩ። ዋላ ብዙሕ ዝተፈላለየ ሕቶታት ዝለዓለሉ ጉዳይ እውን እንተኾነ ኣብ ወሳስና ናይቲ መዓልቲ ማለት እዩ። ማለት ኣብ ኩሉ ሸነኻት ናይ ኤርትራ ምስ እነልዕሎ ጸገማት፣ ኣይረድ እቶም ስውኣትና እውን ኣብኡ ንሕውሶም ስለ ዝኾንና። ዝኾነ ይኹን፣ ሃገርና ኤርትራ ብሳላ እዞም ወዶም ጓሎም፣ ሰብኣዮም ሰበይቶም መዘና ዘይብሉ ቅያ ገይሮም ነዛ ትርካቦ ነብሶም በጅዮምላ ንኤርትራ ሓራ ዝኾነት መሬት፣ ኣዝያ ክብርቲ መሬት እያ። ተግባራቶም ፍጻሜኦም ከኣ መዘና የብሉን። ማለት ከምኡ ክንብል እንከለና፣ ካብ ሓደ ናብ ሓደ ምናልባት ዝቐርቡና ክህልዉ ይኽእሉ። ግን ብዘይ ቀልዓለም፣ ቦታ ብዘይ ምፍላይ፣ ሃይማኖት ብዘይ ምፍላይ፣ ዓሌት ብዘይ ምፍላይ፣ ኣውራጃ ብዘይ ምፍላይ፣ ኣበየናይ ቦታ ናይ ኤርትራ ብዘየገድስ፣ ኣብ ፈቐዶ መሬት ኤርትራ ዝወደቑ ጀጋኑ ከም ምዃኖም መጠን፣ ነቲ ኤርትራውነት ዝብል ስምዒታትና፣ ነቲ ኤርትራውነት ዝብል ሓቂ ተጎምጊሞም ጸጋ ዝሃቡ ስለ ዝኾኑ፣ ክብረት ይግብኦም እዩ። ሓደ መዓልቲ ጥራሕ ዘይኮነስ፣ ንምንታይ ከ ኩሉ ሰዓትን ኩሉ ደቂቕን ኩሉ ዕለትን ስ ዘይከውን ንዕኦም? ሳለኦም እዩ ተረኺቡ እዚ ምትንፋስ እዚ፣ ሳለኦም እዩ ተረኺቡ እዚ ጸጋ እዚ። እሞ ምስ ኩሎም ናይ ቀረባ ኣሕዋተይን ቤተሰበይን እውን ማለት ነቶም ስውኣት ክብርን ዝኽርን ንስውኣትና፣ ብተግባራትኩም ኩሩዓት ኢና፣ ብህያባትኩም ብሩኻት ኢና። ስለዚ እቲ ዘይተርፍ ናይ መስዋእትነትኩም ቀንዴልን ርእስን እውን ፍትሓዊትን ዲሞክራሲያዊትን ኤርትራ ናይ ምርግጋጽ ስለ ዝኾነ፣ ዘይቀልዓለም ስውኣትና፣ ስውኣት ናይ ፍትሕን ናይ ዲሞክራሲ፣ እቲ ተግባር ንባዕሉ ዘይወጾ ፍትሓውነት ስለ ዝኾነ፣ ፍትሓውነት ጥራሕ እዩ ከዓ ዝያዳ ክኹላዕ ዝኽእል እሞ፣ ክብርን ዝኽርን ንስውኣትና። ኣሜን። ክቡራን ሰማዕትና፣ ቅድሚ ርሑቕ ምኻደይ፣ እታ ቴሌፎን ሓንቲ ላይን እያ ክትህሉ ትኽእል። ንሳ ኸኣ 902-494-8433። ክደግማ እየ፣ 902-494-8433። ኣብ ዕረፍቲ ትድውሉልና። ከምኡ እውን እንተ ደኣ ጻዕቂ ሃልዩ እንተ ደኣ ኮይኑ፣ ላማ ሞምኮ ዝኣተኹም ከዓ ዓይንና ኣዕሚትና ክንቅበለኩም ንኽእል ኢና። ጽቡቕ፣ ሓው ሃይለ፣ ዝሓለፈ ሰሙን ኣብ ሓንቲ ግጥሚ ፖም ኢኻ ወዲእካያ። ኣብኣ ኢና ኣዕሪፍና። ኣለኻ ዶ ምሳይ? ኣለኹ። ሕጂ እታ ፖም ነዋሕ እንተ ዘይኮይና ወድኣያ። እንተ ደኣ ነዋሕ ኮይና ግን ኣብ ካልእ ክንሓልፍ። ከመይ ትሪኦ? እሳ ከምቲ እታ ግጥሚ ብቐዳማይ ጀሚረያ ዝነበርኩ፣ it's available ኣብ ዩትዩብ። ሃይለ ወልዱ ኢልካ እንተ ኣቲኻ ክትርከብ ስለ ትኽእል። ምኽንያቱ ብፍላይ ካብትን ካብትን ዘላዓልክዎ ኣስማት ኣብ ውሽጢ መዝገብ ናይ ተጋድሎ ሓርነት ኤርትራ ናይ ስዋኣት ዘሎ ንዕኡ ዘበልክዎ እዩ። ምኽንያቱ ብኸምኡ ደረጃ ዶ ክግለጹ ይኽእሉ ይኾኑ? ኤኒወይ፣ ኩሉ ግዜ ምልክት ኢኻ እትወስድ። ተሪፋ ዘላ ኣቋሪጽካኒ ዘይኮንካሲ፣ እቲ ኣብ ፓብሊክ ዶሜን እያ ዘላ። ክትርከብ ትኽእል ናብኡ። ኣብኡ እምበኣር ክንሕብሮም። ኣብኡ ክርከብ ይኽእል እዩ። ኦኬ። ግን ምስዚ ኣጋጣሚ ትብሎ ዘለኻ ግን፣ ኩሉ ግዜ ከምቲ ዝብሎ እዚ መስዋእቲ ሲ ቀሊል እውን ስለ ዘይኮነ የልዕሎ እውን ስለ ዝኾንኩ ካልእ ግጥሚ ኣለኒ ሕፅር ዝበለ ካብኡ ፍቓድካ እንተኾይኑ ከንብብ ፍቐደለይ። ብኡ ክትጅምር ደሊኻ? እንታይ ኣብ ደለኻዮ እስኻ። ኦኬ፣ ክቡራት ሰማዕትና፣ ደጊመ እታ ቁጽሪ ክነግረኩም እየ፣ 982-494-8433። መዓልቲ ስውኣት ኢልና፣ ኣብቲ መዓልቲ ስውኣት እንዳበልና ከለና እውን ብተኣምር፣ ከም በዓል ሃይለ ወልዱ ኮኑ ካልኦት፣ ካብቲ ሓውን ቆጸሎን ናይታ ርግምቲ መንግስቲ ኢትዮጵያ ዝግበር ዝነበረ ቃጸሎ፣ ናፓል ከይተረፈ ድርብያኖ ዓመጾም ዝወጹ ብህይወቶም ኣለዉ። ንሳቶም እውን ዋላ እኳ ኣይሰውኡ እምበር፣ እዚ መዓልቲ እዚ ንዓኣቶም ክብሪ ክንህቦም ግባኣና ይብል። ቀጽል ሃይለ። እወ፣ እዚኣ እውን ዳርጋ ሓጻር ኣይኮነትን፣ እዛ ግጥመይ እዚኣ ግን ናይ ስውኣት እያ። ነዚ መዓልቲ እውን ትምእመ እያ ክብል እየ እሞ ፍቓድካ እንተኾይኑ ክጅምራ ዶ? ወይ ጀምር። ኦኬ፣ ካልእ እውን ኣብ ሕጽር ዝበለት ክኸይድ ደሓን ሕጂ። ምናልባት ታሽሙ፣ ካልእ ሕጽር ዝበለት። ትማሊ ኣብ ሓደ ኣጋጣሚ ኣንቢበያ ነይረ እምበር። እሞ ሕጂ እንታይ ክጸንሕ? ኦኬ፣ ኣሳነዋሕ ክኸይድ እየ። ትማሊ ስለ ዘንበብኩ ሚኒማይዝ ግበሮ። ኦኬ። ኦኬ። እቲ መልእኽቱ ከይጠፍኣኒ እምበር። ደሓን ኣጆኻ። ሕራይ፣ እቲ ገቡ ገቡ እንዲ፣ ኦኬ። ሕራይ። ወዮ መስማዕቲ ንኽደጋገም፣ እቲ ትደልይዎ ዘለኹም የሎን ባእሲ ዝብል መሪሕ ቃል ፈላጢኡ ፈልጦ፣ ምስጢሩ ርዱእ እዩ፣ ኣየህጥሮን ነዚ። ብርግጽ እውን ከምቲ ንቡር ከም ቀብሪ ክፍጽሙ፣ ፍሒሮም ክደብዩ፣ በደኖም ክጉሕፉ፣ ክገንዝዎ ንዕሩፍ ኣብ ዓሚቕ ከስጥሙ። ግን እንተ ንሱ እንተ ንሳ ኣይነበሩን ኣብቲ ቦታ ቀብሪ፣ ዝሓዘኖም ኣብቲ ብሂል ታሪኾም፣ እወ ኣብቲ ጉድጓድ፣ ኣብቲ ጉርጓሕ፣ ኣብቲ ቀብሪ፣ ኣብቲ ትሕቲ እቲ ኣእማን፣ ኣብቲ ድቕድቕ ጸላም፣ ድምቀቶም ኣይቅበርን እዩ፣ ጸዳሎም ኣይክወልን እዩ፣ ብርሃኖም ኣይሕባእን እዩ፣ ኣይረኽቦምን እዩ ፈሽፋሽ ይኹን ጠላም። ንምንታይ ይህልውኻ ኣብቲ ፍሉጥ፣ ኣብቲ ሕስረት፣ ኣብቲ ንቡር፣ ኣብቲ መዋእል ሓሰውቲ፣ መን ከማና በሃልቲ፣ ትፍኑናት ጠለምቲ፣ ንዑ ክገምጥሉ ዶ ከይኮነ ፈጺሞም ዘይግቡር። ቀደሙን መዓስ ሞይቶም ኣይሞቱን እውን ሎሚ። ኩንኡ እንድዩ እቲ መንፈሶም እናሻዕ ንላዕሊ ዘንቃዕርር፣ ህያብ ክቡር ኣይቀብሮምን እዩ፣ ረዝን እምበር ይምታ እቲ ናቶም ፈጽሚ። ሓሊፉ ንስለይ ንስለ ኩልና ዘይከኣል ዓሚሙ፣ ዘይሕሰብ እያ በጅዋ ኣይበቐቐታን ወያ ኢንኮ ህይወታ ሓሸው ይበጽማ። ከዕዩልና ንወዮ ጻድቕ፣ ክዕዮሙልና ንወዮ ጻድቕ ደሙ። ገይሮምዎ ብጽሒቶም ተጎምጊሞምዎ ሕሰም ምስ ጸበባ፣ ኣብ ኣፍን እግርን የማንን ጸጋምን ምሉእ ወፍዮምሉ፣ መጺጽን ዕሩኡን ጨሊጦሞ ኣንቆርቂሮሞ ወታ ከም ኣሳትያ ጸባ። ሽግር ንኸይህሉ ተበጅሉዎ ንሽግራት መሪኑ፣ ንኹሉ ሕሰማት ወዲና ንማዕሙቕ ክትጉሕፎ፣ ጠራሪጋ ከተልግሶ፣ ቅሳነት ክስዕብ፣ እፎይታ ክትፍኑ። ዝገርም እዩ፣ እዞም ውላድ ሓንቲ ንስለ ብዙሓት እዮም ሓሊፎም። ብዙሕነት መሪጾም ኣንታ ከላእ በላዕ በይኑ ይኹኖ። እወ፣ ከስዕ ብዙሓት ብሂጎም፣ ግን ንወያናቶም ራሕሪሖም ገዲፎም። ንሳስ ባዕላ ኣላቶ፣ እወ፣ ባዕላ ትፈልጥ፣ ሳላቲ ብሕታዊ ከብዳ እቲ ንቡር ትግሓፎ ትኸኣሎ፣ ውሉደይ ዝብል ባህሪኣ ትልግሶ፣ ርህሩህ ከስዓውኒ ይገልበጥ፣ ንስለቲ ገባር ቅያ፣ ንስለቲ ውሉዳ። ወሪድዋ እንታ ከመይ ኢላ እያ ክትበጽሖ ንዕምቆታት ድልየቱ፣ በጅኡን በጅኣን ኣቐዲሞም ዝሓለፉ መብጽዕኡ ዘይጠለመ፣ ባህጊ ዝተረፉ ኩሎም ንኽዛዝም ኣምዑት ኣንብሪልኳ ዘሚቱ። ኣይንሓንቲ መዓልትን ኣይንሓንቲ ዓመትን ህይወት ዘለኣለም ንነፍሳ ገዲፋ ንውሉዳ ትምንጥዎ ካብኡ ኣይተሓብኦን። ግን ንሱስ ብኽንድኣ ንኣዴታት ካልኦት ከይጎድለን መሊኡ ክዓምም። ኣንቱም ሰባት ጉድ እምበር እወ፣ ጉዳም ጽውያ ምስጢር፣ ቁንቁኝኡ ግልብጥሽ፣ ኣይከምቲ ንቡርን ኣይከምቲ ኣብ ውሉድን ውላድን ንተራሲኡ ጥራሕ ይግደዶ፣ እንተዓመቕካዮ እውን መመሊሱ ደንቁር። ዝገርም እዩ። ዕግርግር እወ ሕምሽምሽ ሓለፋ ንኻልኦት ምእንታን ክነጉድ፣ በዓል መንጠውቲ ስፍሪ ኣልቦ ኣሰር ዘይግቡር ገበርቲ፣ ኣብዚ ግኑፍ ዓለም እዞም ዘይንሓለፋ ውልቂ ሕልና ዝእብድ። ንብሕታ እንድዮሞ ነይሩ ንሳ ከምቲ ንቡር፣ ከምቲ ዘሎ ኩሉ ፍትውቲ መዳርግቲ ዘይርከባ ነይራ፣ ቅርቲ ሕንጢት መርሓቢት ቤት። ከመይ ኢላ እያ እሞ ክትፈልጦ እዛ ክብርቲ ኣደ ነዚ ግምጡል ዓቕሉ? ሓልዮት ውላዳ እምበር ዮምታ፣ ሓልዮት ውላዳ እምበር ዮምታ ዘፍልፍል ካብ ማዕሙቕ ማህጸና፣ ኣጥባታ ዘንግዖ ፍቕሪ ዘንጠብጥብ፣ ንህይወቱ ዝተኸለ ዝጽርዔ፣ ከምቲ ኣብ ኩሉ ቤት ውሉዳ ክምዕብል ክመልእ ከዕርጎ ብርሃና። እሞ እዚ ምእንቲ ብዙሓት ከብዲ ወላዲቱ ፍላጥ ዝዘንግዐ፣ ነታ ዝርካባ ኮይንዋ ሓንቲ ሓፋስ ህይወት ህይወት ዘቃጠነ፣ እንታይ እሞ ትበሎ ለዋህ ኣደ ነዚ ሓቅታት ኣውዲቑ ዘንቅዐ? እንታይ ክትብሉ እንታ ነዚ መስተንከር እዚ ጎይቶት ክወፅሉ ዘይጥዑም ስማዕ እዩ፣ ክትሓስቦ እኳ ዘጽልእ። ከመይ ኮን ክኾን ሓቂ? ግን ኮይኑ እንደኖ እሞ እንሆ ዙንታ ማህፀን ብእውነት መግለፂ እኳ ብሉ። ነዚ መስተንክር መስዋእቲ ዓሚቕ እንጂ ሰፈሩ ብሓያላት ናይ ንቀል ተኣምራታዊ መንፈስ እምበር እዩ እናሻዕ ዘቕጸልጽል። ጽድቂ እዩ ረጋፅ ሰይጣን፣ ኩሉ ሳዕ ይለለ እቲ ክብሩ ኣይኮነሉን እዩ እቲ ሃያብ ምሳእሻዕ ክበቁል። ሓደራኹም ይጽረ ቤቶም ይተሓሎ መሰረተ ዓንዱ፣ እምነ መኣዝኑ ምዕሩይ እዩ፣ መስመር መናድቑ እውን ስሩዕ እዩ። እንተዘይኮይኑ ወያ ተሰካሚት ጸገም ጌና ክትደግሙ እያ ከተዕቢ ልምዱ። ክብርን ዝኽርን ንስዋኣትና። ዋው። ኣወዲአ ኣለኹ። ብጣዕሚ፣ ብጣዕሚ ዘገርም እዩ። ስነ ጥበብ ግጥሚ። እወ፣ ከምቲ ክብሎ ዝጸናሕካ፣ ህይወቶም ወፍዮም ምእንታና፣ ምእንቲ ንሕና ራህዋን ሰላምን ንኽንረክብ ብዝብል፣ ጽናሕ ዓርከይ ኣነ ክሓልፈልካ እንዳበሉ እንዳሰሓቑ መስዋእቲ ከፊሎም። ሰብኣዮም ይኹኑ ደቂ ኣንስትዮኦም፣ ኣስላሞም ይኹኑ ክርስትያኖም፣ ኣመንቲ ይኹኑ ዘይኣመንቲ ብሓባር ንጸላኢ ካብ ሃገር ብሓቋቖም ክሳብ ዘውጽእዎ ተጋዲሎም። ዘገርም እቲ ቅያታት መንግስቲ ኣሜሪካ ድሕሪ 14 ዓመት ንኢትዮጵያ ካብ ካልሶም ጀሚሩ ስጋዕ ዝኣክል ኩሉ ብረት ተዓጢቑ ዘዋግኦም ነበረ። ምስ ቀበጸ እዚ ካልኣይ ቪየትናም እዩ፣ እዚኦም ዝከኣሉ ኣይኮኑን ኢሉ ገዲፍዎ ከይዱ። ተካእ ለቀብ ናይ ደርግ ስርዓት ምስ መጸ ኸኣ እቶም ናይ ኮሙኒስት ኣባላት ዝኾኑ በዓል ራሻ፣ ኪዩባ፣ ዌስት ጀርመን፣ የመን፣ ሊብያ፣ ሓሙሽተ ሃገራት ሻድሸይተን ኢትዮጵያ ኮይኖም ከኣ ከጽንቱና፣ ካብ መሬት ኤርትራ ትበሃል ከጥፍእዋ ዘይፈተንዎ እከይ ተግባራት ኣይነበረን። ነዚ እውን ህዝቢ ኤርትራ ምስ ሰውርኡ ኮይኑ ብቆራጽነት ስዒርዎ። እዚ ጅግንነት እዚ ኣብ ዓለም ተራእዩ ዘይፈልጥ ጅግንነት እዩ። እኖ ኸኣ ሕጂ ኤርትራ ትበሃል ነጻ ዝኾነት ሃገር ኣላሃና። ብዘይገድስ፣ እዚ ኸኣ ሳለኦም ስለ ዝኾነ ክብሪ ንዘለኣለም ንስዋኣትና፣ ክብሪ ነቶም ካብ ሞት ዝተረፉ ኣብቲ ቃልሲ ዝነበሩ የሕዋትና እውን ምስኡ ክብሪ እንዳበልና ኣብቲ ጉዳይና ክንኣቱ። ሕራይ ሓዋ ሃይለ፣ ዳርጋ ንሱዳን እንዳተጸጋዕና ኢና ነይርና። ሓቀይ ድየ? እወ፣ ገለ ዝተረፈ ዳ ኣሎ ኣብቲ ናይ ውሽጢ ገለገለ ክለዓል ዝግብኦ ኣገደስቲ ዝበሃል ኣብ ቅድሚ ምብጻሕና፣ ቅድሚ ሱዳን ምእታውና። እወ፣ ገለገለ ኣገደስቲ እስኪ ሕራይ ፍጻሜታት ኣሎ ክጠቕሶ ዝደለኹ። ሕራይ ኣብ ፈጻሚ ግዘ ትብሎ፣ ቀጽሎ። እወ፣ ሕጂ እታ ልዒልናያ ዝጸናሕና እዛ ናይ መስዋእቲ ጉዳይ፣ ሓደ ጽንግሊል ዝኾነ ነገር ኣብዚ ግዳም ዘጋጥም ኣሎ። ማለት እቲ ኣብ ኤርትራ ዘሎ ኩነታት፣ ኣዝዩ ሕሱም ኩነታት፣ ህዝብና ዝሓልፎ ዘሎ መከራን ጸገምን ማለት ዘይፈልጦ የለን። ሕጂ፣ እዞም ስዉኣት እዚኦም ነዚ ነገር እዚ ከም ዝፈጸሙ ጌርካ ብምርኣይ፣ እቲ ዝናኦምን ክብሮኦምን ምንሻው ገለገለ ኣካል ናይቲ ጸቓጢ ስርዓት ተግባር ጥራሕ እዩ። ክትገብሮ ዘይከኣልካ፣ ግቡኦም ፈጺሞም ንዘረከቡኻ ክብሪ ክትጸሮ ስለ ዘይከኣልካ፣ ከተረጋግጾ ስለ ዘይከኣልካ፣ እንደገና ንዕኦም ናብ ካልኣይ መስዋእቲ ንኽትጽውዕ፣ እሱ እዩ እቲ ጸገም። ክንገብሮ ዘይከኣልና ባዕልና ክንገብሮ ዝግብኣና እዩ። እቲ ዝተገብረን ዝተኸፍለን መስዋእትነት ንኤርትራ፣ ማንም ከርክቦ፣ ማንም ክቐርቦ ኣይክእልን እዩ። እንኳይ ዶ፣ ብሃውርሲ እቲ ገዚኤ ዝብል ዘሎ ርእሱ ኣንቃዕሪሩ ዝኸይድ ዘሎ እውን ክመልኮን ክመርኖን ዘይክእል ተግባራት ስለ ዝኾነ ህዝባዊ እዩ። ህዝባዊ ስለ ዝኾነ ከዓ ህዝቢ ናቱ ክገብሮ ኣለዎ። ኣካል ናይቲ ቃልሲ እዩ። በይኑ ተፈልዩ ዝረአ ኣይኮነን። ፍትሕን ዲሞክራስን ኣብ ውሽጢ ኤርትራ ክንብል እንከለና ፍትሒ እንኮላይ ነዚ መስዋእቲ እዚ፣ ነዚ ተግባራት እዚ ንባዕሉ፣ ፍትሓዊ ዝኾነ ተግባር ንዕኡ ኣብ ኢድና መሊስና ናህና ናይ ምግባር እዩ። ስለዚ ኣብ ዝኸልካ ሃሉ ንዕኡ ምንኣስ ዘይኮነስ ንዕኡ ናብ ዝለዓለ ደረጃ ናይ ምብጻሕ ቃልሲ ከድልየና ናብ ኩሉ እሳ እናበልኩ ሓንቶ እቲ ኣብ ቅድሚ ሕጂ ኣብ ዝገበርናዮ ከምቲ ዝበልክዎ ዝያዳ ኣነ ኣብቲ ዝንቀሳቐሰሉ ዝተጋደልኩሉን ቦታ እየ ኣትኲረ፣ ክነግር ፈቲነ። ምኽንያቱ እሱ እዩ ከዓ ዝምእማእኒ። ኣብ ተጋድሎ ሓርነት ኤርትራ ምስ ስፍሓታን ምስ ተግባራታን እቲ ኣብ ቀዲመ ዝጸዋዕክዎ ሰብ እዩ ነቲ ታሪኽ ክቐብሮ ዝኽእል። ሓያላት ክቐብርዎ ክፍትኑ ክኽእሉ እዮም። ግን ኩሉ ነናቱ ሒዝዎ ዘሎ ገሊኡ ስወረግ ክገርም፣ ዘይግቡር ገይሩ ክንደይ ተቓሊሱላ ንኤርትራ ዘይክውን ኮይኑላ እንከብቅዕ፣ ከም ዘሕነኾ እቲ ዝሓለፎ ታሪኽ ሓቂ ካብ ምንጋር ተቖጢቡ ምስ ዓቕሙ፣ ምስ ብቕዓቱ ኣብ ፈፈቐድኡ፣ ተሸጒጡ ዘሎ ውሑድ ኣይኮነን እሞ ውጹ ንገሩ። እቲ ሓቂ፣ ሓቂ ናትኩም ኣይኮነን። ጉዳይ፣ ጉዳይ ህዝቢ ስለ ዝኾነ፣ ቃልሲ ህዝቢ ስለ ዝኾነ፣ እስኹም እንተዘይነጊርኩም ካልእ ከልዕሎ ዝኽእል ኣይኮነን። ንገሩ፣ ኣውጽኡ፣ ጸሓፉ። እየ ክብል። ሕሱ ስለ ዝኾነ እየ እውን እዚ ሕጂ ዝነግር ዘለኹ። ኣንጻር ማንም ኣይኮነን፣ ሓደ ንምብዳል ወይ መሳልል ስልጣን ናይ ምርካብ ኣይኮነን። እታ ዝወዓልኩዋ እየ ዝነግር ዘለኹ። ንዓይ ከምታ ዝበልኩዋ ቅድሚ ሕጂ መስዋእቲ የስ ብዓቢኡ ኣሎ ስለ ዘለኹ ብህይወት እነግር ኣለኹ። መስዋእቲ ግን እታ መጀመርያ መዓልቲ ንመስዋእቲ ኢለ ገዛይ ገዲፈ ዝወጻእኩላ ቀላል ኣይኮነትን። እሳ ዝወዓላ ኸኣ በመኢታ ሸሓት እዩ ኤርትራዊ። ንዓኣ እዩ ኸኣ ክነግር ዝድለ ዘሎ። ስጋብ መሪሕነት ደረጃ ነይሮም ኣስቂጦም ተኾይጦም ዘለዉ ኣለዉ። ፕሊስ ይኣክል፣ ንገሩ፣ ንገሩ እቲ ሓቂ። ህዝቢ ካብኡ ክመሃር ክኽእል ኣለዎ። ከይድገም እውን ነጊርኩም፣ ነጊርና ነይርና እንተንኸውን ቅድሚ ሕጂ ምናልባት እዚ ኩሉ ጽላለ ኣይምመጸን። ኣብቲ ዝኸይድ ዝነበረ ቃልስና ብፍሉጥ እቲ ተጋድሎ ሓርነት ኤርትራ ከም ሃገራዊ ዲሞክራሲያዊ ሰውራ መጠን ህዝባዊ ጉዳይ ኣብ ምስልሳል ተጸሚዱ እዩ ነይሩ። ብፍላይ ኣብቲ ኣነ ዝነበርኩዎ ኣብ ሓማሴን ይኹን ኣብ ሰራየ፣ ከምኡውን ኣብ ከሎጉዛይ፣ ከምኡውን ኣብ ቁጽሪ 5 ኣብ ከባቢ ዒላ በርዒድን፣ ምስዚ ናይ ከበሳ ሸነኽ ዝዳወብ ቦታታት ናይ መሬት ምድልዳል ዝበሃል ሓደ ዓቢ ዕማም ዓሚምና። ብፍሉጥ እቲ መትከላትናን እቲ ዕላማታትናን እቲ ቃልስናን ዝነበረ ናይ ማዕርነት ጉዳይ እዩ። እቲ ናይ ማዕርነት ጉዳይ ከኣ ኣብቲ እዋን እቲ ሰራሕተኛ ይብልና ገለ ይብልና ምስ ዓዃይ እዩ እቲ ቃልስና። ስለዚ ኣብ ውሽጢ እቲ ዓዃይ ዝነበረ ዘይምምዕርራይ ናይ ላዕልን ታሕትን ሃጓፋት ዝጸንሓና ዝሓለፉ ስርዓታት ዝፈጠርዎ ንዕኡ ናይ ምድልዳል ኢልና እንጽውዖ ናይ መሬት ምድልዳል ስጉምቲ ወሲድና። እዚ እንታይ እዩ? እቲ ኣወጋግና መሬት ናይቲ ህዝቢ ምናልባት ከም ካልኣይ ደረጃ ደኾን ክንበጽሖ ንኽእል ኔርና፣ ኣብ ዓንሰባ በጺሕናዮ ስለ ዝነበርና፣ እዚ ናይ ኮኦፐራቲቭ ሲስተም እናተኣታተና፣ ንምሳሌ ኣብ ላዕለዋይ ዓንሰባሲ፣ መቐርካ፣ ደቂ ዳሽም፣ ዓዲ ወርሕሰብ፣ ዓዲ ሓንስ፣ ከምኡውን ደብሪ ዝበሃላ ዓድታት፣ ናይዚአን ኩለን ብሓባር ማለት፣ በቲ ስርዓት መሬት ዝጸንሓና፣ ስጋብ ሕጂ እውን ዘሎ፣ ዓድታትሲ ናተን መሬት ኣለወን። ገሊአን ኣዝዩ ሰፊሕ መሬት ውንና፣ ገሊአን ኣዝዩ ንእሽተይ መሬት ውንና፣ ጎረባብትን ክንሰን ካብ ሓደ ዓሌት፣ ካብ ሓደ ህዝቢ፣ ሓደ ህዝቢ ኢና እናተባህለ። ስለዚ እዚ ምናልባት ካልኣይ ክብጻሕ ዝኽእል ዝነበረ ክኸውን ይኽእል ነይሩ እዩ ብምባል እየ እዚ ናይ ዓንሰባ ዘብሎ። ዳርጋ ብዙሕ ዝፈላለ ስፍሓታት ኣይነበሮን እቲ ዓድታት ዝጠቐስኩዎ። ግን ብሓደ ወረዳ ሽማግለ ኣቢልና ናብ ሓደ ኣምፂእና፣ መሬቶም ብሓደ ጸንቢርና፣ ደይስናዮ ምንባርና ይፈልጥ። ከም ዓቕምናን ከም እታ ሽሙን እውን ናብ ካልእ እውን ክበጽሕ ዝኽእል ነይሩ ኸውን። ግን ንባዕሉ፣ እቲ ንምሳሌ ኣብ ሓማሴን ኣብ ዝመጻናሉ ሓደ ሓጋዚ ዝጸንሓና እቲ መሬት ናይታ ዓዲ ዴሳ እዩ ነይሩ። ዴሳ ክበሃል እንከሎ ምናልባት ንሕና ኢና ዴሳ ኢልና። ዴሳ ዘይኮነሲ፣ እቲ ዴስነት ዝበሃል፣ ዋላ ቃልሲ ካብቲ ዴሳ ዝበሃል ኣብ ውሽጢ ዓድታት ዝጸንሓና እዩ፣ ወፂኡ እቲ ሽም እውን ናይ ማዕርነት ጉዳይ ብዝምልከት። እንታይ እዩ ዓዲ ይህልዋ፣ እቲ ዘለዋ መሬት፣ ናይ ሕርሻ መሬት፣ ንኹሉ እቲ ወዲ ዓዲ እሞ፣ ኣብ ሓዳር ሃልዩ፣ ናይ መሬት ምውናን መሰል ዝበጽሐ፣ ካብ በጽሐ ጀሚሩ ስጋብ ኣረገ ብማዕረ ካብተን መሬታት ዘለዉ ስቡሕ፣ ረቂቕ ገለ ዝብሉ ኣለዉ፣ ዝቐርብ ነቲ ዓዲ ኣብቲ ጥቕኦም ዘሎ ኣርሒቑ ዝኸደ ብማዕረ እዮም ዝመቕልዎ እናመተሩ። እዚ ጉዳይ እዚ ኸኣ ንሸውዓተ ሓንሳብ ምስ ተደየሰ እቲ ዓዲ 7 ዓመት እዩ ዝጸንሕ። ሕጂ ኣብ ውሽጢ 7 ዓመት ዝጸንሐ ዝሞቱ ኣለዉ። ናይቶም ዝሞቱ እቲ መሬት ናብ ውሽጢ ዓዲ ይምለስ። ዝተፈላለየ ስማት ኣሎ፣ ዓቐሮ፣ ገላፎ፣ መታሮ፣ ዝተፈላለየ ኣስማት ኣሎ። ኣብኡ ቀንዲ ተዋሳኢ ይነበርኩን ኣብቲ ከባቢኡ እየ ስለ ዝነበርኩ እዩ እቲ ጉዳይ። ሕጂ 7 ዓመት ምስ ኣኸለ እንደገና እቲ መሬት ኣብ ዓዲ ይምለስ። ኣብ ዓዲ ምስ ተመልሰ እንደገና በቶም ሓደሽቲ ዘለዉ እቶም ምርዕዋት ኮይኖም ዝኣተዉ እቶም ዝሞቱ እንተገሊፎም እቶም ሓደሽቲ እውን ተሓዊሶሞ እንደገና ኣብ 7 ዓመት እውን ይሕደስ ማለት እዩ እቲ ምምቕቓል። ከምኡ እናኸደ እዩ ጸኒሕና። ንምሳሌ ብሓማሴን ዝነበረ እቲ ዳርጋ ኩሉ ዴሳ እዩ ነይሩ። ጥራሕ ዓዲ ንኣምን ትበሃል ዓዲ እያ ካብዚ ሲስተም እዚ ወፃኢ ጸኒሓና። ሓደ ክቲ ካብኡ ወፃኢ እንታይ እዩ? ጽልሚ ይበሃል። እቲ ጽልሚ እታ መሬት ሓንሳብ ኣብ ሓጎታትካ ዝሓብሏ ናናብ ዝተወልደ እናተመቕለት እያ ትኸይድ ማለት። ከምኡ እቲ ጽልሚ ሲ ብምሉኡ ኣብ ሰራየ እውን ዳርጋ ጽልሚ እዩ ጸኒሑና። ኣከለጉዛይ ግን ከምዚ ብሓማሴን ዝነበረ ዴሳ እዩ ነይሩ። ገለገለ ዓድታት ክነብር ይኽእል ይኸውን። ኣብ ዓንሰባ ለመጨለ ዝበሃል ሸነኽ ዒላ በርዒድ ገጹ ዘብል እቲ ዴሳ ዝኾነ ናይ ስርዓተ መሬት ኣትይዎ ነይሩ ከብቅዕ፣ ግን ኣብ ክንዲ 7 ዓመት 7 ዓመት ዝምቀል ንነዊሕ ዓመት ብምትህልላኽ ጸኒሑ ስጋብ ዳርጋ 50 ዓመት ኣቢሉ ጸኒሑ ስለ ዝነበረ እሱ እውን ናይ ምምሕያሹ ምስተን ካልኦት ዓድታት ናይ ምምሕያሹ መደባት እውን ወሲድና። ሕጂ እቲ ህዝብና ምትእስሳሩ ምስ መሬት እዩ። ሕጂ ምስ መሬት ስለ ዝኾነ ኣብኡ ገለ ጌጋታት እንተፈጺምካ ክጸልኣካ ክርሕቀካ ግድን እዩ። ስለዚ እዚ ጉዳይ እዚ ምስ ዝነበረ ምስሕሓባት ብልክዕ ኣብቲ ሓደ ሓድሽ ነገር ዝኣተዎ ነገር እንተነይሩ እቲ ቀደም ወዲ ዓዲ እንተኾይንካ ኣብ ዘለኻ ይሃሉ እንታይ ብዘየገድስ ኣብቲ ናይ መሬት ምቅሊት ይብፅሓካ እዩ። እንተ ንመሰለስ ዲኻ እንተ ንርባዕ ዲ ማለት እስኻ ንምሳሌ ኣብ ኣስመራ እንተኾይኑ መንብሮኻ ወዲ ዓዲ ስለ ዝኾንካ ኣብቲ መሬት ኢንታይትልመንት ነይሩካ እዩ። ማዕረቶም ኣብ ውሽጢ ዓዲ ኮይኖም ዝሓርሱ ይወሃበካ። እስኻ ግን ኣብ ከተማ ስለ ዘለካ ካልእ ስራሕ ስለ ዘለካ ክትሓርሶ ኣይትኽእልን ኢኻ። ጥራሕ እንታይ ኢኻ ትገብር? ኣሕዋት ተልዮምኻ ቤተ ዘመድ እንተልዮምኻ ንሳቶም ሓርስዎ ካብኡ ከዓ ገለ እጃምካ ይህቡኻ። ኣብቲ ዓዲ እውን ብኸምኡ ብናይ ዝመሰለት ናይ ርባዕ ማለት ኮርተር ካብቲ እትዋት ወይ ዋን ሰርድ ናይቲ እትዋት ይመፀካ። እቲ ዝተረፈ ከዓ እቶም ኣብኡ ዝሓርሱ ዘሎ ኣብኡ እውን ናይ ምብልላፅ ነይሩ። ብዙሓት ኣብቲ ዓዲ ዘይብሉ ንከተማታት ዘለዎ ሓው ወይ ወዲ ሓወቦ እንተልዩ ብዙሕ ዝሕረስ መሬት የልዎ፣ ብዙሕ ኣታዊታት እውን ይህልዎ ነይሩ። ግን ዝዓቶም ዓድታት ባዕሎም ዘውፅዎ ሕጊ እዩ። ነዚ ጠጠው ክብለልና ኣለዎ ዝብል ውሳኔ ስለ ዝወሰዱ እቶም ኣብ ውሽጢ ዓዲ ኮይኖም ኣብ ውሽጢ እቲ ዓዲ ዝጥቀሙ እንተዘይኮይኖም ኣብ ደገ ዘለዉ ክምቀሉ የብሎምን ዝበሃል ውሳኔ ተወሲኑ። ብኡ መሰረት ከዓ ዝያዳ ኣብ እቲ መሬት ምስ ምእታው ናይ ገለገለ ረብሓታት ኩሉ ግዜ ንገለ ከልኪልካ ንገለ ዝያዳ ምሃብ እውን ከምፅኦ ዝኽእል ፀገማት ስለ ዘለዎ ብኡ መሰረት ገለ ቅርሕንትታት ክሓድር ኣብኡ ጥራሕ ዘይኮነስ ኣብ ዝኾነ ይኹን ህዝባዊ ጉዳያት ቤት ፍርዲ እውን ስለ ዝነበረና ከምቲ ብቐዳማይ ዝጠቐስክዎ ኣብ ቤት ፍርዲ ክመፅእ ከሎ ከዓ ክልተ ተማጎትቲ ክመፁ ከለዎም ክልቲኦም ኢኳሊ ሳምታይምስ ሕራይ ከጋጥም ይኽእል ይኸውን ብዕርቂ ታሽሙ ተብሎ ግን ሓደ በዳሊ ሓደ ርቡሕ ሓደ ዘይርቡሕ ስለ ዝኾኑ እቲ ዘይርቡሕ ዝኾነ ኣብ ከም ዝተበደለ ወሲዱ ሕጂ ክልተ ሓይሊ ስለ ዝኾንና ኣብቲ ጎኒ በዲላሃኒ እያ ጀብሃ ምባል ናብ ሻዕብያ ዝኸይድ ዝያዳ ኣብቲ ህዝባዊ ጉዳያት ከዓ ትዋሳእ ስለ ዝነበረ ጀብሃ እውን ከምኡታት ነይሩና። ሕጂ እዚ ናይ መሬት ምድልዳል ጉዳይ ዓቢ ስጉምቲ እዩ ነይሩ። ነቲ ኣብ ከባቢና ዝነበረ ራህዋ ናይ ምፍጣር ናይቲ ህዝቢ፣ ብፍላይ እውን ኣብኡ ደኣ ኣይነበርኩን እምበር፣ ኣብ ምምሕዳር ቁጽሪ 9፣ ብፍላይ ኣብ ሰራየ ዝነበረ ናይ ምድልዳል መሬት በዚ ዴሳ ናይ ምግባሩ እቲ ዝነበረ ጥልሚ ዓብዪ ፕሮጀክት እዩ ተኻይዱ። ደጎቲን ከዓ ስጋብ ሕጂ እውን ናብቲ ንድሕሪት ገፁ ኣይተመልሰን። ደርጊ ኣይመለሶን፣ ንባዕሉ መንግስቲ ኤርትራ እውን ንዕኡ ኣይሰዓሮን ከም ዘለዎ እዩ ዘሎ። ኦኬ። ኣብ ውሽጢ ኣቲኻ ክትሪኦ ከለኻ ንባዕሉ ፅቡቕ እዩ። ምናልባት ኣብ ገለገለ ክጥቀስ ይስማዕ እዩ። 7 ዓመት፣ 7 ዓመት ምግምጣል ነዚ ናይ መሬት እዚ ሃካይ ሒዝዋ ዝፀንሐ ወይ ሓረስታይ ሓደ ምትእስሳይ ክመፅእ ይኽእል እዩ። ሸውዓተ ስለ ዝነባሪ ክኸውን ኣለዎ ዝብል ነገራት ዝስማዕ እዩ። ግን ብማዕረ ማዕሪኡ እሱ ብርእይቶ ናተይ እቲ ንባዕሉ ተዓዳዊ ኣቋቑማ ዘሎ ናይ ምብታን ዝግበር ዘሎ ሜላ ኮይኑ እዩ ዝስማዓኒ። ኩሉ ግዜ every 7 years ናብቲ ዓዲ ክምለስ እንከሎ እቲ መሬት፣ እቲ ዓዲ ናይ መሬት እዩ። እቲ እሱ እዩ ከዓ እቲ ስምዒት፣ እቲ ናይ ሓባር ስምዒት እዩ ዘብል። ሓንቲ ፅልሚ ኮይና ኮፍ እንተ ኣቢልካያ ናብ ውሉድ እውን ምስዚ ሕጂ ናይ ሕጂ ክትምለስ እውን ዘይትኽእል እንተኮይና፣ ከም ዝበሃል ዘሎ ህዝቢ ኣይተቐበሎን ስለ ዘሎ መኪትዎ ኣሎ መስለኒ፣ ተፈሪሁ ስለ ዘሎ ነቲ ዝነበረ ኣይተኣተወን። እሱታት ኣስተውዕል ኣለኹ። ስለዚ እዚ ናይ መሬት ምድልዳል መደብ ዘካየድናዮ ኣዝዩ ሰፊሕን ዕዉትን ነይሩ። ኣብቲ ምስ ህዝባዊ ግንባር ዘራኽብ ዝነበረ ደረታት ኣብ ድንበዛን ከምዚ ዝበልክዎ ኣብ ዓንሰባ ለመጨሊ ዝኣመሰለ ዓድታት ግን ብዙሕ ጸገማት እውን ኣምፂኡልና። ምናልባት ምስ ህዝባዊ ግንባር ከባእሰና ክኢሉ፣ ዓበይቲ ዘይኮኑስ ኣዝዮም ህቡባት ካድራትን መቃልስተይን ኣብ ፈቐድኡ በዚ ሰንኪ እዚ ተግባራት እዚ ካብ ደቀምሓረ ድንበዛን ጀሚርካ ስጋብ ናይ ዓንሰባ ኣብ ደርሰናይ ዝወደቑ ብጾተይ እውን እዝክር እየ። ብሰንኪ ዝተጻይ ተግባራት ፈታውን ጸላእን ፈጢሩ። እዚኣ ግን ሃይለ ቁሩብ ኣይተሃወኽናን ዶ ኣብቲ ግዜ ኲናት በቲ ምስ ኢትዮጵያ በቲ ሓደ ሸነኽ ከዓ ሻዕብያ ኣላ፣ ናይ መሬት ምድልዳል ንምግባርስ ቁሩብ ዶ ኣይተሃወኽናን? ኖ፣ ኣይተሃወኽናን። ሓድሽ ነገር ዝፈጠርናዮ ኣይነበረን። የስ፣ እቲ ኣብ ሰራየ ዝኾነ ክትብል ትኽእል ኢኻ። እቲ ኣነ ዝነበርክዎ ግን ንባዕሉ ኣብ 7 ዓመት፣ ኣብ 7 ዓመት ዋላ ኣብ ስርዓት ሃይለ ስላሴ ከሎ እዩ ይግምጠል ሰዓድን የመሓድርን ስለ ዝነበረ፣ ብጀካ እዚ ኣብ ገለገለ ኣብዚ ዓንሰባ ለመጨሊ ዝነበረ ቦታ፣ ካልእ ግን ኣብ 7 ዓመት፣ ኣብ 7 ዓመት ዝነበረ ንዕኡ ኢና ንሕና ነመሓድሮ ስለ ዘለና ሲ ኣብቲ ንቡር ናይ ምምዕርራይ ሸነኻቱ ናብኡ ኢና ንዋሳእ ነርና። ኣንፎርቹነትሊ ግን እቲ ጀብሃ ትገብሮ ስለ ዘላ ብዓይኒ ካልእ ተራእዩ ክዝረግ፣ ክብተን፣ ከዕገርግር፣ ስጋብ ሞትን ቅትለትን ከብጽሕ ዝግብኦ ኣይነበረን። ዋላ ክልቴና፣ እሳቶም እውን ዋላ ህዝባዊ ግንባር ንምሳሌ ኣብ ካርነሽም እዚ ጉዳይ እዚ የካይድዎ ነይሮም እዮም። በይንና ጥራሕ ኣይኮናን እንገብሮ ነርና ነቲ ጉዳይ እቲ ኣብዚ ናይ ምድልዳል ግን ክገብርኦ የብለን፣ ክገብርዎ የብሎምን እዚኦም ካብ ዝብል እንተዘይኮይኑ ታህዋኽ ኣይነበሮን። ግን እቲ ኣብ ናይ ሰራየ ዝነበረ ኢሳያስ ብውዕዩ ዝተቆጥዐ ክህሉ ይኽእል እዩ። ምኽንያቱ ዓብዪ ኣቢልካ ከተመዓራርዮ ከለኻ ደስ ዘይብሎ ነይሩ ክኸውን ይኽእል። ግን ሓደ ካብቲ ክንገብሮ ዝግብኣና ዝነበረ ምስቲ ቃልስና እውን ስለ ዝነበረ እቲ ምግባሩ መተካእታ ኣይነበሮን። ግን እዚስ እንታይ ውግእ ሕድሕድ ዘምጽእ ነይርዎ? መሬት ምድልዳልቲ ናይ ክልቴና ዕላማ እቲ ሃገራዊ ዲሞክራሲያዊ ሰውራ እዩ። እቲ ናይቲ ምምዕርራይ ምድያስን ናይቲ ዓዃይ ማዕረ ናይ ምግባሩን ናይ ምምዕባሉን ከኣ ናይ ኩላህና ዝነበረ መደብ። ኣብኡ ኣቲኻ፣ ጀብሃ ስለ ደየሰቶ እቲ ዓዲ ማለት እቲ ምድያስ ናይቲ ባህሊ ናይቲ ህዝቢ እዩ። ስለ ሓደ ምሕደራ መሬቱ ዝጸንሐ እዩ። ንሕና ክሪኤት ዝገበርናዮ ኣይኮንናን። ኮታ ተማሂርና ደኣ ካብኡ ክንመሃር ከኣ ነይሩና። እሱ ስለ ዝኾነ እቲ ቃልሲ። ካብኡ ሓሊፉ ንሕና ህዝባዊ ግንባር ኣብ ዝገበረቶ ዴሳ ኣቲና ዝዘረግናዮ፣ ዝቐተልናዮ፣ ዘባላሸናዮ ነገር የለን። እሱ እዩ እቲ ክኸውን ዝግብኦ ዝነበረ፣ እሱ እዩ እውን እቲ ሓቂ። ንሕና ኣብ ዝኣተናዮ ግን ንሳቶም ኣብ ጫፉ እንተሃልዮም ናይ ምዕግርጋርን ናይ ተመሊሶም ከኣ እሳ እዮም ዝገብሩ። ግን ኣንፎርቹነትሊ፣ ዓበይቲ ካድራት፣ መማህርተይን መታዓብይተይን ዝነበሩ ገሊኦም ኣብኡ እውን ሉዝ ከም ዝገበርና የብል። ስለዚ እቲ ምህዋኽ ዝበሃል ህዝቢ ከተመሓድር እንከለኻ ኮይኑ እውን ዝብለካ ዘለኹስ እንተኾይኑልና ምህዋኽ ዘይኮነስ እቲ ህዝቢ እውን ስለ ዝፈተዎን ስለ ዝተቐበሎን ብተፅዕኖ ኣይኮነን ዝመፅእ ነይሩ። ብምርድዳእ ምስቲ ዓድታት እዩ ዝመፅእ ነይሩ። ስጋብ ኣርባዕተ ዓድታት መሬተን ፀንቢረን ብሓደ ክሓርሳሉ፣ ብሓደ ክናበራሉ ዝኽእላ ደረጃ ሲ ተበፂሑ ነይሩ። ኣብ ካልእ እውን ከምኡ ምኸድና ነይርና እየ ክብል። ኦኬ። ክቡራት ሰማዕቲ፣ ከይጠቐስክዎ ዝሓለፍኩ ተሃልዩ፣ ምናልባት እዛ ካልኣይቲ ቴሌፎን እንተዘይሰሪሓ፣ ብቴክስት ደኣ ጌርኩምለይ፣ መልእኽትኹም ከብጽሓልኩም እኽእል እየ። እታ ቁጽሪ 902 233 8075. 902 233 8075. መልእኽትኹም ብቴክስት ከብጽሓልኩም እኽእል እየ። ኦኬ፣ 45 ደቂቕ ጌርና ኣለና ሕጂ። ያ፣ ሕጂ ምስኡ ብምትሕሓዝ እዚ ናይ ምድልዳል ናይ መሬት ኣብዚ ከበሳ ጥራሕ ዘይኮነ፣ ብፍላይ እቲ ሲስተም ዝጥቀም ናይ ቀዋሚ ሕርሻ፣ ህዝቢ እውን፣ ኣብ ጋሽ ዝተባህለ ቦታ፣ ኣብ ባርካ፣ ኣብ ጋሽ፣ ካብ ከበሳታት ዝወረደ ህዝቢ፣ ንባዕሉ እዚ ባድመ ንብሎ፣ ኣብቲ ከባቢን እውን ዝነበረ ዓድታት፣ እዚ ናይ ምድልዳል መሬት፣ ከም ዕማም ነይሩ እዩ። ሕጂ ማዕረ ማዕረ እዚ ምድልዳል መሬት ኣብ ዶባት እውን ምስ ዘሎ፣ ጀብሃ ኩሉ ንዶባት ናይ ኢትዮጵያ ዘለዎ፣ ብጋሽ፣ ከምኡ እውን ሸነኽ ቆላታት ናይ ሰራየ፣ ኣብ ሸነኽ ሃዘሞ፣ ከምኡ ኢሉ ስጋብ ዳንካልያ ዝኸይድ ሲ፣ ምስቲ ናይ ትግራይ ዝዳወብ መሬታት ዝነበረ፣ ምስቶም ኣብቲ እዋንቲ፣ ኣብ ውሽጢ ትግራይ ዝቃለሱ ዝነበሩ ወያነ ሓርነት ህዝቢ ትግራይ ማለት እዩ፣ ኩሉ ግዜ ርኽክባት እውን ነይሩ እዩ። ሓንሳብ ብሰላም ዘብል፣ ሓንሳብ ከዓ ኣብ ተሃዋስነታት ገፁ ዝኸይድ። ሕጂ እቲ ነዚ ክትብል እንከለኻ፣ ንባዕሉ እቲ ናይ ትግራይ ቃልሲ ሲ፣ ህዝቢ ትግራይ ንመሰላቱ ክለዓል ከም ዘለዎ ብቕድሚ ምእታውና ማለት እዩ፣ ካብ 73 ኣትሒዙ ማለት ብስዉእ ሓርበኛ ዶክተር እስኪ፣ ሽሙ ክመጾ እየ ደሓን። መጽሓፍ ንቁሩብ ግዜ ክሸጠሉ ቀንየ ሲ፣ በከሎግዛይ ዝነበረ፣ እሱ ኢኒሼቲቭስ ናቱ እዩ ዝያዳ ክኸውን ዝኽእል። ኣብ ውሽጢ ትግራይ ሓደ ምንቅስቃስ ተፈጢሩ ነይሩ፣ ተጋድሎ ሓርነት ትግራይ ዝብል። እዚ ተጋድሎ ሓርነት ትግራይ ብሸነኽ ከባቢ መቐለ፣ ብኡ ኣቢሉ ምስ ኣበከሎግዛይ ዝዳወብ ናይ ኤርትራ ምስኡ እዩ እቲ ርኽክባት ነይሩ። ሕጂ እዚ ምንቅስቓስ እዚ ኣብኡ ጀሚሩ ምስ ምንባሩ፣ በቲ ሸነኽቲ ምስኣቶም ኣብ ውሽጢ ተጋድሎ ሓርነት ኤርትራሲ ጸገምን ጎንጽን ነይሩ ዝብል ከም ታሪኽ እውን ሰሚዐዮ ኣይፈልጥን። ዳሕራይ ግን ምስ ወያነ ሓርነት ትግራይ ኣብ ፈቐድኡ ምርጻማት እናተላዕለ መጺኡ፣ ምስዚ ናይ መሬትን ናይ ዶብን ዝተመልከተ። ሕጂ ኣንፎርቹነትሊ ዝሰዓረ ይመስለኒ ከም ድላዩ ዝጽሕፍ፣ ከምዚ ኤርትራ ኣጋጢሙና ዘሎ። ብፍላይ መሪሕነት ናይ ወያነ ዝነበሩን ዘለውን፣ ሓደ እዚ ዶክተር ኣረጋይ በርሀ ድዩ ዝበሃል፣ እሱ ዝጸሓፎ መጽሓፍ ኣሎ። ሕጂ እውን ሓንቲ ሓዳሽ መጽሓፍ ዶክተር ሙሉጌታ ዝተባህለ ኣብ ኢንተርቪው ከማን ገና ይቕጽል ኣሎ ዘይወደአ። ነዚ ምስ ተጋድሎ ሓርነት ኤርትራ ዝነበረ ጎንጺ ኣልዒሎም ክጽሕፉ ከለዉ፣ ንባዕሉ ሓቁ ዝሰሓተ፣ ምስቲ እንፈልጦን ዝወዓሉ እውን ኣብ ፈቐድኡ ኣሎ፣ እቲ ታሪኽ ክንገር ኣሎ ክብል እንከለኹ፣ ነዚ ኩነታት ዝነበረ ተተርኢሶሞ ዘይሕብሩ ብዙሓት ብጾተይ ስለ ዘለዉ እየ ዘተሓሳስብ ዘለኹ። እቲ ዝጽሕፍዎ ዘለዉ፣ ጀብሃ ኣብ ዝኾነ ይኹን ስራሓት ዕንቅፋት ስለ ዝነበረት፣ ምሳና ክትሰርሕ ስለ ዘይደለየት፣ ክትህረም ኣለዋ ኣብ ዝብል ውሳኔ ከም ዝበጽሑ እዮም ኩሎም ክሕብሩ ዝፍትኑ። እቲ ጀብሃ ኣቐዲማ ፈጢራቶ ዝነበረት ውድብ ተጋድሎ ሓርነት ህዝቢ ትግራይ፣ ተጋድሎ ሓርነት ትግራይ፣ ኣይ ቲንክ ሽሙ ዮሃንስ ይመስለኒ፣ ሓደ ካብቶም መራሕቱ ዝነበረ፣ ምስቲ ዝነበረ ምትእስሳር መሰረት ንባዕሉ እውን እቲ ወያነ ኣብቲ እዋንቲ ዝተፈልጠ ብዘይምንባሩ፣ ኣብ ካልኣይ ሃገራዊ ጉባኤ ናይ ተጋድሎ ሓርነት ኤርትራ ነቶም ተጋሩ ኮይኖም ኣብቲ ምንቅስቓስ ኣትዮም ዝነበሩ፣ ናይ ሓባር ጸላኢ ክህሉ ምዃኑ ዘይተርፎ ስለ ዝነበረ፣ ንጉባኤኣ ዓዲማቶም እያ። ከም ተጋድሎ ሓርነት ትግራይ ዝበልክዎ ዮሃንስ ዝመርሖ፣ እሱ ምስ ካልኣዩ፣ ከምኡ እውን እቶም ኣብቲ እዋን እቲ ጠራናፊት ዝበሃሉ ዝነበሮም፣ እዞም ኢድዩ ዝበሃሉ ናይ መንገሻ ስዩም ዝበሃሉ ዝመርሕዎም ዝነበሩ፣ እቲ ታይትል ናቶም ረሲዐዮ ኣለኹ። ካብኣቶም እውን ንጉባኤና ተሳቲፎም ነይሮም እዮም፣ ኣብ ካልኣይ ጉባኤ ናይ ተጋድሎ ሓርነት ኤርትራ። ሕጂ ናታቶም ኣብ ተጋድሎ ሓርነት ኤርትራ ናብቲ ጉባኤ ምስታፍ፣ እሞ ተጋድሎ ሓርነት ኤርትራ ኣብቲ እዋንቲ ዘረጋገጸቶ፣ ዝኣወጀቶ፣ ብዓወት ዝግለጽ ናይ ስምረት መደብ ወሪሶም ክወጹ ካብኡ ናይ ግድን እዩ። ተጋድሎ ሓርነት ኤርትራ እውን ምስቲ ብድሕሪኡ፣ ድሕሪ እቲ ጉባኤ ምህላው ናይ ካልእ ሓይሊ ናይ ትግራይ ምህላው ምስ ምፍላጣ፣ ነዞም ምስኣ ዝራኸቡ ዝነበሩ ከምቲ ስቅያት ኣብ ውሽጢ ኤርትራ ኣብ ውግእ ሕድሕድ ኣብጺሑ ዝነበረ መፈለላያት መታን ከይመጽእ፣ ዲሞክራቲካሊ ፍትሓዊ ኣገባብ ተራኺብኩም ሓደ ውድብ እንተፈጠርኩም ዝብል ድፍኢታት ትገብር ነይራ። ንኹሉ እቲ ዝኸይድ ዝነበረ ብኡ መሰረት እውን ንሳቶም እውን ጠሊቦም ምስዚ ብህዝባዊ ግንባር ኣቢሉ ንትግራይ ኣትዩ ዝነበረ ዳሕራይ ወያነ ዝኾነ ሓይሊ ማለት እዩ። ስለዚ እዞም ክልተ ሓይልታት ብኡ ቀጺሎም በቲ ትከታተሎ ዝነበረት ናይ ሰራዊት ምትሕንፋጽ ዝበሃል መደብ በጺሖም። ኣንፎርቹነትሊ እታ ምህሮ ናይ ሳሕል በይና ዓይነት ግዲ ኮይና ነዞም ምስኦም ክሰምሩ ዝመፁ መሪሕነት ንዕኦም ኣሲሮም ነቶም ኣብ ትሕቲኦም ዝነበሩ ተጋደልቲ ኣካል ወያነ ገይሮሞ። ኣብኡ ከሎ ሓቂቓ እታ ኣብዚ ሰዓት እዚ EPRP እንታይ ግደ ነይርዋ? ናብኡ ክመጽእ እየ። ሕራይ። ሕጂ፣ ኣነ እዚ ዘልዕሎ ዘለኹ ስለ ትም ኢለ ዘይኮንኩሲ፣ ዋላ እቶም ምሁራት፣ ተጋሩ እሞ ኣብቲ ቃልሲ ዓቢ ተራ ዝነበሮም፣ ሕጂ ዶክተር ሙሉጌታ ክብል እንከለኹሲ፣ ሓደ ካብቶም ልዑላት ካድራት እዩ ጌና ዘሎ። ኣብዚ፣ ዝኸይድ ዝቐነየ ውግኣት፣ እውን፣ ብመሪሕነት ዝዋሳእ ሰብ እዩ። ኣብ ሓድሽ መጽሓፉ ሕጂ ጽሒፍዎ ዘሎ፣ ጀብሃ ከም በዳሊት ገይሩ ከቐምጣ እንከሎ ኣዝዩ ዘሕዝን እዩ። እቲ ምፍልላይ ዝመጸ ኣብቲ ናይ መሬት፣ ብፍላይ ኣብ ናይ ጋሽ፣ ሕጂ እዚ ዝበልክዎ እዚ ኢንሲደንት ምስ ኮነ፣ ብድሕሪኡ እታ ምሳና ትራኸብ ዝነበሩ ተወዲኡ እዩ ማለት እዩ። ወያነ እያ ኮይና ኣብ ትግራይ። ወያነ ክትከውን እንከላ፣ መሪሕነት ናይ ወያነ ምስ መሪሕነት ናይ ጀብሃ በብእዋኑ ርኽክባት ገብር ነይሩ እዩ። ዳርጋ ኣብ 78 ጀመር፣ ኣብ 79 ሰለስተ ኣባላት መሪሕነት ምስ ሰለስተ ኣባላት ናይ ጀብሃ ኣብ ጃንዋሪ 79 ኣኼባ ኣቢሎም መደባት ሰሪዖም። ሕጂ እቲ ዘሸግር ዝነበረ እሱ እንታይ እዩ፣ ኣብ ውሽጢ እቲ ትግራይ ወያነ ዝንቀሳቐስሉ ዝነበሩ፣ ማለት ኤርትራን ኢትዮጵያን ሓንቲ ሃገር ስለ ዝነበራ፣ እዞም ካብ ከበሳታት ዝወረዱ ንጋሽ ሰብ ጥሪት ስለ ዝኾኑ፣ ኣሓ ስለ ዝነበሮም፣ ስጋብ ውሽጢ ዓዲ ሃገራን ሸራሮን ይንቀሳቐሱ፣ ጥሪቶም የብልዑን የብሉን። ኣብኡ ነይሩ ብዙሓት ኤርትራውያን ነይሮም። ሕጂ እዚኦም፣ ማለት ናቶም ውሳኔ ክኸውን ይኽእል እዩ፣ ኤርትራውነት ግን ዝያዳ ርኽክባት ስለ ዝነበሮም፣ ይምለሱ ይኣትዉ ስለ ዝነበሩ፣ ኣብቲ ዓድታቶም እውን፣ ኤርትራውያን እዮም ነይሮም። ሕጂ ንሕና እቶም ብጾትና እንታይ እዩ ዝብል፣ እዞም ኤርትራውያን ዘለዉ ኣብ ውሽጢ ትግራይ ዘለዉሲ ከም ኤርትራውያን ንሕና ክንረኽቦም፣ እቲ ወያነ ካብ ማንም ትግራዋይ እትረኽቦን እትሓቶን ኣብ መሬት ትግራይ ስለ ዘለዉ ግቡኦም ክፍጽሙ ናይ ግድን እዩ። ንሕና ግን ኣብኡ ስለ ዘለዉስ ክንሰርዖም ከም ኤርትራውያን። እዚ ስምምዕ እዚ ተገይሩ፣ ብማዕሪኡ ኸኣ፣ ብማዕሪኡ ኣብ ውሽጢ ኤርትራ ዝርከቡ ተጋሩ ከኣ ወያነ ተንቀሳቒሶም መጺኦም ኣብ ውሽጥና እናኣትዮም ተጋሩ ክሰርሑ፣ ዝያዳ ኣብ ከተማታት ናይ ኤርትራ ዝነበሩ ብብዝሒ ስለ ዝነበሩ፣ ሓው ሕድራይ ኣጸቢቑ ይዝክሮ እዩ። ኣነ እውን ኣብቲ ምንቅስቓሳይ ገለገለ ክልተ ካድራት ናይ ወያነ ኣብ ውሽጢ ጸዓዘጋ ንነዊሕ እዋናት ከም ዝነበሩ እፈልጥ። እሱ እንታይ እዩ? ሓንሳብ ምስቶም ብጾትና ሰሊኾም ይኣትዉ ነስመራ፣ ኣብኡ ኸኣ ተጋሩ ዘለዉ ይሰርዑ ምንባሮም ሓቢርና ንሰርሕ ምንባርና እዩ ነቲ ጉዳይ እቲ። ግን እዚ ስምምዓት እዚ ተገይሩን ናይ ሓባር መግለጺታት ወጺኡ ከብቅዕ፣ ተጋድሎ ሓርነት ኤርትራ ናብ ህዝባ ሓቢራ፣ እዝን እዝን ተገይሩ ኣሎ ብምባል እቲ መግለጺታት ኣቢላ። ንሳቶም ግን ንህዝቦም እውን ኣይነገሩን ብዛዕባ እቲ መግለጺታት እቲ ጽባሕ፣ ዳሕራይ ድሕሪ ገለ ዋርሕ፣ ኖ፣ እቲ መግለጺ ገለ ናይ ቃላት ጌጋታት ስለ ዘለዎ ዳግም ክረአ ኣለዎ ብምባል እዮም ክኸብሩ ፈቲኖም። እቲ ጸገም ዝነበረ ኸኣ እቲ ናይ ዶብ ጉዳይ፣ እቲ ናይ ዶብ ናይ ኤርትራን ናይ ትግራይን ከምዚ ናይ ባድመ ዝኣመሰለ ኩሉ ግዜ እዮም ዘልዕልዎ። ንእሱ እቲ እዚ ናህና እዩ፣ እዚ ናትኩም እዩ ዝበሃል። ሕጂ ብወገንና ዝቕርብ ዝነበረ ብምድግጋም፣ እዚ ክልቲኡ ኣህዛብ እዚ ኣብ ቃልሲ ዘሎ ህዝቢ ስለ ዝኾነ፣ ነዚ ዝውግኖን ዝውስኖን ከኣ ካርታ እውን ስለ ዘሎ፣ ኣብቲ ዝግባእ ቦታን እዋንን ምስ በጻሕና፣ ዶባትና ንጹርን ፍሉጥን ስለ ዝኾነ፣ ሽዑ ነርክበሉ። ብዛዕባ እዚ ሕጂ ኣይንጓነጽ። ንሕና፣ ኣብ ህዝብታትና ጥራሕ ነትኩር እዩ ዝብል ነይሩ። ግን፣ ናይ ዓመፅ ጉዳይ ስለ ዝነበሮ፣ ናይ ጀብሃ ኣይኮነትን ዓማፂት ዝነበረት ኣብቲ እዋንቲ። ካልኣይ ግዜ እውን ርኽክባት ተኻይዱ ነይሩ። ኣብቲ ካልኣይ ዝተኻየደ ርኽክባት ንባዕሉ፣ ከምኡ እናቐጸለ ስጋብ ኣብዛ ዓዲ እንግሊዝ ኣሎ ሓውና ሃብተ ገርጊሽ ኣብርሃ እውን ዝመርሓ ዝነበረ ጉጅለ ምስ በዓል ኣርከበ ዝበሃል ናይ ወያነ ዝኸይድ ርኽክባት እውን ነይሩ እዩ። እዚ ክብል ከለኹ ብደረጃ መሪሕነት እውን ስጋብ በዓል ኣባይ ፀሃየ፣ ስዩም፣ ግደይ ዘራፅየን፣ መለስ፣ ዝነበሮ እውን ርኽክባት ምስ መሪሕነትና ይካየድ ነይሩ እዩ። ግን እቲ ዓመፅ ብሸነኽ ጀብሃ ኣይነበረን። እታ ኩሉ ግዜ ትመፅእ ዝነበረት፣ ሓይልን ምትኽታኽን፣ ብባህሪኣ ጀብሃ ቀደም ነይርዋ ክኸውን ይኽእል። ስጋብቲ፣ ንሕና ንኣቲ ኣቲና እንብርዛ፣ ናይ ስምረትን ናይ ርግኣትን እዩ እቲ ዝኸይድ ነይሩ። ኣንፎርቹነትሊ ኣብ መጨረሻ ግን ከምዚ ሕጂ ዳሕራይ ናይ ባድመ ውግእ ጀሚሩ ዝበሃል፣ ሓደ ብጻይና እዮም ቀቲሎም። እዚ ብጻይና ዝቐተልዎ፣ ብድሕሪኡ ንባዕሉ ኣብ ሓደጋ እውን ስለ ዝኣተው እቶም ሽማግለታትና ከም ድላይካ ናይ ምውሳእ ጸገማት ክስዕብ ክኢሉ። ግን፣ ነዚ ዝቐተልዎ ብጌጋ እዩ፣ ይቕረታ ሓቲቶምሉ እዮም። እዚ ብጻይና ግን ሬሳ ብጻይና ክህቡና ኣይከኣሉን። ሕጂ እዚ ወዲ ከምዚ እዩ፣ እቲ ሓደጋታት ኣብ ልዕሊ ጀብሃ፣ ዝመጽእን ዝድኮንን ዝነበረ፣ ክነግር እቲ ጠረናፊት ኢድዩ እሳቶም መስፍናዊት ውድብ ዝብልዋ፣ ኣደነው እቲ ክንደዮም ክነብሩ ኮይኖም ኣብቲ ትግራይ መሳፍንቲ ኣይርዳእን ብብረትን ብገለን ክሰሃልዎምን ከጥፍእዎም ከለዉ ንኢድዩ ንሕና ሲ ዝገበርናሎም ዋላ ሓንቲ ነገር እውን የለን። ንዓና እውን ዝባቑጥር ጥራሕ ኣብቲ ኤርትራውያን ዝነበርሉ ቦታ ይዋስኡ ስለ ዝነበሩ ንስለቶም ኤርትራውያን ድሕነት ከዓ እንካን ሃባን ካብ ምባል ሓሊፍና ንገብሮ ዝሃብናዮም ብረት፣ ዘበልናዮ ጉዳይ ኣይነበረን። ግን ንዕኦም እውን፣ ኣስጢሞሞም እዮም ነቶም ኢድዩ። ሕጂ ሳልሳይ ሸነኽ ዝመጽእ ከምቲ ክትሓቶ ጸናሕካና እወ፣ ጉዳይ ናይ ቅድሚ ብካልእ ጉዳይ ምኻድ ናይ ናይ ኢፒኣርፒ ሃይለ፣ ኣሎ። ሃይለ፣ ኣቤት። ቅድሚ ብካልእ ምኻድካ እታ ረሲዕካያ ዝነበርካ ሽም ናይቶም ብራእሲ መገሻ ዝምርዑ ሕጂ ባዕልኻ መሊስካ ጸኒሕካ ዘከርካያ ኢድዩ ኢልካያ፣ ኢድዩ እያ ትበሃል ነይራ። ራእሲ ኢለ፣ ራእሲ ኢለ እወ፣ ራእሲ እወ። መንገሻ ስዩም። ኦኬ፣ ኖ፣ ቀጽል። ኖ፣ ናይ ትንሳኤ ደኣ ክትመጸኒ ኣለዋ፣ ናይ ዶክተር ኢዮብ እንዲ። እወ፣ ናይ ሕጂ እቲ ናይ ኢፒኣርፒ ጉዳይ፣ ኢፒኣርፒ ክምስረቱ እንከለዉ፣ ብያስ ኣብ ውሽጢ ኢትዮጵያ እንተነበሩ፣ ብረት ዝዓጠቑሉ ዝኣተውሉ ግን ኣብ ሳሕል እዮም፣ ኣብ ውሽጢ፣ ኣብ ትሕቲ ህዝባዊ ግንባር እዮም፣ ነይሮም። ኣብ ርእይቶ ናይ ኢፒኣርፒን ናይ ወያነን ኣዝዩ ዝፋላእ ማለት ኣብ ርእሲ ነፃነት ናይ ኤርትራ ብዝተመልከተ ናይ ወያነ ክሪስታል ክሊር ኤርትራ ኣብ ውሽጢ ኢትዮጵያ ባዕዳዊት ሃገር እያ ኢትዮጵያ ኣብ ልዕሊ ኤርትራ ዝብል ስለ ዝነበረ ዝተዓረቐ ፀገም ዝነበሮ ኣይነበረን። EPRP ክኣትዉ እንከለዉ፣ ምስዚ ምፍልላያቶም እዮም ዋላ ካብ ሳሕል እውን ተበጊሶም፣ ንሜዳ ኤርትራ፣ I mean፣ ትግራይ ኣትዮም። ግን እታ ቦታ፣ ወያነ ማንም ጠር ዝብል ብጀክኦም ፍጡርን ምንቅስቃስን ውድብን ይደልዩ ስለ ዘይነበሩ ኣብ ውሽጢ ትግራይ ምስኦም እውን ቀጥታ ኣብ ፀገም ኣትዮም። ሕጂ ውግኣት ጀሚሩ፣ EPRP ምስ ተጠቕዑ ስሒቦም ኣብ ጀብሃ መፂኦም። ጀብሃ ከዓ ብረቶም ተቐቢላ ናይቶም ዝኣተዉ ኣብ ሻምብቆ ዝተባህለ ናይ ጋሽ ቦታ ኣብኡ ዓስኪራቶም ነይራ። ማለት ናቶም ምርጫ እዩ። እንተደልዮም፣ ንሱዳን ክኸዱ እንተደልዮም ንሱዳን ከተሕልፎም ከም ምርጫ ኣቢሎም፣ ገለ ካብኦም ንኢትዮጵያ ክንምለስ ኣለና፣ ንኢትዮጵያ ድሕሪ ገለ እዋናት እዩ ማለት እዩ። ሓንቲ ብሪጌድ ናይ ተስፋይ ተኽለ እያ መስለኒ ተሓጋጊዛ በቲ ወያነ ዘይብሉ ቦታ ንሸነኽ ጎንደር ይኹን ንሸነኽ ጎጃም ናብኡ ኣስጊራቶም። ኣብ እግሪ መንገዳ ዝፀንሓ ቶግቶግ ነይሩ ክኸውን ይኽእል። ስለዚ እቲ EPRP ንወያነ ንኽትገጥም ኣትያታ ዘይኮነስ ናይ ሓባር ፀላኢ ደርጊ ስለ ዝነበረ፣ እዚ ብውግእ ሕድሕድ ኣቢልካ ዝጠፍእ ዓቕምታት እውን ፋይዳ ስለ ዝነበሮ፣ ዋላ ንነፃነት ናይ ኤርትራ ኣይንኣምን ኢና ዝብሉ እንተኮይኑ ኣንፃር ደርጊ ስለ ዝኾኑ፣ ኣብቲ ዓዶምን ኣብቲ መሬት ዓዲ ኣምሓራ ኣብኡ ናይ ምብፃሕ እቲ ተጋድሎ ሓርነት ኤርትራ ዝወሰደቶ as far as I know። እዚ ከም ኮነ ኢላ ንEPRP ዘማዕበለት፣ ንEPRP ኣንፃር ወያነ ዘዕጠቐት ብረት ሒዛ ዘበለት ጀብሃ ምንም ንEPRP ብረት ኣብ ዝወሃብ ኣይነበረ። ግን ሒዞሞ ዝመፁ ብረት ዝነበረ ንዕኡ ኣሰንያ ከም ዘሕለፈቶም ንሸነኽ፣ ምናልባት ጫፍ ትግራይ ኣቢሉ ክኸውን ይኽእል። ግን ኣብ ትግራይ ክህልዉ ከም ዘይክእሉ፣ ምስ ወያነ ትግራይ ሓንቲ ክሰርሑ ከም ዘይክእሉ፣ ዝፈለጡ እዮም ነይሮም ከምቲ ዘለና ሓበሬታ። ስለዚ እዚ በዝን ወዲ ከምዝን ዝመፀ እዩ። ወያነ ኣብ ልዕሊ ጀብሃ፣ እዛ መስፍናዊት ውድብ እያ እቲ መግለፂኦም። ማለት ብተሰነይ ኣቢሎም፣ ተሰነይ ነፃ ከላ ይኹን፣ ስለዚ ካብ ሱዳን ስንቆምን ዕጥቆምን ብመዓስከራት ናይ ጀብሃ እናሓለፈ እዩ ንትግራይ ዝኣቱ ነይሩ። ግን unfortunately ኩሎም እዞም መራሕቲ ክፅሕፉ ከለዉ ንዕኡ ቀቢሮሞ እዮም፣ ዝሓልፉ ብዙሕ እውን ኣይዛረብሉን። ምስቲ ኣብቲ ዝነበረ ኩነታት ከምኡ ክኸውን ኣይምተገበኦን። እዚ ሕጂ እቲ ኣብቲ ዝተኻየደ ውግእ ሕድሕድ ኣብኡ ኢድ ኣእትዮም ምስ ምፅንሖም ብዝተፈላለየ ምኽንያት ጌጋ ጌርኩም ኢኹም ኣብቲ እዋንቲ ክበሃል ከሎ ስጋብ ሎም ዘይቅበልዎ እዮም። ምኽንያቱ፣ ጀብሃ መስፍናዊት ውድብ ዓንቃፊትና ስለ ዝነበረት ካብቲ ቅድሜና ክትጠፍእ ነይርዋ፣ ኣጥፊእናያ እዮም ዝብሉ እሶም እውን ስጋብ ሕጂ፣ ኦኬ። ካብቲ እሶም ህዝባዊ ግንባር እኳ ከምኡ ገይሮም ኣይፍክሩሉን ነቲ ራይት፣ ናይ ኣብዚኣ ጀብሃ ምጥፋእ መስለኒ። ኣብዚኣ ጠጠው ሕጂ ክነብላ ኢና። 1 ሰዓት ሙሉእ ተዛሪብካ ኣለኻ። ሕጂ ክቡራን ሰማዕትና፣ ካብዚ ቀፂልና ድሕሪ ቁሩብ ደቃይቕ ኣብቲ ናይ ሱዳን ከም ንኣቱ ክንገብር ኢና። ናይ ጀብሃ ታሪኽ ሰፊሕን ገፊሕን ስለ ዝኾነ፣ ንዓመታት ዝወስድ ታሪኽ እዩ ዘሎ። እዚ ኩሉ እዚ ታሪኽ ሕጂ ካብ ሓውና ሃርበኛ ሃይለ ወልዱ ንሰምዖ ዘለና ዳርጋ መብዛሕትኡ ሰሚዕናዮ ዘይንፈልጥ እዩ። ብጣዕሚ ዘገርም እዩ እቲ ዝስማዕ፣ ዘስተምህረና ዘሎ እሞ፣ ሕጂ እምበኣር ከምቲ ኣቐዲመ ዝበልክዎ በታ መጀመርያ በታ ቴሌፎን ናይቲ CKDU፣ 902-494። ደሓን 902-494-8433 ትብል ፈትኑ። ንሳ እንተ ደኣ ኣብያትኩም ብቴክስት መሴጅ ናባይ ማለት እዩ፣ 902-233-8075 እንተሰዲድኩምለይ፣ መልእኽቶም ከብጽሓኩም እኽእል እየ። ከምኡ እውን sendina.com ኦልሞስት 13 14 ዓመት ዳርጋ ኮይኑ ኣሎ ሓቢርና ከም ንሰርሕ። ንሱ ናይ ኮመንት ቦታ ስለ ዘለዎ ኣብቲ ናይ ቮይስ ኤርትራ ዝብል ኣብኡ ብዛዕባ ኮመንት ናብኡ ክትገድፉ ትኽእሉ ኢኹም። ዮሃንስ ከመሓላልፈልና ክእል እዩ። ሕጂ ንግዚኡ እዛ ሙዚቃ እዚኣ እንዳሰማዕና ንዘናጋዕ። ጋሻና ሃይለ ወልዱ ወዲ ዳንግሽ ሓርበኛ ኣብ ዓዲ እንግሊዝ ዝመደበሩ እዩ። እምበኣር ሓው ሃይለ ንቐጽሎ፣ ኣብ መደምደምታ ነዚኣ ኣብጽሓያ እሞ ካብኡ ተደፊእና ንሱዳን ምስ ኣተና ክንቅጽል። ሕራይ፣ እታ ምናልባት ዓንቶ ናይቶም ተጋድሎ ሓርነት ትግራይ ክልተ መሪሕነት ንጉባኤና ዝተሳተፉ እሞ ዳሕራይ ዝተቐትሉ እዮም። እወ። ሓደ ብርሃነ ገብረ መስቀል ይበሃል፣ እቲ ቀንዲ መራሒ፣ ካልኣዩ ከዓ ገብሩ በዛብህ እዮም ዝበሃሉ። ብርሃነ ገብረ መስቀል፣ ቸ ጉቬራ ኢሎም ዝፅውዖ ነበሩ እዩ? I don't know, I don't know። እቲ ብርሃነ ገብረ መስቀል፣ እቲ ካልኣዩ ከዓ ገብሩ በዛብህ እዮም ዝበሃሉ ነይሮም። ካብቲ መሪሕነት ናብ ጉባኤ፣ ኣብ ካልኣይ ጉባኤ ናይ ተጋድሎ ሓርነት ኤርትራ ተሳቲፎም ዝነበሩ ማለት እዩ። ሕራይ። ሓደ እቲ ከይጠቐስክዎ ክሓልፍ፣ ምናልባት ምስ ብዙሓት ዘይክሰማማዓሉ ክእል እየ፣ ዋላ ኣብቶም ተጋድሎ ሓርነት ኤርትራ ዝነበርና፣ ድሕሪ ከተማታት ሓራ ኣውፂእናየን ምስ ነበርና፣ ብድሕሪኡ ደርጊ ድሕሪ ብዙሕ ውግእን ዕንወትን ምስ ተመልሰን ነተን ከተማታት ኣብ ዝግበር ዝነበረ፣ ሓደ መደብ ብፍላይ ኣብ ሰራየ እዩ ጀሚሩ እቲ መደብ። ንዓይ ግን ስጋብ ለይቲ ሎሚ ጠላሕ ዘይብለኒ፣ ምናልባት እውን ኣብ ንውድቀት ናይ ጀብሃ እውን ደኾን ኣቀላጢፉ ክኸውን እዩ ዝብሎ ሓደ ነገር ኣሎ። እሱ እንታይ እዩ? እዚ ሃገራዊ ጻውዒት ዝበሃል ሓደ መደብ መጺኡ። I don't know፣ ብመሪሕነት ደረጃ መጺኡ ነይሩ እንተዝኸውን ናብ ኩላህና ምስ ተኣወጀ at same time፣ ምኽንያቱ ኣብ ሰራየ እናተኣወጀ ኣብ ሓማሴን ዘይእወጀሉ ምኽንያት ኣይነበረን። እሱ እንታይ እዩ? ምናልባት ኣብ ቀደም ኣብ ግዜ ጥልያን ዝግበር ዝነበረ እዩ መስለኒ። ስድራ ቤታት ኣብ ሃገራዊ መኸተ ደቀን ንኸሳትፋ ዓዲ ብዓዲ እንዳኸድካ መጸዋዕታ ትገብር። ብዙሕ ክራይቴርያስ ኣለዎ። ብኡ መሰረት ከኣ መንእሰያት ይወሃቡን ይጋደሉን። እዚ ኣብዚ ደረጃ እዚ ከምዚ ይግበር ኣሎ ኣብ ሰራየ ኣብ ዝሰማዕኩሉ ግዜ ሓደ ካብዞም ብጾተይ፣ መራሕተይ ዝነበሩ ኣብ ሓማሴን፣ what's going on? እንታይ ደኣ እዩ እዚ? ሰብሲ ብድልየቱ መጺኡ እዩ ክጋደል ዝግብኦ እሞ ብጻውዒት ኢልካ እዚስ ምግዳድ ዘይኮነን? ንምንታይ ኢና ከምኡ ንገብር ዘለና ኢለ ክውከስ እዝከረኒ። ብፍሉጥ እቲ መራሕየይ እውን ካብቲ ናተይ ዝተፈልየ ርእይቶ ኣይነበረ። ምኽንያቱ ሓድሽ ኩነታት ኮይኑና እሱ። ዳሕራይ ድሕሪ ገለ ኣዋርሕ እውን ከም መምርሒ መጺኡና ናባና ከነተግብሮ በብዘለዮ መንእሰያት ዓድታት ህዝቢ ክህበና ማለት እዩ ዝጋደል። ገርመካ ዋላ ደስ እንተዘይበለና ነቲ ተግባር ዳርጋ ኣብ ብዙሕ ውግኣት ስጋ ውግእ ሕድሕድ ዝተኸፍሉ ብጾት ተጋደልቲ በዚ ደረጃ እዚ እውን ውሑዳት ኣይነበሩን። ምናልባት እቶም ዝበዝሑ ዝኣተዉሲ መኪቶም እዮም ነቲ ጉዳይ። ዋ፣ ከምዚ ጌርካ ደኣ እሞ ከመይ ጌርካ ይቕጸል ንዝብል ኣብ ሕቶ ዘእቱ፣ እንተ እዚ ግን ስጋብ ለይቲ ሎሚ ደስ ኣይብለንን እዩ፣ ኣይፈትዎን እዩ። ምስኡ ሓሊፉ ዳሕራይ ከምኡ ምስ መጸ ገለገለ ኣብ ጓይላታት ኣክቲቭካ መንእሰያት ምግፋፍ፣ ኣብ ዕዳጋታት ኣቲኻ መንእሰያት ምግፋፍ፣ ከምኡታት እውን እናሰዓበ ከይዱ፣ ሕጂ ከምቲ ዝበልናዮ ሲ ዓቕሚ ንቕሓትን ኩሉ ተጋዳላይ ማዕረ ክኸውን ኣይክእልን። ገለገሊኡ ኦፖርቹኒቲ እንተረኺቡ እውን ዝጥቀመሉ ኣሎ እዩ ነቲ ጉዳያት እዚ። ሕጂ ኣበይ ገጹ እዩ ደኣ ክኸይድ? ከምዚ ጌርካ what about the next step? እዚኦም ሰኣትዮም ኣለዉ። እዚ መስዋእትነት እዚ ዝውግኣት ከኣ እናቐጸለ እዩ ዝኸይድ። ብድሕሪኡ ኸ what are we going to do ዝበሃል ሲ ዓቢ ሕቶን ከስተውዕለሉ ዝደሊ ዘተሓተት እዩ ነይሩ። እሞ ምስቲ የስ ናይ ነጻነት ጉዳይ እዩ ቅድሜና ዘሎ። ነጻነት እድያ ተባሂሉ ዘይተኣደመ ቁጽሪ ኣትዩን ተሰዊኡን፣ ሕጂ ብኸምኡ እናበልና ዲና ባዕሉ ሕልንኡ ደሪኽዎ እወ ክትወጽእ ኣለዋ ኢሉ ከምቲ ንሕና ዝወጻእናሉ ሞሜንቱም እንተዘይፈጢርካ እቲ ኣዝዩ ኣሸጋሪ እዩ ነይሩ። ስለዚ እቲ እዚ ክንገብር እንከለና ስለ ዝጀመርካዮ እቲ መደብ ካብኡ በበርጊጉ ናብ ህዝባዊ ግንባር ዝሃድም ዝነበረ መንእሰያት ከኣ ኣዝዩ ትቑጸሮ። ስለዚ እቲ ጉዳይ ንባዕሉ ሃቡና ኢልካ ምግዳድሲ ዝፈጥሮ ተጻይነት እውን ስለ ዘሎ፣ ምናልባት ሰብ ብዙሕ ኣይዛረበሉን ይኸውን። ሰብ ከዓ ክዛረበሉ ይደሊ ኣለኹ እቲ ጉዳይ እዚ። ምናልባት እቲ ንጀብሃ ደኾን ዘቃላጠፈ ክኸውን ይኽእል ይብል እየ ነቲ ኣብ ግምተይ። ካልእ ኩሉ ኣብ በቦትኡ እንከሎ እቲ ዝወረደ ጸገማት ግን ካብኡ ብዝገደደ እዮም ከዓ ቀጺሎም ንህዝባዊ ግንባር እውን ኣብዚ ጉዳይ እዚ ሰርቲፊኬት ኣውፂኦምሉ እዮም። ከምቲ ናህና ምስ ስክፍትኡ ዘይኮነ ከምኡ ገይሮም ከዓ እዛ ኤርትራ እውን ኣብ ዝብፃሕ እውን በፂሓ እንድያ እውን ትብል ኢኻ። ግን እዚ ኣብ ውሽጠይ ደስ ዘብለኒ ስለ ዘይነበረሲ ምናልባት ሰብ እውን ክዛረበሉ ፅቡቕ እንድዩ። እዚ ሃገራዊ ፃውዒት ብምባል ዝተገብረ ጎሽጓሽን ዝተወስደ መንእሰይን ሲ ኣረናው ምስ ከምዚ ናተይ ላይክ ኣፍቶር ደይ ጨካናት እንተኾይ ኮንካስ እዛ ኤርትራ ዶኾን መውፃእናያ ነርና ኢና ነፃነት ትብል ኢኻ። ካብ ንሰብ ክብድልሲ ነዛ ህይወተይ ክትከይድ ምመረፅኩ። ኣብቲ እዚ ኢለ ክውስኽ ኣብታ ጉዳይ ሰብ ከዕልለሉ ክዝክሮ እውን ተመሊሱ፣ what is happening ኢሉ ክዝክሮ እውን ተመሊሱ ስለ ዝኾኽየኒ ኣብዚ ውሽጠይ ዘውፅኦ ዘለኹ ንዕኡ። ስለዚ ዳሕራይ እቲ ካልእ ሕቶታት እንተልዩካ ናብኡ ክሰግር። እወ፣ ሕጂ ነዊሕ ብዛዕባ እቲ ታሪኽ ናይ ጀብሃ ኣዕሊልና እንዲና። ጀብሃ ኣብ ሓደ እዋን ዳርጋ መንግስቲ እያ ነይራ ክንብላ ንኽእል። ካብ ቤት ትምህርቲ ምስራሕ፣ ካብ ሆስፒታላት ናብ መሬት ምድልዳል፣ ከምኡ እውን ወለዲ ተጋደልቲ ሓደ ውላድ ጥራይ ደብዎም ኮይኑ ውሒደን በዚሐን መሻርፍ ወሃቦም ነይሩ። ነደ ስውኣታት እውን ከምኡ። እዚ ትብሎ ዘለኻ ጸይቂ ክህሉ ይኽእል እዩ። ኣብ ሓደ እዋን ጀብሃ ኣይተድልዩናን ኢኹም፣ ቦታ መሊኡ እዩ፣ ታዕሊም ተዓጽዩ ተባሂሉ ይምለስ ነይሩ እዩ ህዝቢ። ሕጂ ግን ከም ትብሎ ዘለኻ ኸኣ እቲ ኲናት እንዳበርትዐ ምስ ከደ ክኸውን ይኽእል እዩ። ሃገረ ጻውዒት እናበሉ ዓዲ ዓዲ። ኣነ እዚኣ ግን ብሸነኽ ህዝባዊ ግንባር ተጀመረት ይመስለኒ ነይሩ። ብጀብሃ ተመስረተት ኣይመስለንን። ዘሎ ክልቲኤን ገብራ ነይረን፣ ግን ብመሰረቱ ካብ ህዝባዊ ግንባር፣ ህዝባዊ ሓይልታት ዝመጸት ይመስለኒ ሃይሉ። ይኹን ደሓን እዚኣ ናብዚ ንውድኣያ እሞ፣ ሕጂ ድሕሪ ብዙሕ ዓመታት ምቅላስካ፣ ጀብሃ እንኮሙ ክትድፋእ ጀሚራ ንሱዳን ገጻ ኣትያ። ከም ኩላህና ንስኻ እውን ንሱዳን ገጽካ ኣቲኻ። ካብ ሱዳን እውን ከምኡ ንስዑድያ ግዒዝካ። ሰለስተ ሕቶ እየን ኣብዚኣ ዘለዋ ብሓንሳእ ክትምልሰን። እታ ሓንቲ ኣብ ሱዳን ኣቀባብላ ከመይ ነይሩ፣ ክንደይ ከ ጸኒሕካ? ኣብ ስዑድያ ንውሕ ዝበለ ዓመት ከም ዝገበርካ እሰምዕ፣ ከመይ ነይሩ እቲ ርኽክብ ምስ ኣብኡ ዘለዉ ኤርትራውያን? እታ ሳልሰይቲ ልበ ወለድ መጽሓፍ ኣብ ስዑድያ ኮንካ ጽሒፍካ ነይርካ። ኣርእስታ ክትነግረና ካብ ባዕልኻ። ምስዚ ኩሉ ታሪኽካ፣ ምስዚ ኩሉ ዘሕለፍካዮ ተመክሮ፣ ስለምንታይ ልበ ወለድ መጽሓፍ ክትጽሕፍ መሪጽካ ኣብ ክንዲ ናይ ሓቃዊ ታሪኽ ዘይመጽሓፍካ? ነዚኤን ሰለስቲኤን ቀሲልካ ክትምልሰን ተኽኢልካ ጽቡቕ እዩ። ሕጂ እቲ መዓት ሕቶ እንድዩ። ኤኒወይ፣ እቲ ታሪኸይ እዩ ደሓን። ሕጂ ቅድሚ ሱዳን በልቀለ ቁሩብ ክውስኸልካ። ናይ መጨረሻ ዋይ ሱዳን ውግእ ሕድሕድ ኢለሲ ሕጽር ሕጽር ኣቢለ ክገልጾ። ደሓን፣ ውግእ ሕጽር ሕጽር ኣቢለ ክገልጾ፣ እቲ ዘጋጠመ ኣነ ነቲ ኣብ ካልእ ዘይኮነሲ ኣብታ ዝነበርኩ ኣብ ሓማሴን እንድዩ። እቲ ዋላ ወጥርታት ኣብትን ኣብትን እንተነበረ ኣብዛ ሓማሴን ዝነበርናሉ ሓደ ኢንሲደንት ነይሩ ኣብ ቤት ትምህርቲ ናይ ሃዘጋ። ላክሊ ዝኾነ ይኹን ጥይት ኣይወፆን፣ ግን ብዙሕ ምስሕሓባት ዝወዓለሉ እዋን ነይሩ። ሕጂ ኣብ መጨረሻ ግን ጥይት ዝወፀሉ ኣብ ወርሒ 4 እዩ፣ ኣብ 1977 ማለት እዩ። ኣብ ገረሚ ዝተባህለት፣ ኣብ ካርነሽም እዩ ገረሚ ዝተባህለት ዓዲ ናይ እንዳ ደጃት ታላ ባይሩ ዓዲ ማለት እዩ። ገረሚ ሽኮራይ ዝበሃል ተጋዳላይ እዩ፣ ወዲ እቲ ዓዲ እዩ፣ ወዲ ገረሚ። ኣብቲ ዓዲ በዚ ባርካ እዩ መጺኡ ዕረፍቲ ስድርኡ ክርኢ። ሕጂ ኣብ ህዝባዊ ግንባር ዝቆጻጸርዎ ቦታ ስለ ዝነበረ እዩ፣ ኣብቲ እዋን እቲ ስጋብ ኣብ ጥይት ዘባጽሕ ኣይነበረን። ናብ ፈቐድኡ ንራኸብ እንተነበርና ንመያየጥ፣ ብሓሳብ ንፈላለ ዋላ እንተነበርና፣ ሕማም በላዕቲ እንቋቑሖን ዘይተርፈና እንተነበረ፣ ሽኮራይ ግን ናብቲ ዓዲ ምስ ከደ፣ ኣብኡ ምስ ገለ ገለ ተጋደልቲ ተሳሒቡ፣ ኣብ ማእከል ዓዲ ቀትልዎ ናብኡ። ዋው። ሕጂ ሽዑ መዓልቲ ገለ ተኹስታት ተሰሚዑ፣ ብጾትና ኸኣ ኣብ ከባቢ ዓዲ ይደል ነይሮም። ክልተ፣ ሓደ ምሳይ ካብ ኣስመራ ወጺኡ፣ ወዲ ኣኽርያ እዩ። ምሳይ ኣብ ሳሕል ተደሪቡ፣ ሽዑ ኣብቲ ህዝባዊ ጉዳያት ነይሩ። ዑመር ዝበሃል ካልኣዩ ነይርዎ። እዚ ሰብ እዚ የዕብዮ ዘርእዝጊ እዩ ዝበሃል። እዚ ወዲ ኣስመራ እዩ፣ የዕብዮ ዘርእዝጊ። ኣብታ ኣላዊት ሽማግለ ኣብቲ ግዜ ናይ ፋሉል ዝነበረት፣ ኣነ ዝነበርኩዋ፣ ኣብኡ ተወኪሉ ምሳይ ተንቀሳቒሱ ነይሩ። ኣብታ ጉጅለ ዝተንቀሳቐሰት ነቲ ጉዳይ። ንሱ እንተኾይኑ የዕብዮ ባርቡ ይድብልዎ ነይሮም፣ ቅጽል ስም ነይርዎ? ኖ፣ ኣይኮነን። ኣይመስለን። የዕብዮ ዘርእዝጊ ብልዎ። ኤኒወይ፣ እሱ ኸኣ ኣብ ዓዲ ቢደል ኣድብዮም ጸኒሖም፣ ተኹሲ ሰሚዑ ታሽሙ ከብል ከሎ፣ ሽዑ መዓልቲ ንየዕብዮ እውን ይቕተል። እቲ ካልኣዩ ዑመር እዩ ሽሙ፣ ኣባል ጸጥታ ዝነበረ፣ ይውጋእ ማለት እዩ። እዚ ጉዳይ እዚ ነውፂ ፈጢሩ ኣብቲ ምምሕዳርን ኣብቲ ሰራዊትን። ዳሕራይ ብሓይልታት ከዓ ኩሉ እቲ ድፋዓት፣ ኣብቲ እዋን እቲ ካብ ዳሕራይ ዘጋ ስጋብ ዓዲ ዲቪዛል እውን ናይ ጀብሃ ኣለዎ ማለት እዩ። ክገርም እዚ ጉዳይ እዚ ኣብ ዝኾነሉ እዋን ናይ ሃዋሻይት ናይ ክልተ ውድባት፣ በቲ ናይ ኤርትራ ኣብ ሃዋሻይት ኣኼባቲ ኢሳያስ ወሪዱሉ ዝነበረ ንባርካ እዩ። ሕጂ ካብኡ ብሸነኽ ሰራይ ኣቢሎም መፂኦም ብሕምብርቲ ኣቢሎም ዝተዓዘጋ ገይሮም ንቦትኡ ዝሰግረሉ ዝነበረ እዩ። ምዝረስኒ እዚ ናይ ብፆትና መስዋእቲ ኣብ ዝነበረሉ ኢሳያስ ሓልፍ ኣሎ ኣብኡ ዝተባህለ ኣብ ዓዲ ሽማግለ ዝተባህለ ተዓዲ ማለት እዩ። ንኢሳያስ እቶም ሰራዊት ኣብኡ ዝነበሩ ካብ መኪንኡ ውርድዎ ኣውቲስታን ብፆቱን ገይሮም ኣብዚ ሓደ ግዜ እኳ ኣብዚ ቴሌቭዥን ብዛዕባ እቲ ኢንሲደንት ማለት፣ ቀንጠመንጢ እቲ ዝበሃል ዝነበረ ናይቲ ኣጋጢሙ ዝነበረ ሓደጋ ዘይኮነስ ብዛዕባ መሪሕነት ናይ ጀብሃ ብክሽናሎም ኣንስቲ ነይረን ገለመለ ክብሉ ኢሳያስ ግን ሻሂ እናፍለሐን ቅጫ እናቐጭቀጨን እዩ ዝምግበና ነይሩ ዝብሉ ገለ ናይ ሽዑ ዝነበሩ ቆልዑት ኣጥዋፍ ናቱ ከምኡ ክብሉ ሰሚዐ። ኣብታ እዋን እቲኣ መቃልሕ ገብረለይ ኣሎ መስለኒ። ኣለኻ? ኣሎ። ንምንታይ መቃልሕ ገብር ኣሎ? ዶ፣ ክፍትና ጸኒሐ ነታ ሰብ ዝውለላ እሞ ሰራሕ ኣላ። Go ahead፣ ቀጽል። ኦኬ። ሕጂ ኣብታ እዋን እቲኣ ኣውሪዶሞ፣ ካብ ማኪና ኣውሪዶም ኣብ ሓደ ህድሞ እዮም ዘብልዎ። ሓደ ከነቲ ኩነታት ዝፈጠረ ስጋብ ሕጂ ኣብዚ ኤውሮጳ እውን ኣሎ። ኣብኡ እውን ዋላ እዚ ብሪገደር ጀነራል ድዩ ዘሎ ኣብርሃለይ ክፍለ እውን ኣብኡ ኣሎ። ሕጂ ገለ ካብቶም፣ ኣብኡ ዝነበሩ ክዕልሉ ከለዉ፣ ኣብቲ ህድሞ ኣትዩ እቲ ኢሳያስ ኮፍ ኣቢሎሞ ዝነበሩስ ኣንታ ሓራዲ ኢልዎ ኣብርሃለይ ክፍለ ንኢሳያስ። ንኢሳያስ? እወ፣ ኣብቲ እዋን እቲ እሱ ኣብ ናይ ኣስመራን ከባቢኣን ሓላፊ እዩ ዘለዉ፣ ሓላፍነት ኣለዎ ጀብሃ እዩ ዘሎ። ሕጂ እቶም ኣብኡ ዝነበሩ ኣይነበርኩን ዝነገሩኒ እዩ። ሕጂ ንስኻ ኸዓ ንዓይ ሓራዲ ትብለኒ ኣለኻ ብል፣ ምኽንያቱ እታ ናይ ዓንቶ ሽሙ መሕዲጉኒ ዝነበረ ዶክተር ኢዮብ ዝበልክዎ እወ። ኣብ ብሓደጋ ኣጋጢሙ ዝበሃል ቅድሚ ሕጂ፣ ምናልባት መፅያ ነይራ ድያ ዋላ ኣብ ካሊእ ሰሚዐያ ነይረ። ኢንተርቪው ሕድራይ፣ በዓል ሕድራይ እውን ክጠቕስዋ ሰሚዐ ኣለኹ። ሕጂ እሱ ቀቲልዎ ስለ ዝነበረ ጀብሃ ኣሲራቶ ነይራ። ድሕሪ ምእሳር እዩ ኣብርሃለይ ካብ ቤት ማእሰርቲ ወፂኡ ዳሕራይ፣ ምግዳሉ ዝቕፅል። ሕጂ ንዓ ፈልጠሉ ስለ ዝነበረ ኣባጭሉ ይብሉ እታ እዋን እቲኣ። ብዝኾነ ይኹን ግን ኣብቲ እዋን እቲ እዚ ክግበር እንከሎ፣ መሪሕነት ናይ ጀብሃ ብፍላይ ናይ ምምሕዳር ቁፅሪ 8 ሓላፊ ዝነበረ፣ ነርሱ ምሓሮ፣ ገብራይ ተወልደ፣ ምስ ሬድዮ ኣብ ሰዓት ዘጋ እዩ ነይሩ። ከምኡ እውን ናይ መልኣካዊ መልእኽቲ እውን ነይሩ ይበሃል። እዚ ጸረ ዕላማናን ዝኸይድ ዘሎ ናይ ስምረት መስርሕን ዝሃስስ ስለ ዝኾነ እሞ እቲ ተገይሩ ዘሎ ንፈልጥ ኣለና። እሱ ኸዓ ብግቡእ ናብ ዝምልከቶም ከነብፅሖ ኢና። ግን ሕጂ ሓንቲ ከይትቐርብዎም ዝበሃል ትእዛዝ ተመሓላሊፉ ብመሪሕነት ብኡ መሰረት ንገለ 2-3 ሰዓት ኮፍ ኣቢሎሞ ድሕሪ ምንባሩ ናብ ማኪንኡ መሊሶም ጉዕዝኡ፣ ቀፂሉ ኢሳያስ ንባሕሪ ወሪዱ። Okay, thank you for correction. ሕጂ ግን ንዓይ እታ ዝተጠቅሰን ዘላ ዛት ኢንሲደንት እታ ዕለት እቲኣ ውግእ ሕጂ ዝጀመረሉ እዩ ኣባና ኣብ ሓማሴን። ብየዕብዮ ዝጀመረት ኣብ ዝቐጸለ 3 ዓመት 22 ብጾተይ እዮም ተቐንጺሎም። ኦኬ፣ በብእዋኑ። ምዕረምታ ኣላታ ኣብዚኣ ሰብ እውን ደዊለልና፣ ኣነ እውን ትንዕ ትንዕ እብል ነይረ። ዶክተር ኢዮብ ዘይኮነ ዶክተር ፍጹም ኢኻ ትብል ዘለኻ። ፍጹም እየ ክብል ኢዮብ ዝብል ዘላ፣ ፍጹም፣ ፍጹም። ኦኬ። እወ። Thank you፣ እወ፣ ሶሪ፣ ኣንቶ፣ ካሊፎርኒያ። እወ። ኣንቶ ዶክተር ኢዮብ ሲ ኣብ ሻዕብያ ነይሩ፣ ባዕሎም ዝቐተልዎ እዮም። ዶክተር ፍጹም እየ ክብል ዘሊ ዘለኹ። እወ። ኖ፣ ሓደ ሰብ ደዊሉለይ እሞ የቐንየለይ ዝብል ተኽለ ካሊፎርኒያ ይበሃል። ሓቁ፣ ኣነ ሓንሳብ ከም ገለ ዳሕራይ ንዓብድ ስለ ዘለና፣ እቲ መጽሓፍ ናይ ፍጹም ሲ ተጻሒፉ፣ ንመኮንን ኣብ ኣሜሪካ ዝጸሓፎ ሓውና፣ ኣብዚ መጻሕፍቲ ከይድለይሲ፣ 20 መጻሕፍቲ ሸይጠሉ እየ፣ ናብ ዝግደሱ ማለት እዩ። ንዓ እውን ወዲ በኾረይ ሰይድለይ። ካብኡ ገዚእ ሓሙሽተ እምበር ሰይድለይ ንሱ ኸዓ። እወ፣ ንስኻ ናይ ወዲ በኾረ ናይ መልኣከ ልዕሊ 100 እየ ሸይጠሉ። ኖ፣ ናይ ዶክተር ሕጂ እቲ ታውግእ ሕድሕድን ማለት እዞም ብጾት ኢንቫይን ትም ኢሉ ዝጠፍእ ዘይኮነ እቲ ሽም፣ ቅድሚ ክንደይ ዓመት ይኸውን እውን ሓደ ብሓደ ምስ ዕለት፣ ክቡር ዕለት 20 ሰነ ተሓሒዘ ኣስማቶምን ታሪኾምን ጠቒሰ፣ I hope ኣብቲ ናይ መስከረም.net ኣብኡ ዘርጊሐዮ ነይረ። እዞም በብእዋኑ ዝተቐትሉ፣ ዝተቐንጸሉ ብጾተይ፣ ብጾትና ናይ ኣብ ጀብሃ እውን ኣብቲ ታሪኽ መዝገብ ክሰፍሩ ስለ ዝግብኦም፣ ከምዚ እቲ ውግእ ሕድሕድ ክጅምር እንከሎ፣ በብቑሩብ፣ በብቑሩብ፣ በብቑሩብ ዳሕራይ ኣብ ናይ ዓዲ ያዕቆብ ውግእ ንኸረን ንምክልኻል ዝነበረ፣ ኣብታ ውግእ እቲኣ ቅድሚ ምፍጻማ፣ ሓደ ውግእ ሕሰብ ነይሩ ኣብ ልዕሌና በትን በትን። ምኽንያቱ፣ ካብቲ ድፋዓት ናይ ዓዲ ያዕቆብን ካብ ኩሉ እዚ ከባቢና ሒዞሞ ስለ ዝነበሩ፣ ኣደነዋይ እቲ ኣብቲ ዝነበረ ዘይዕግበታት ብዙሕ ካብኦም እናሃደመ ናባና ኢዱ ይህብ ስለ ዝነበረ፣ ንሕና ካልእ ዕማምና ገዲፍና፣ ካብ ሻዕብያ ዝመጹ ተጋደልቲ ከነጓርት፣ ትንፋስና፣ ገሊኦም ብረት ሒዞም እዮም ዝመጹ፣ ገሊኦም ጃለ እዮም ዝመጹ። እዚ ኣብ መጨረሻ ግን እዚ እናተጻበበ፣ እናተጻበበ ኣብ ጠረናኽዶ ማለት ብጾትና ኣብ ሕምብርቲ ነይሮም፣ ንሕና ከቲ ቦታ እናሸገረና ስለ ዝኸደት ንለጎ ገጽና ተሰብሲብና ማለት እዩ። ሕጂ ኣብ ጋንታታትና ኣብ ሕምብርቲ ነይረን። ኣብ ሕምብርቲ ዓሪደን ከለዋ፣ እሳተን ከለዋ እቲ ብቀጥታ መጺኦም ኣብ ቀረናኽዶ ድፋዓት ክገብሩ ጀሚሮም። እቲ ጉዳይ ተብተብ ኮይኑ ሰንቢድና። ምኽንያቱ፣ ብጾትና ብቕድሚኦም እንከለዉ ከምኡ ምስ ምግባሮም ተመሊሶም፣ እቶም ብጾትና ኩሎም ኣብታ ቀረናኽዶ ኣትዮም። እተን ቀረናኽዶ ሲ ክልተ እየን፣ እተን ቀራና ዝኾና ንኣሽቱ ጎቦታት ኣብ ልዕሊኣ እያ ዘላ እታ ዓዲ። ሕጂ እሶም ድፋዓት ኣብ ታሕቲ ቢሎም ስለ ዘለዉ መእተዊ የብላን። ብጾትና ከኣ እተን ጎቦታት ሒዞመን ኣብ ልዕሊኦም ማለት እዩ። ቤዳን ቀረናኽዶን ጥቓን ጥቓን እየን ዘለዋ። ሕጂ እቲ ንዓና ካብኡ ከርሕቑና ዝደልይሉ ዝነበሩ ዋና ምኽንያት የስ ናይ ምክልኻል ናይ ዓዲ ያዕቆብ፣ ኩሉ ከምቲ ብቐዳማይ ዝበልኮ መንገዲ ባቡር እናተፈንቀለ እዩ ድፋዓት ኩሉ ተሰሪሑ ነይሩ። ከም ግምቶም ምናልባት ነዊሕ እዋን ዝወፁ መስሎም ኣይነበረን። ሕጂ ኣብታ ቀረናኽዶ ካብቶም ኣብኡ ዝመፁ ሓደ ናባና ኢዱ ይህብ። ሕጂ ናብቶም ብጾትና ምስ ተሓወሰ ኣብ ሓንቲ ዓዲ እዮም ዘለዉ። ጨዊኹሞ ብሉና። ኖ፣ ኣይጨወናዮን። ዝባዕሉ ኢዱ ሂቡ ተረክቡና፣ ኣይንረክበኩምን። ኣብ መንጎ እዚ ኣነ ብገለ ብስራሕ ምስ ነበርኩ ሽዑ እየ ካብ ባርካ መጺአ። ኣብ ዴዳ፣ ናይ ጸጥታ ሓላፊ ዝነበረ ተጋዳላይ ኣብርሃም እያሱ ንዕኡ ንኽረክብ ንዴዳ ኣትየ። ዕድለይ ገይርዎ እውን በዚ ኣቋራጫት ነይሩና። ብኡ እንተዝኸይድ፣ መሓዙኒ ኣበይ ክተእትዉኒ ኣይፈልጥን። ግን በታ ዓዲ ሓሊፈ ብቐረን ኣኽሎ ገይረ ንዜጋ መፅየ። ሰላም ኢለዮ ንኣብርሃም፣ ከመይ ቀኒኻ ኩነታት እናሓተትክዎ ከለኹ፣ ገባር ፈልፈል እናበሉ ነፀልኦም እናጎዩ ይመፁና። እንታይ እዩ ንብል? ኖ፣ ሕጂ ድሮ እቲ ተጋዳላይሲ ከምኡ ምስ ኮነሲ ንዴዳ ኣብቶም ፀጥታ ተሳጊሩ ኣሎ ማለት እዩ። ኣብኡ ብፆቶም ጨውዮም ብፃይና ወሲዶም ስለ ዘለዉ፣ እንተዘይኮይኑ ክንዋጋእ ኢና ብሉ ስለ ዘለዉ ሲ በጃኹም ገለ ግበሩ ብሉና። ኣብ መንጎ እዚ ኣይፋል፣ ንሕና ኢዱ ዝሃበ ኣሎ፣ ክትዛርብዎ ትኽእሉ ኢኹም፣ ቃሉ ከዓ ተብሉ። ስለዚ ኢዱ ሂቡ እንተኮይኑ ንረክቦ ኣይኮናን ንብል ኣብ ምስ ኣብርሃም ነይረቡ። ሕጂ እዚ እናበሉ ከለዉ እዞም ገባ ብፅላለ ዝመፀ ሓንቲ ቦጠሎኒ ትኸውን ነቲ ዓዲ ትቕነቶ ንዴዳ። ሕጂ እቶም ፆትና፣ ኣብታ ቀረና ክደለዉ፣ እቶም ኣብ ዴዳ ዝነበርና ጉያ ጉየ ኮይኑ፣ ኣብ ኣፈ እዋን ዓራርቦ እዩ ኮይኑ እቲ እታ ፀሓይ። እታ ቦጠሎኒ ናይ ህዝባዊ ግንባር ድያ? እወ፣ ናይ ህዝባዊ ግንባር እያ። በየን መፅያ? ፅላለ ቢላ ድያ ብገለ እያ መፅያ ናብቲ ቦታ ተኽብበና ማለት እዩ። ሕጂ ኣብታ ቀረና ክዶ ተኹሲ ይጅመር ኣብቲ እተን ጋንታታትና ዘሎ፣ እታ ሓይሊ ናይ ሻዕብያ ዘላቶ ዕፀቕ ውግእ የብል። ንሕና ኣብቲ ዘለናዮ ቁሩብ ፍንትት ኢሎም እዮም ነይሮም። ናብቲ ዓዲ ከይኣቱ ተኹስና ንቕፅል ማለት እዮም። ክኣትዎ የብሉ። ንዜዳ ዳሕራይ፣ ከመይ ናበይ ከም ነብል እውን ኣይፈለጥናን ኣለና። ከምኡ ኣጋጢሙና ኣይፈልጥን። ሕጂ እቲ ውግእ ዝጀመረሉ ዳርጋ ኣብ ዓይኒ መሓዝ ስለ ዝነበረ ቀልጢፉ ይፅልምት እሞ፣ ጠጠው ብል እቲ ውግእ። ሕጂ ተኸቢብና ከም ዘለና ስለ ዘለና ኣንፃር ንሸነኽ ሕምብርቲ ገፅና፣ ክንከይድ ኣለና። ተብተብ ኢልካ ዝጥርነፍ ተጠርኒፉ ብለይቲ ንኣኼት ትበሃል ዓዲ ናይ ደንበ ናይ ሕምብርቲ ናብኡ ገፅና ንኸይድ። እዞም ናይ ብዝኾነ ይኹን እታ ኣነ ክነግራ ደልየ ዘለኹ ኣብዛ ጎቦ ናይ ቀረና ክዶ እቶም ተጋደልቲ ናይ ሻዕብያ ንላዕሊ ከብሉ እቲኦም ካብ ልዕሊኦም ስለ ዘለዉ እቶም ብፆትና ብቦምባ እዩ ኮይኑ። ልዕሊ 40 ተጋደልቲ ቀቢሩ እቲ ገባር ናይቲ ዓዲ። ዋው። 14 ናህና እዮም። ከመይ ዝኣመሰሉ ካድራትና፣ እውን በዓል ስዉእ ፍረ፣ በዓል ስዉእ፣ ህዝባዊ ጉዳያት ነይሩ፣ ከምኡ ደቂ ኣንስትዮ ዝነበሩ 14 ኣሰዊእና። ካብተን ዝነበራ ጋንታታት ሓንቲ እውን ገለ ብፆትና እውን ተማሪኾም ብኡ ተምልኽ። ሕጂ ኣብዛ ጉዳይ እዚኣ እታ ዝነበረና እታ ዝለዓለ ዝተኸፍለላ፣ እዛ ውግእ እዚኣ ነይራ ማለት እዩ። ቅድሚ ግን ኣብ ሳልስቲ ከዓ ደርጊ ነቲ ድፍዓት ናይ ዓዲ ዓቐብ ናቒሩ ከረን ዝኣተወሉ እዩ። ሕጂ እዚ ኩሉ ዝነበረ ዘሸግረና ዝነበረ፣ መዓት መንእሰያት በሊዑ። Unfortunate ቀረና ክዶ እዛ ንእሽተይ ዓዲ፣ 40 ዝኾኑ ኤርትራውያን ቀቢራ። ኣብ ምንቲ ምንታይ እንድዒ። ሕጂ እዚ ኣብዚ እዋን እዚ ገለ ገለ ካብቲ ዓንሰባ ዝወሰድዎም ነይሮም። ተብተብ ምስ ኮነ፣ ብፍላይ ኩሉ ግዜ ዝዝክሮ ኣብ ደቂ ሸሓይ ሽማግለ ኣቦ ወንበር ናይቶም ዓዲ ሽማግለ ዝነበረ ኣብ ተገርግሽ ዝበሃል ሰብኣይ ሽዑ ኣሲሮም ወሲዶሞ ኣብ ገለ ቦታታት መሰብፅሕዎ እቲ ውግእ ፋሕፋሕ ስለ ዝበለ ፈንዮሞ፣ ንዓዲ ተመሊሱ፣ ጸኒሑ። Unfortunately ግን ኣብ ዳሕራይ መሊሶም ድሕሪ ገለ ዓመታት ኣብ 85 ከዓ ረሺኖሞ ሰብኣይ ኣብ ትሕቲኦም እዩ ነይሩ። ናይ ጥሜት ኣትዩ ዶ ገለ ኣትዩ ናብ ደርጊ ጠሪዕኩም ዶ ገለ ኢሎም ካብቶም ዝረሸንዎም፣ ሓደ እዩ። ሕጂ እቲ ብድሕሪኡ እቲ ኩነታት ተቐይሩ ማለት እዩ። ድሕሪ ከረን ምሓዙ ካብቲ ቦታ እውን ስለ ዘለገሱልና፣ ክንንቀሳቐስ ዝያዳ ዕማማትና ክንገብር ክኢልና። ግን ኣብ መንጎ ድንበዛንን ኣብ መንጎ ካርነሽምን ዝነበረ ንሕና ክንሰግር ንደሊ ንሶም ክሰግሩ ደልዩ ኣብኡ ዝቐተልዎም ተጋደልቲ ብጾትና ከዓ ውሑዳት ኣይኮኑን። ኣብ ከምቲ ዓንቶ ዝበልክዎ ብሸነኽ ዓንሰባ እውን ዝቐተልዎም ናይ መጨረሻ ስዉእ በያኒ፣ እቲ ውግእ ሕድሕድ ድሮ ጀሚሩ ኣሎ ማለት እዩ። ድሕሪ ውግእ ሕድሕድ ጀሚሩ ንሕና ኣብቲ ማዕዶ ኣይነበረን ኣባና ዋላ ሓንቲ ጸገም፣ ብጀካ እዚ ገለ ጠርቆሽ ጠርቆሽ ካብ እዋን ናብ እዋን። ኣብ ስራሕትና ከለና ከዓ ከምቲ ብቐዳማይ ዝበልክዎ ንዓ ጀብሃ የላን ተባሂልና ኣብ ዕማምና ከለና ካብኡ ድሕሪ ክንደይ ጉዕዞ ባድመ ኣቲና፣ ካብ ድሕሪ ባድመ ናይ ባርካ ጉዕዞ እዩ ኮይኑ፣ ካብኡ ከዓ ከምቲ ዝበልካዮ ንሱዳን እዩ እቲ ጉዕዞ ማለት። ብዙሓት ስለ ዝጠቐስዎ እሱታት ክደጋግሞ ኣይኮንኩን። ኣብ ሱዳን ሓደ ዓመት እየ ጸኒሐ ኣነ። 81 ዲኻ ኣትያ ነው? እወ፣ እቲ ምስ ኩሉ እቲ ብረት ክወርድ ከሎስ ኣብኡ ኣለኹ፣ ኣብኡ ኣለኹ። ግን ምናልባት ፐርሰናል ክነግረሉ እንተኾይነ፣ እቲ ኣብ ሜዳ እንከለኹ፣ ኣብ 78፣ ብጸይተይ ሰርጋለም ነፍሳ ይምሓር፣ ብጸይተይ ኣብዚ ዓዲ እንግሊዝ ዝሞተት ሰበይተይ፣ ምሳይ እየ ነይረ። ብሓደ ኢና ነይርና። ክልተ ቆልዑ ወሊድና ኢና ኣብ ሜዳ። እዞም ክልተ ቆልዑ ዝተወልዱ ደቀይ ሕጂ ኣብዚ ዓዲ እንግሊዝ ኣለዉ። መርዓ ጓለይ እውን ኣብ ሜዳ ዝተወልደት እያ። ገለ ቪድዮ ኣብዚ ዓንዲት ዝደርፈሉ ዝገጠምክዎ ገለገለ ሰብ ዝሪኣ ኣብ ሜዳ እያ ተወሊዳ። እቶም ዝተወልዱ ስድራ ንኣስመራ እዮም ኣትዮሞም፣ ወሲዶሞም። ኣብ ኣስመራ እዮም ዓብዮም፣ ተሓቢኦም ኣብ ደርጊ። ስጋብ ክንደይ ሪስክ ወሲዶም ናይቶም ስድራ እቲ ፍቕሪ ገርመካ ንኸምዚ ዝገብሩ ኢና ከዓ ገዲፍናዮም ክንጋደል ከድና፣ መሊሶም ከዓ ደቅና ኣዕብዮም። እቲ በኹሪ ወዲ ከዓ ዓርኪ ወደይ እዩ። ያ፣ ሲራክ ዓርኪ ወድኻ እዩ። ፈሊጠ እንዲ ተራኺቦም ከም ዝነበሩ ተራኺብና። እወ፣ ሕጂ እቲ ብሓፈሽኡ እዚ እዩ ኮይኑ፣ ኣብ ሱዳን ናይ ሓንቲ እዋን እቲ ነጊፈ ወዲኤ ነይረ፣ ምስ ኣእምሮይ እውን ነይረ ክብል ኣይክእልን። ብዝኾነ ይኹን ግን፣ ኣዝማድ ነይሮም፣ ንሓወይ እውን ነይሩ፣ ንእሽተይ ሓወይ ዘይግብኦ ክወፅእ ካብ ዓዲ ኣቐዲሙ ዝወፀ እዩ። እሱ ሓላፍነት ወሲዱ፣ ሰበይተይ እውን ኦልረዲ ኣትያ ነይራ፣ ኣብ ስዑድያ። ከምዚ ኢለ ምስ ስዑድያ ኣትየ፣ ኣብ ስዑድያ 7 ዓመትን ፈረቓን ተቐሚጠ። ሓደ ውላድ ኣብኡ፣ ዳሕራይ ነፍሰ ጡር ኮይና ዓዲ እንግሊዝ ኣትያ፣ ደቀይ ኣርባዕተ እዮም ማለት እዮም። ክልተ ኣወዳትን ክልተ ኣዋልድን ኩሎም፣ ንስኻ ደኣ ኣኺሎም ኣብ ስራሕ እዮም ዘለዉ። ሓሙሽተ ከዓ ደቂ ደቂ ኣለውኒ። እሞ ንስኻ ደኣ ንእሽተይ ጀብሃ ፈጢርካ ማለት እዩ። ሓሙሽተ ደቂ ደቂ ኣለውኒ። I do my best፣ ብዙሕ ኣይኮኑን ይፈልጡ ብዛዕባ እቲ ጉዳይ እምበር፣ ኣብቲ ዝተሳቐናዮ ንሕና፣ ምኽንያቱ ሓያል እዩ ህዝብና፣ ሃሳዪ ከዓ እዩ ሓንሳብ ናብ ደቅኻ እውን ገጹ መጽኢ፣ ምቅዋም ቀሊል ኣይኮነን። ነቲ ዝወዓሎ ይፈልጦ እዩ፣ ከምዚ ከማይ ይፈልጦ እዩ። ሕጂ እቲ ከምዚ እዩ ነይሩ። እታ ምስኣ ብምውሳኽ ዝጠቐስካያ፣ ኣብ ስዑድያ እንከለኹ፣ ትማሊ እውን በጋጣሚ የብሎ ነይረ። ምጽሓፍሲ ኣነ፣ የስ፣ ምናልባት ደብዳቤ ክጽሕፍ ትኽእል ነይረ ኸውን። ካብኡ ሓሊፉ ዝኾነ ይኹን ዓቕሚ ናይ ምጽሓፍ ኣለኒ ኣይብልን ስጋብ ሕጂ እውን። ግን ኣብ ስዑድያ ኣብ ዝኣተኹሉ፣ ስዑድያ ምስ ኣተኹስ፣ ብኣጋጣሚ ረሩም እዮም። ሽርካ ኮይኖም እዮም ዝካረይዎ ነቲ ሓደ ፕላት ማለት እዮም። እቶም ኤርትራውያን ሓወይ ከምኡ ስለ ዝጸንሐና፣ ካልእ እቲ መካሪቱ በዓል ጽምዶ ከዓ ከምኡ ከምዚ ናተይ ሓዉ ተጋዳላይ ጀብሃ ዝነበረ ፈቐዱ ኢና ኣቲና ሽዑ ኣብታ ገዛ ኣትዩ ነይሩ። ሕጂ፣ ነታ ሰይቲ ሓዉ ዘመዳ ከዓ መንእሰይ እያ ኣብኡ ነይራ። ሕጂ ይሰምዕ ክዛረቡ እሞ ናይ ሜዳ ጀብሃ ሻዕብያ ኢሎም ኣብ መጨረሻ እዞም ኣብ ጀብሃ ዝተሰውኡ ሲ ስዉኣት ኣይኮኑን፣ ስዉኣት ከማን ከይትብልዎም ትብሎ። እሱ መሊሱ። ኣነ ግን እቲ መልሲ ምስ ሰማዕኩ ናይ ብሓቂ ውሽጠይ ሓዊ ተኣጒዱ። እንታይ ደኣ ክትብሎም ደልያ? ያ እዚኦም ጥፉኣት እዮም፣ መን ክኸልዕሎም እያ ትብል። ንእሽተይ እያ፣ ግን ከምኡ ክበሃል ኣይግብኦን እዩ ነይሩ። ምናልባት ሕጂ ልቦና ወሲኻስ ከምኡ ክትብል ግን ስጋብ ሕጂ ከምኡ ዝብሉ ስለ ዘለዉ ኸዓ ኣይግረምካ፣ ዝብሉ ኣለዉ እዮም። ሕጂ እቲ ጉዳይ ሓጋሻ እየ ዘለኹ፣ ከምዚ ድዩ ክመዝነና እዚ ህዝቢ ኤርትራ ነዚ ኩሉ ቃልስን መስዋእትን? ሽዑ ንመጀመርያ ግዜ ወረቐትን ቢሮን ኣቢለስ ግጥሚ ጀሚረ። ክጽሕፍ ጀሚረስ ናብ ግጥሚ ከይዱ እቲ ክጽሕፎ ዝደለኹ። ምናልባት ገለ እቲ ኣሰራቱ ናይ እቲ ናይ ሽዑ ብቐዳማይ እውን ዘበብክዎ፣ ኣንተ ደስኺ ተትነብሪ ኣላይት መማይ፣ ብመረጽኪ ዝኾን ውሉድኪ ክመውት ኣይመስለንን ኣነ ነዚ ትቕበሊ፣ ለዋህ እንዲኺ ስኻኺ ውሉደይ በሃሊ ዝበልኩስ ሽዑ እየ። እቶም ስዉኣት እቲኦምሲ ኣቑሑት ኣይኮኑን፣ ሰባት እዮም፣ ኣቦ ወዲ ኣለዎም፣ ሓው ሓብቲ ኣለዎም። ንዑ እየ ዝርኢ ዝነበርኩ። ነዛ ንነብሰይሲ ነደይሲ ተሰዊኡ ክብልዋስ ከመይ ጌራ እያ ኮን ክትቅበሎ? ምስኡ እየ ዘዛምድ ነይረ። ስለዚ፣ ካብ ሽዑ ቁሩብ ክሓናጥጥ ጀሚረ። ዳሕራይ እቲ ታሪኽ ሕሉፍሲ ብኸመይ እዩ ክግለጽ ኮን ዝኽእል ኣብ ዝብል እውን ካብ ሓሳበይ ከብል እናበለ ኣብ 86 ማለት እዩ፣ እዚ ንብሎ ዘለና ሲ 83 ኣትያ ንስዑድያ። 84 ጸኒሓ፣ ኣብ 86 መጽሓፍ ክጽሕፍ ኣለኒ። ምስዚ እንታይ እየ እሞ ክጽሕፍ? እሞ እዚ ህዝቢ ኸኣ ብኸምዚ ዝፈልጠኒ፣ ጌና ኣይኣተኹን። ክገርመካ፣ ኣብ ሱዳን ከለኹሲ ሓወይ 1000 ዶላር ሰዲዱለይ። ሕጂ እታ ዘምጽኣቶ ሰብ ከኣ፣ ቨሪ ኣክቲቭ እያ ነይራ፣ ናብ ሻዕብያ ቤት ዘመደይ እያ። ጸዊዓኒ ምስ ረኸበትኒ፣ እተን 500 ሂባኒ። እተን 500 ግን፣ ኑራ፣ በዓልቲ ቤቱ ኢብራሂም ዓፋ። እወ። ኑራሲ ዳርጋ ጓል ገዛውተይ እያ። ቤት ተዓብየና እያ። ማለት ኩዕሶ ሒዝና ቀብቅብልና ክንብላ ከለና ፊት ባር ትብለን ኣብኡ ስለ ዝነበረ ገዝኦም። እወ። ቨሪ ኤሌጋንት እያ ኣተሓሕዛኣን ገለመለ ናይ ኩዕሶ ኩልና ኢና ንፈትዋ ነርና። ወዲ ኣብኡ ወዲ ነይራ መደብ ኣብቲ ቤት ወዲ ጽሕፈት ወዲ እያ ነይራ። 500፣ 500 ምስ ኑራ ገዲፈልካ ኣለኹ እሞ ካብ ኑራ ውሰዶ ኢላኒ። ኣነ ቤት ጽሕፈት ናይ ህዝባዊ ግንባር ከይኣቱ እተን 500 ከይወሰድክወን ተሪፈን። ማለት፣ እንታይ ኮይነን ኣይፈልጥን፣ ኣይከድኩን። ይፈርሆም እየ ነይረ ምስቲ ብሓፈሽኡ ዝረኤናዮ ተመክሮ ኣብቲ ኮረን ከማን ክቐርብ ኑራ ዝደሊ ነበርኩ። ሓፍትና ደኣ እሞ ኮኛክ መስተይ ገዲፍካላ ማለት እዩ። ኦኬ። ኣይደነ ኣነ ነቲ ቤት ጽሕፈት ኣብኡ ምህላው ምስ ኑራ ገዲፈልካ ኣለኹ፣ እቲ ቤት ጽሕፈት ምባል እያ፣ ናብ ገጸይ ትቐርብ ኣይደለኹን። ስጋብ እቲ ኩነታት እየ ክተብርሃል። ሕጂ ንስዑድያ ምስ መጻኹ እውን ነይሩ እቲ ቤት ጽሕፈት፣ ብዙሕ ቤተ ዘመድ እዩ ነይርዎ። ዋላ እቶም ኣብቲ ዓዲ ካብ እግሪ ዘትከሉ ኣብቲ ሪያድሲ፣ ቀረባ ኣዝማደይ እዮም። ግን ክቐርቦ ደሊ ነበርኩ፣ እቲ ቤት ጽሕፈታቶም ብምሉኡ። ሕጂ ብኸምኡ ብጀብሃ እውን ይፍለጥ፣ ዳሕራይ እውን እቲ ምንቅስቓስ፣ ምንቀሳቐስ ብግልጺ፣ እቲ መጀመርያ ፍርሃና ነይሩ። ምኽንያቱ ኣብቲ ስዑድያ ምስ ምእታውና፣ ሰውራዊ ባይቶ እየ ነይረ። ሰውራዊ ባይቶ፣ ኣብቲ ሰውራዊ ባይቶ ኮይንካ ምስ ናይ በዓል ሳበ ዝነበረ ጽልዋ፣ ናይ በዓል ዓብደላ ዝነበረ ጽልዋ፣ ገለ ብጾት ናይ ሰውራዊ ባይቶ ዝነበሩ እውን ስጋ ካብ ጅዳ ዝተጠረዙ ንሱዳን እውን ስለ ዝነበሩ፣ ከምኡ እውን እቲ እስላማዊ ምንቅስቓስ ዝበሃል እውን ስለ ዝነበረ፣ እቲ እንገብሮ ዝነበርና ምንቅስቓስ ትሕተ ምድራዊ እዩ ነይሩ። ዳሕራይ ግን በብቑሩብ በብቑሩብ እናሰዓርናዮ ወፂእና መፅሄታትና ክንዝርግሕን ገለመለን ንበቅዕ ስለ ዝነበርና፣ ግን ታሪክ ክነግር ደልየ። ታሪክ ክነግር ከለኹ፣ ማለት፣ ዶኪመንት ሓደ ብሓደ የብለይን፣ ቁሩብታይ ዝእከብ እንተዘይኮይኑ፣ how do I have to tell this story, what is going on? እቲ ኣብ ኣእምሮይ ክድይብን ክወርድን ጀሚሩ። እታ መፅሓፍ ክትበሃል ከላ ንእሽተይ መፅሓፍ እያ። ስጋብ ናይ 200 ገፅ ኣቢላ እያ። ሽዑ ከዓ ታይፕ ስለ ዘይነበረ፣ ኮምፒውተር ስለ ዘይመፀ ዝነበረ ሓደ ክኢላ ነፍሱ ምሓር ሕጂ ዝቁሩብ ግዜ ኣብ ስዑድያ ከም ዝዓረፈ ፈሊጠ መጋድልትና ዝነበረ እዩ። ሙሉጌታ ሓድሽ ይብልዎ። ፅቡቕ ናይ ምፅሓፍ ክእለት ስለ ዝነበሮ ሽዑ ከምኡ ይፅሓፍ ነይሩ። ነታ መፅሓፍ ምስ ወዳእክዋ እውን ንሱ ከምኡ ገይሩ ፅሒፉለይ ማለት እዩ። እታ ናይ ስልጣን ውድድር እየ ኣብ መንጎ ክልተ ኣሕዋትሲ፣ ሓደ ዘቦኦም ሓደ ደዲኦም፣ ስልጣን ስጋብ ክንደይ ከም ዘባእሶም፣ እሞ ከዓ ነቲ ስልጣን ናተዩ ንምባል ብዙሕ ሃሳይ ዝኾነ ኢንትሪግስ ከም ዝተፈፀመ፣ ኣብ መጨረሻ ግን እቲ ህዝቢ ነቲ ጉዳይ ነቂሕሉ ነቲ ሓቂ ከም ዝፈለጠን ነቲ ሓቂ ከም ዝተቐበለን እየ ከዘንቱ ፈቲነ ኣብታ መፅሓፈይ። ኣርእስታ እንታይ ነይራ እታ መፅሓፍ? እታ መፅሓፍ ሕጂ ሃይለ ዝፀሓፎ እንታይ ከይኸውን፣ ብጀካ ጀብሃ ከይበሃል ዋላ ንዕኡ እውን ክምስጥሮ ፈቲነ። እሳ ገብኢ ምጭውቲ ዓዲ እያ ትብል። ገብኢ ንፁር ሕጊ። ምጭውቲ ዓዲ ትብል። ገብኢ ሰሚዕካ ዝፈልጥ እንታይ ማለት እዩ ገብኢ? ዘርኢ ድዩ ገብኢ? ገብኢ። ኦኬ። I don't know. እወ፣ ገብእሲ ብቐሊል ክንፈልጦ ንኽእል ኣይኮነን። ናይ ደቂ ኣስመራ ምግባእ ዝበሃል ግን ትፈልጦ ኢኻ። ኦኬ። ማይ ምግባእ ክብሉኻ፣ መሬት ኣግቢኡ ክብሉኻ። ሕጂ እቲ ገብእሲ፣ እቲ ኣነ ዝወሰድክዋ ሊተራሊ ዓሶ፣ እዛ ኩንኩኒት ዝብሉዋ፣ ከም ፈጥፍጠካ። ዓሶ እወ። እወ፣ ከተንፈጥፍጠካ ከላ እሳ ገብኢ እያ፣ ገብኢ ትበሃል እያ እሳ እውን። ኦኬ። ብትግረይና ንፈልጦ መስለኒ፣ ኩንኩኒት ንብላ፣ ኣብ መጨረሻ ከተብል ተንፈጥፍጠካ ትዓሶ። ጥዋዕ ኣቢላ ሕጂ ምምላስ ማለት እዩ። በቲ ሓደ ከዓ ከምዚ ምስጋም ዝብሎ ሳግም ምምላስ ማለት እዩ። ገብኢ ምጭውቲ ዓዲ እያ ትብል እታ። ግንሲ ዋይ ኣብ ፊክሽን ኣቲኻ ከመይ ዝኣመሰለ ወርቂ ዝኾነ ታሪክ ከለካ? ኖ፣ እቲ ናይ እቲ ታሪክ ናይ ኩሉ እንድዩ። ከምዚ ናተይ ዘይ ሓንቲ ስፔሻል እኮ የብሉን። እዚ ዝገልጾ ዘለኹ ሲ ከምቲ ዝደጋግሞ ዘሎ እዩ። ናይ ኩላህና እዩ። ኣብዛ እንኳይ ዶ ገለ ዓመታት ዝተጋደለ ሲ ሰሙን ኣብ ውሽጢ ሰውራ ኤርትራ ዝጸንሐ ሲ መጽሓፍ ኣለዎ፣ ክጽሕፍ እንተ ኮይኑ። እዚ ዝብሎ ዘለኹ ስጋብ ክንደይ ዓሚቕ ደኣ ከይኸውን እምበር፣ ይጽሕፎ ኣለኹ እየ። ዳርጋ ኮምፓይል እናኾነ ቁሩብ ደኣ ግዜ ክወስድ ይኽእል እምበር፣ ንጽፍፍ ዝበለ ኣገባብሲ ይጽሕፎ ከም ዘለኹ እውን ክሕብረካ ፈቱ። እዚ ዝብሎ ዘለኹ። እወ። ግን እዛ መጽሓፍ እዚኣ ክጽሕፋ ከለኹ፣ ብወገነይ እውን ነቲ ዘሎ ነጊረ፣ ሰብሲ ከመይ ይረዳእዮ እንተዘይኮይኑ ክነግር ፈቲነ። ሓደ ገለ ካብኡ ሕጂ እቲ ጽሑፈ መጽሓፈይ ብስድን ግጥምን ስዲ ንባብን እዩ ጽሒፈዮ። እወ። ሕጂ ምናልባት ስእሊ ክህልወካ እስከ ሓንቲ ካብቲ ግጥሚ ሕጽር ዝበለት ከንብበልካ ካብኡ ኣብዚ ኢደይ ኣላ እታ መጽሓፍ። ሕጂ ምስ ኣውጻእክዋ፣ ብዙሕ እዮም ተጻብኦ ረኺባ ኣብቲ ዝነበርኩዋ። ባዕለይ ዝሸጥኩሉ እንተዘይኮይኑ፣ ገለ ኣዝማደይሲ ክሸጥዋ ኢለን ዝሃብክዎምሲ፣ እንኳይ ዶ ክሸጥዋ ክርእይዋ ፈሪሖማ ቀቢሮመን እዮም። ስለምንታይ? ፈሪሆም፣ ፈሪሆም። ሕጂ ሓደ ደሓን እቶ ዝሰደድኩሉ፣ ኤርትራ ድሕሪ ነጻ ምውጻኣ ንዓዲ ስለ ዝኣተወ፣ ውዑይ ከሎ፣ ገለ መጻሕፍቲ ሒዙ ከም ዝኣተወ እፈልጥ። ሕራይ። ሕጂ እንታይ ይብል? ኣዝዩ ዝገርም ምፍጣረይ ምንባረይ፣ ኩሉ ይጥዓመን ምርካበይ ምኽባረይ። ከም ሰብ ተፈጢረ ብዙሕ ጎዲሉኒ፣ ዓለም በለዋሁ ንዓይ ሓርቢቱኒ። ከም ህጻን ዘይጠበኹ ኣብ ዓለም ዘኽቲመ፣ ከም ቆልዓ ዘይዓንደርኩ ሓሳብ ተሸኪመ። መወዳእታ ዘይብሉ ጸድፊ ንዓይ ተካል ኮነ ዓለም፣ ከይወግሐ ይዓርብ ኣብ መንጎ ዘጭለምልም። ሓው ረኺበ ዓብየ ገለ ዝርኤኹ፣ ምፍቃር እንተዘይኮይኑ ካልእ ነይደለኹ። ባህርያተይ ይፈልጦ ኣይኮነን ሃሳዪ፣ መስተውዓሊ ብሩህ ንኹሉ መማዪ። ጉድ እዩ ኣብ ዘይፈልጦ ኣነ ተሃሰኹ፣ ተካል ስልጣን ዝሲ ሓወይ እምበር መነኹ። ዝደልዮ ዘይብለይ እንተርፎ ሓጎስ ሰላም፣ ከፍቅር ክፍቀር ክሰብር ንጸላም። ግን ዝገብሮ ጠፊኡ ኩሉ ሓርቢቱኒ፣ ጸላእ ዘይብለይ ሓወይ ክቐትለኒ። ጌናይዝስ ኣበይ ኮን እዩ ምብጻሑ? ኣብ ቅድመይ ዝርእዮስ ዘይውዳእ እዩ ግፍሑ። ከመይ ጌርካ እዩ ዝፍታሕ ገለ ንገሩኒ፣ ኣነስ ካን ደንቂረ ኩሉ ጠፊኡኒ። ሓው ዶ እንተ ሓው ኣይኮነን ብሓዉ ዝግደስ፣ እሱ ዶ ኣይኮነን ሓቂ ካብ ሓቂ ዝብገስ። ኣነ ዘለኒ ስምዒት ንጹሕ ዘይጓዳእ፣ ስለምንታይ ሓወይ ኣብ ሓዉ ይቋማጣዕ? ኣዕሚቑ ኣትየዮ መግለጺ ስኢነ፣ ኩሉ ብዝኽእሎ ክገብር ፈቲነ። ወየ ሓቂ ዝፈለጥክዎ እቲ ሕማም ስልጣን፣ ካብ ኢደይ ወጻኢ ዘይርዳእ ጨካን። ኣንታ ስልጣን፣ ስልጣን ዶ ክብለካ መሰሓቒ፣ ጉሒላ፣ ሃሳዪ፣ ነፍሱ መማመቒ። ስልጣን ናይ ሓያላት ጓንጓ ተራቓቒ። እወ፣ ኣንታ ስልጣን ሕሱም ፈራሕ፣ ፈታው ነፍሱ ኣይመርሕ ኣይምራሕ፣ ጉኑፍ ዘየማዕዱ ሃላይ ጎራሕ፣ ስጡሕ መወዓሊ ቁንቋን ክፍኣት ጥራሕ፣ ኣርሒቑ ዘይሓስብ ምናው ዓናው ጭራሕ። ይኣኽለካ ደጊም ሕጅስ ቅሩብ እዩ መዓልቱ፣ ልሕሉሕ ገመድ ኢኻ ሃሳይ መላፍንቱ፣ ናይ ባዶ መርበብ ኢኻ ጎይታ ከም ተመንቱ ኢሎሞ። ነዚ ዘንበቡ ደኣ ፈትዉኒ ኢልካዮም ኣብቲ እዋን እቲ 88 እኮ እዩ። ሕጂ እታ መጽሓፍ ኣላ ዶ እስካዕ ሕጂ? ኦ፣ ገለ ገለ ቅዳሓት ኣለኒ ምሳይ። ክጥቅዓ ሓስብ እየ ኣብ ሓደ እዋን ዋላ ኣብዚ ፓብሊክ ዶሜን። እሳ እያ። ክቡራን ሰማዕትና፣ እንሆ እምበኣር ሕጂ ካልኣይ ሰዓትና ንኸይድ ኣለና። ታሪኽ እዩ። ታሪኽ ምስማዕ ጽቡቕ እዩ። ከምኡ እውን ክትምልኡሉ ክትንክዩ ከዓ ናታትኩም ግደ እዩ። ደዊልኩም ኣብቲ ንስኻትኩም ነበርኩሞ ዝወዓልኩምሉ ክህሉ ይኽእል እዩ እሞ፣ ንስኻትኩም ደዊልኩም እንተማዕረኩሞ ጽቡቕ እዩ። ሕጂ ግን ወዲ ዳንግሽ ወፂኡና ኣሎ። ስለዚ ቁሩብተይ ሙዚቃ ጌርና ክንዘናጋዕ፣ ከዓ ከነእትዎ ክንፍትን። ቃለ መጠይቕ ምስ ሓርበኛ ሓውና ሃይለ ወልዱ ብወዲ ዳንግሽ ዝፍለጥ ገዲም ናይ ጀብሃ ተጋዳላይ እዩ። ታሪኽ ናይ ጀብሃ ናይ ኩላህና ታሪኽ እዩ። ህዝባዊ ግንባር ይኹን ካልእ ይኹን፣ እቲ ኩሉ ታሪኽ ካብ ጀብሃ ዝነቐለ እዩ። ምእንቲ እዚ ጽን ኢልና እንተ ደኣ ሰሚዕናዮ፣ እዚ ዝዝረብ ዘሎ ታሪኽ ኣፈላላይ ዘይብሉ እሞ ሓቂ ዝተሓወሶ ቃላት እንዳሰንዘረ እዩ ከረድኣና ዝፍትን ዘሎ። ምእንተዚ፣ ሕቶን ርእይቶን እንተ ደኣ ኣልይኩም፣ ሓንቲ ሰዓት እያ ዘላትና ካብ ሕጂ፣ ዋላ መንጎ ኣቲኹም ከተቋርጹና ትኽእሉ ኢኹም። እታ ናይ ሕቶን ርእይቶን ሓንቲ ላይን ዘላ፣ 902-494-8433። በዚ ኮይነ ክፍትና ከለኹ ብናተይ ቴሌፎን ትሰርሕ ዘላ ትመስል፣ ብወጻኢ ግን I don't have no any idea። እንተ ከምኡ ኮይኑ ኸዓ ኣብ ናተይ ቴሌፎን 902-233-8075፣ 902-233-8075፣ ቴክስት ተገይርኩምለይ መልእኽትኹም ናብ ሓውና ሃይለ ከብጽሖ ክእል እየ። ኦኬ፣ ሃይ፣ ኣብ ላይን ዘለኻ መን ክብል? ሄሎ፣ ሰምዓኒ እንተሃሊኻ? ያ፣ ሰርሕ የላን ማለት እዩ። ኣብ ላይን ዘለኻ? ያ፣ ኣብ ላይን ዘለኻ? CKDU leaders like Jason and others, I know we are listening to CKDU at this time, but I did mention that I have a problem with the number three line also. So at this time, a person calls, he cannot hear me, I cannot hear him. Please do something for next time. Otherwise, I'm gonna take some drugs decision. I thank you. ሶሪ ሓውና፣ ቴክስት ግበረለይ። በዚ ክንሰማማዕ ኣይከኣልናን። ከእትወካ ፈቲነ እየ ብኹሉ ሸነኽ፣ ሰምዓኒ የለኻን። ሄሎ? ኦኬ። ራይት ሓውና ሃይለ፣ ኣብ ጉዳይና ንቐጽል። እቲ ምናልባት እንተሓገዘ እውን ሰባት ኣለዉ። ገለገለ ሰባት ኣለዉ ክመፁ ዝደልዩ ዋላ መሰንጀር ገይሮም ሃይለ ወልዱ ኢሎም ፌስቡክ ናተይሲ። እወ። ማዕኸል እቲ ድምፂ። ኣባይ ተዝሰድዎ እቲ መሰንጀር ጽቡቕ ነይሩ። ዝኾነ ኮይኑ ግን ደሓን። ብኣኻ ከም ዘሰምዓኒ ዘለኻ፣ ከስምዓካ ክእል እየ። ሕቶ እንተልይዎም ምናልባት ጆይን ክገብሩ ዝደልዩ እንተልዮም ብኸምኡ እውን። እስከ ብጽናሕ መን ምዃኑ እዚ፣ ግርማይ ካሕሳይ ጽቡቕ ጥራይ ዝብል ዘሎ ካልእ መልሲ ይሃበን። ፕሊስ፣ እቲ ድውሉ ዘለኹም ርእየኩም ኣለኹ። ካብ ዓቕመይ ንላዕሊ እዚ ቴክኒክ እዚ ከዕርዩ፣ ከሐድሹ ክብሉ፣ ከጸብቑ ክብሉ ኣባላሽዮሞ እዮም። ምእንቲ እዚ ዝገበርኩም ተገበርኩም ክንሰማማዕ ኣይንኽእልን ኢና ዘለና። ኣብታ ናተይ ግን ቴክስት ተገርኩምለይ ኣብ 902-233-8075፣ መልእኽትኹም ናብ ሓውና ሃይለ ከብጽሕ እኽእል እየ። ካብ ሕጂ ግን ናይ ቴሌፎን ግዜ ከጥፍእ ኣይደልን እየ፣ ምኽንያቱ ቴሌፎን ዝሰርሕ ስለ ዘየሎ፣ ፈጺሙ። ሓንቲ እዛ ኣነ ዝዛረበላ ዘለኹ ጥራይ ተዘይኮይና። Right, thank you ብጾት። Hopefully you understand my problem. ቀጽል ሃይለ። እቲ ክቕጽል ከለኹ ናበይ ገጸ ክኸይድ ሕጂ? ኣይሰማዕኩኻን። እወ፣ ሕጂ ኣብቲ መጽሓፍ እንዲኻ ዘለኻ፣ እታ መጽሓፍ ተጻሒፋ ተዲዳ፣ ካብኡ ኣብ ስዑድያ ኢኻ ዘለኻ ስጋዕ ሕጂ። እወ፣ ሕጂ እቲ ሓንሳብ መጽናሓኒ። ሄሎ። ሄሎ፣ ብኣኻ ጌርና እውን ክንዛረብ ንኽእል ኢና፣ ቴክስት ከይገበርና። እንታይ ትብል? ኣይሰማዕካን ኣለኹ። እንታይ ኢልካ? በዛ ዝዛረበካ ዘለኹ ዘረባትካ ንሓተሉ ንያክል ብምጽሓፍ፣ ሽዑ ንዕኡ ትሓተልና ወይ ንዕኡ እታ ዝቐለለት መጽሓፍ እንድያ፣ መጽሓፍ እንድያ ንዓይ። ሕጂ ግን ሕራይ ቀጽል ኣዝማሪኖ። ኦኬ፣ ኣነ ብዙሕ እንዲ ሕቶ ኣለኒ። ኣለኒ። ሓንቲ ግን፣ ሓንቲ ጽናሕ እስከ ሓንሳእ። ኣብታ ናይ ጽናሕ እሞ፣ ሃይለ ትሰምዖ ኣለኻ ገለ ቁሩብ? ትሕት ኢሉ እምበር ወሰምዖ ኣለኹ። ና? ትሕት ኢሉ እምበር ሰምዖ ኣለኹ። ሕራይ እስኪ ፈትን። ብዙሕ እንድዩ ተዛሪቡ፣ ናይ ሽኮራይ፣ ናይ ገለመታ፣ ናይ ካልእ፣ ናይ እምነት። ሓንቲ ግን፣ ኣጸቢቑ ኣብታ ናይ ብርጌድ 72 ተስፋይ ተክለ ንኢፒኣርፒ ናብ ኢትዮጵያ ገለ ክሕዝዎ እንከሎ፣ ገለ ኳሕኳሕ ነይሩ። እዚኣ ብዙሕ እዩ ተዛሪቡ፣ ግን እዚኣ ንዓይ ብጣዕሚ ተንኪፋትኒ። ገለ ኳሕኳሕ ነይሩ፣ ክኸውን ነይሩ፣ ክኸውን ይኽእል ኢሉ። ስማዕ፣ ብዙሕ መስዋእቲ ስጋብ ጀብሃ ስጋብ 100 ተጋደልቲ እያ ተሰዊኣ ሽዑ መዓልቲ። ስለዚ ታሪኽ ጽቡቅ ገይረ ይፈልጦ ኣሎ ወይ ብወረ ጥራሕ ዝስዕቦ ኣሎ። ስጋብ 100 መስዋእቲ ከፊላ ኣብ ሃዋሻይት ንኣብነት ብዙሓት ውግኣት ዝመፅሉ ግዜ ዝዝክር ኣነ ካብቶም ናይ ኢፒኣርፒ ከይተረፉ ከማን ብዙሓት ውግኣት ኦኬ። መፅኦም ነይሮም። ኣብኡ ኣብ ሃዋሻይት ሕፅረለይ፣ ሰምዖ ኣሎ የለን ኣይፈልጥን እየ። ሰምዖ ኣለኻ ሃይለ? ሰምዖ ኣለኹ። ኦኬ፣ ጽቡቕ። ቀጽል እምበኣር። ኣብኡ፣ እሳ እታ ታሽሙ እያ። እታ ካልኣይቲ፣ ብዙሕ እንተዛሪቡ ግን ኣብታ ናይ ስውኣት ተጋደልቲ፣ ናይ ተጋደልቲ ሓይሊ እሳቲ፣ ደሞም ደም ከቢድ ወይ ከም ስውኣት ኣይሕሰቡን እዮም ዝነበረ። ኣብ ሱዳን ኣብ መረብዓት ወይ ናይ ጀብሃ ሕክምና እውን ከምኡ ንሰምዕ ኢና። ግን፣ ምስ ሓተትናዮም ገሊኦም፣ እዚ ዕላዊ ውድብ ኣይኮነን፣ ናይ ውልቀ ሰባት፣ ናይ ሓፋሽ ውድባት ዝብልዎ እንተዘይኮይኑ፣ ንሕና፣ ውድብ ከም ውድብ መጠን፣ ከምኡ ከም ዘይኣምኑ፣ እዚኣ ዝክራ። ኣብታ ናይ፣ ስጋብ ሕጂ እውን ካብኡ ከምኡ ዝሓስቡ ኣለዉ ዝበላ፣ ወይ ገሊኦም እውን ኣለዉ ሕጂ፣ ብህዝባዊ ግንባር ዝመፀ ናፅነት፣ ናፅነትና ኣይኮነን እውን ዝብሉ እውን ኣለዉ። ስለዚ፣ ብዙሕ ዝተገላፀ ነገር ኣሎ ማለት እዩ። ኣነ ከም፣ ቅንሕንቲ ሒዝካ ን45 47 ሒዝካ ኦኬ። ታንክ ዩ ሃይለ። እንታይ ኣሎ ገለ ክትምላእ ትኽእል ካብ ዝዛረቦ ዝጸንሐ? ኣብቲ መጨረሻ ቁሩብ ጠፊእኒ እንድዩ፣ ግን ምናልባት፣ ኣነሲ ኣይወዓልክዎን እቲ ናይ ብርጌድ 72 ከም ዝነበረ እየ ዝሰምዕ። እንታይ ተኹሲ ተገይሩ፣ እንታይ መስዋእቲ ተገይሩ እውን ዝፈልጦ የብለይን። ቅድሚ ሕጂ ሓደ ሰብ ቁሩብ ዝጸሓፈ ብዛዕባኡ ኣቢለ ኣለኹ። እቲ ቀንዲ መዛረቢየይ ከኣ ከምዚ ዝኣመሰለ ነገራት ስጋብ 100 ዝኾኑ ተጋደልቲ ዝተሰውኡሉ ትፈልጥ ሰብ ስጋብ ሕጂ ቀቢርካዮ ትም ኢልካ ምህላውካሲ እሱ እዩ እቲ ዘሕዝን። ንዑ እየ ዝኹስኩስ ዘለኹ፣ ንዑ እየ፣ ካም ኣውት ተዛረብሉ። 100 እኮ 100 ኣባጊዕ ኣይኮኑን ተሰዊኦም፣ 100 ኣሕዋትካን ኣሓትካን እዮም ተሰዊኦም ኣብኡ። እንታይ እዩ እቲ ዝኾነ ንኽትነግር? እቲ ጉዳይ ቁሩብ ክትሰርቆ ፈቲንካ፣ ኣነ ዝሰማዕክዎ እየ ተዛሪበ። ኣብ ቤት ጽሕፈት እንታይ ተዛሪቡ? ብዙሕ ሰብ ከኣ ከምዚ ዝበልካዮ፣ ኣነ እኮ ደም ኣኽላባት እዩ ገለ መለ ስጋብ ክንድቲ ክደፍሮ ኣይከኣልኩ። ከምኡ ይበሃል ከም ዝነበረ ትፈልጥ ኢኻ። ሓቲትካሉ እውን ጽቡቕ፣ ኣይብሉን እዮም ሰብ ግን ክትብል ኣይትኽእልን ኢኻ። ስለዚ፣ ብጀብሃ እውን ከም ዝበሃል፣ ጀብሃ እኮ ቀደም ኣብ ሱዳን፣ ኣብ ኤርትራ ረኪብናያ ዝመጻና ኢና። ኣይትምጻዮ፣ እዞም፣ ስውኣትን ነጻነትን ኣይንኣምን ኢና ዝብሉ እንተሃልዩ ጌጋ እዩ። ከምኡ ዝብሉ እንተሃልዩም ጌጋ እዩ። ግን እስኻ ብማዕሪኡ ጌጋ እዩ። ንስኻ ግን ከምኡ ክትብል እየ ዝደልየካ ዘለኹ። ንጌጋ ጌጋ በሎ፣ ንቕኑዕ ከኣ ቅኑዕ በሎ። ኣነ፣ ንገለን ንገለን ክሕለቕ ኣይኮንኩን። ነዛ ታሪኸይ፣ ነዛ ርሐይ ንኤርትራ ሂበያ ዝነበርኩሲ እንታይ እንታይ ሓሊፋ እየ ዘዘንቱ ዘለኹ እምበር፣ ንሓደ ከቃልል ንሓደ ከነኣእስ ኣይኮንኩን። ብዙሕ ከኣ ኣይኮንኩን ተዛሪበ። ክዛረብ ከለኹ ከኣ ዝሓለፍክዎ ታሪኽ እየ ዝዛረብ ዘለኹ። ኦኬ። እታ ናይ ጋሽ እዛ ትብላ ዘለኻ፣ እቲ ተጋደልቲ ካልኦት እውን ነይሮም እንተኾይኖም፣ ኣዕሚቖ ዘይፈለጥክዎ እየ፣ ግን ንገር፣ ንገር ጥራሕ። ኦኬ። ታንክ ዩ፣ ታንክ ዩ፣ ኤኒወይ፣ ነቲ ዝሃብካዮ። ታንክ ዩ ሃይለ። እሞ እምበኣር ብቴሌፎን ትሰርሕ ካብ ኮነ፣ በዛ ናተይ ዝስማዕ ካብ ኮነ፣ 902-233-8075 ደውሉ፣ ብቴሌፎን ከነስምዓልኩም። ሕጂ ሃይለ፣ ኣብ ስዑድያ 7 ዓመት ጸኒሕካ፣ ካብኡ ግዜ ንምዕራብ ኮይኑ። ኣብ ስዑድያ ከለኹም እቲ ቃልሲ ከመይ ነይሩ? ያ፣ ኣብ ስዑድያ እንከለና ከምቲ ዓንተዎ ዝበልክዎ፣ ኣነ ስጋብ 85 ኣእምሮይ እውን ኣየመዓራረኹን ነይረ። I didn't know what to do። ግን እቲ ብሓፈሽኡ ከም ዝብለካ ምስ ዝርኤኽዎ ሲ፣ ንኤርትራ ኢለ ክጋደል ወፂኤስ ሓንቲ ዘይበለ ገበርኩ፣ ሓንቲ ዘይገበሩ መዓት ብፆተይ ኣብ ፈቐድኡ መንቃዕን ኣብ ፈቐድኡ ኩርናዕን በጃ ክኾኑ ኣዝዩ ዘሕዝነኒ ዝነበረን ስጋብ ለይቲ ሎሚ ዘሕዝነንን እዩ እውን። ኩሉ እውን ክተርፍ ምኸኣለ፣ እንቋዕ እታ ኤርትራ ሓራ ኮነት፣ ናይ ዝተርፍ ናይ ህዝቢ ኤርትራ ጉዳይ እዩ። ሕጂ እቲ ኣብ ስዑድያ ድሕሪ ምጅማርና ኣብቲ ዝነበረ ኣብ ስዑድያ ጸገማት ነይሩ። ማለት፣ ሓደ ካብቲ ንጀብሃ ዝሃደነ ጉዳይ ናብዚ ኩሉ ውድቀት ሓደ ካብቲ ምኽንያታት ጀብሃ ኮሙኒስት ተባሂላ፣ ምናልባት፣ ኣብቲ እዋን እቲ ኮሙኒስት ምዃን ሽልማት እንድዩ ነይሩ። ኣብ እምንቶ ኣገባብ ኣሰራርሓ ዋላ ኣብቲ ፓርቲ፣ ዳሕራይ ንምዕራብ ገጹ ምስ ኣተወ ደኣ ኣቢሉ እምበር ጀብሃ was more ተዓሙቕ ነይራ ኣብቲ ጉዳይ እቲ። ክትጠፍእ ዝተወሰነት እውን ብምዕራባዊ ዓለም ጀብሃ ብመደብ እዩ ተጻዊዱ እቲ ጉዳይ ናይ ምጥፋኣ። ኣብቲ ኤርትራዊ ሓይሊ፣ ኢትዮጵያዊ ሓይሊ፣ ሱዳን፣ መንግስቲ ኑሜሪ፣ ኣብ ርእሲኡ ኸኣ እቲ ብየማን ዝግለጽ ኣብ ውሽጢ ጀብሃ ዝነበረ ጸገማት እውን ኩሉ ኣዋጢሩ እዩ ሒዝዋ። ክገርመካ እቲ ድምፂ ሓፋሽ ዝሰርሓሉ ዝነበረት እዋን ሲ ናይ ጀብሃ ካብ ጀርመን ተገዚኣ ዝመፀት እዚ ዘዋፀ ሓፋሽ ውድባት፣ ከሊኦማ ንጀብሃ ዓመት እያ ኣብ ፖርት ሱዳን ተዓሽጋ ነይራ እታ ናይ ሬድዮ መዘርግሒ። ሕጂ እቲ ብሓፈሽኡ እዚ ተጻብኦታት እዚ ከስተውዕል ዝግብኦ፣ በዓል ንሕና ምስ ዓለም እውን ምስ ኣፍልጡ እቶም ዓበይቲ እቶም መራሕትና ገለ ክፈልጥዎ ዝግብኦም ክሰግርዎ ዝግብኦም ጉዳያት ታክቲካሊ ምስቲ ለውጢ ዝኸይድ ዝነበረ ዓለም ነይርዎም እዩ። እሱ ከባላሓቱ ስለ ዘይከኣሉ ከዓ ምስ ዘለዎም እውን ኣብቲ ሓደጋ እቲ ሒዞምና ኣትዮም። ኣሜሪካውያን ንዕርቂ ምስ ደርጊ ኣብ ዝገብርዎ ዝነበሩ፣ እዚ ናይ በርሊን ይኹን እዚ ናይ ገለ ዝስማዕ፣ እዚ ምዕራባዊ ዓለም ሃሰውሰው ኣብ ዝብለሉ ዝነበረ፣ እንኮላይ እቲ ምብራቕ እውን ኣብቲ እዋን እቲ ንደርጊ ሓልዮ፣ ነቲ ጉዳይ እውን ክብለጸሉ ይከኣልናን። በዓል ጂሚ ካርተር ኣብ ዝፈተኑሉ እዋን ሲ፣ ካብ መዓስ እዮም ደኣ ኣጸያውያን ከኣ ምስ ውጽዓት ከልቅሱ ዝጀመሩ ኢልና ኢና ደጊምናዮ። እሱን ወዲ ከምኡንን ኣብ ርእሴና ነይሩ እዩ። ከምቲ እቲኦም ጠብሎቕ ጠብሎቕ ዝብልዎ ዝነበሩ ፈቐዱ ዋናታት ኮይኖም ዳሕራይ፣ ልዕሊ ጳጳስ ካቶሊክ ክንከውን ኣይንፈትን፣ ነቲ ጉዳይ ከም ኩነታቱ እዩ ክንከዶ ኣለና ክብሉ እቲ ብቕዓት እቲ ኣይተጠርየን ነይሩ ማለት እዩ። ኣብ ናይ ህዝብኻ ናይ ምልዕዓል ጥራሕ ተሸሚሙ ኣብ ኣሸጊሩና እዩ። ሕጂ እቲ ናይ ስዑድያ ጸረ ጀብሃ ክብል ከለኹ፣ ጸረ እቲ ጸጋማዊ ኣተሓሳስባ ዝነበሮ ጀብሃ ከምኡ እያ ኮይና ጸኒሓኒ። ማለት ገለ ካድራት፣ ከምቲ ዓንቶ ዝበልኩ፣ ዝተሰጎጉ ነይሮም። ስለዚ ኩሉ ኣብ ስዑዲ ኣቲና ስጋብ ከም ድላይካ ትንቀሳቐሰሉ 87 ፈረቓ ገለመለ ትሕተ መጽሔትና ተሓቢእና ኢና ንዝርግሖን ነንብቦን ነርና። ምኽንያቱ ስጋብ ከጠርዙና እውን ይኽእሉ ስለ ዝኾኑ እቶም ተጻባእቲ፣ ህዝባዊ ግንባር ዘሎ ቤተር ሲትዌሽን ኣብቲ እዋንቲ። ሓደ ግዜ ይገርመኒ ናይ ተቃወምቲ ምምይያጥ ክግበር ኣለዎ ኢሎም ሓደ እስላማዊ ምንቅስቃስ ኣብኡ ዝነበረ ናይ ኤርትራ ኣብቲ እዋን ድሕሪ 83 ኣርጊዱ ዝወፀ ኤርትራ እስላማዊት ሃገር እያ ዝብሉ እውን ነይሮም። ኣብ ስዑድያ እውን ዝንቀሳቀሱ ስጋብ ሕጂ እውን ዘለዉ እዮም። መፀዋዕታ ሰዲዶምልና፣ ንሕና ትሕቲ ባይታ ኢና ኣብቲ እዋን ግን ይፈልጡና ኣብቲ ክንንቀሳቀስ ከለና ንሕና ክኾኑ እቶም ሽማግለ፣ ኣብቶም ሽማግለ ነይረ ኣብቲ እዋን እቲ I think around 89 ገፁ ኮይኑ ኣብቲ ዝኽብል ከለኹ። ሕጂ እንታይ ንግበር? ነዛ ጉዳይ እዚኣ እንተፈሪህናያ፣ ከምዚ ኢልና፣ ስለዚ ንኺዶ ንግጠሞም ተባሃሂልና። ሕጂ ኣነ ካልኣይ ነጋሲ ሽሙ ኣብ ሽወደን ኣሎ። ኬድና ነቲ ደብዳቤ ዝሰደልና ናይቶም ናይ እስላማዊ ምንቅስቃስ ሓላፊ ዝነበረ ኤርትራውያን ንፈልጦ ስለ ዝነበርና፣ እቲ ደብዳቤ እሱ እውን ዝፈልጠና ስለ ዝኾነ ኬድና ክንዛረበሉ ኣለና እዩ። ሕራይ ተባሂልና ብፆትና እውን ተሰማሚዖም ኬድና ረኺብናዮም። እዚ ወረቐት እዚ ዕድመ እዚ ንምንታይ ሰዲድካልና? ዋ፣ ሰውራዊ ባይቶ ስለ ዝኾንኩም። ትደልየና እንተኾይንካ ከም ሰውራዊ ባይቶ ድሕሪ ሕጂ ከም ዝኣመሰለ ወረቐት ኣይትስደደልና። ትፈልጥ ኣለኻ እንታይ ክትገብር ከም ዘለኻ። ንሕና እውን ከዓ ገና ፍርሃና ከም ዘይምዃኑ እዚ ወረቐት እዚ ክትፈልጥ ኣለካ። ትደልየና እንተኾይንካ መሪሕነትና ኣሎ፣ መሪሕነትና ኣብ ሱዳን ኣሎ፣ ብመሪሕነትና ኣቢልካ ክትመፅእ እምበር ንሕና ንስኻ ኣብዚ ዝፀዋዕካዮ ኣኼባ ክንመፅእ ኣይኮናን፣ እዚኣ ትፈልጥ ኢልናዮ። ኤኒወይ፣ ኣኽቢርና እውን ክኸውን ይኽእል። ንሓዲኣ ኢልና ኢና ኣቲናዮ፣ ከምኡ ኢልካ ፈሪህካ እውን ክሕለፍ ስለ ዘይግብኦ ኢልና ብኡ ሰጊርናያ። ሓንቲ መፀና ናቱ ናይ ገዛእ ነብሱ ባህጊ እውን ይፈታትን ነይሩ ይኸውን ኣብቲ እዋን እቲ። ሕጂ እቲ በዓል ዓሊ ዓንተር፣ ዓሊ ወዲ ዓንተር ኣብኡ ነይሮም ዶ ሽዑ? ኣብ ጅዳ እዩ ዓሊ ዓንተር። ክሰምዖ ከለኹ ኣይፈልጦን እየ። ኣነ ኣብ ሪያድ እየ ነይረ። ኦኬ። ኣብ ሪያድ እየ ነይረ። ሕጂ ከምዚ ኢሉ እናኸደ ከለኹ እዛ መፅሓፍ ከም ዝበልኩኻ ከዓ ኣብ ጃንዋሪ 89 ጽሒፈ ዘርጊሐያ፣ ኣብኡ ኮይነ ምስ እዚ ኩነታት እዚ እንከሎ፣ ማለት ኣብ ፈቐድኡ ምስ ህዝባዊ ግንባር ኩሉ ግዜ ኢና ንራኸብ። እቲ መጽሔትና ንዝርግሐሎም፣ ገለገለ ግዱሳት እውን ነይሮም ኣባላት። ምናልባት እቲ ናይ ኮሚኒቲ፣ እዚ ማሕበረ ኮም ዝበሃል ናይ ምምስራት መደብ ኣብ ውሽጦም ስለ ዝነበረ፣ ርኽክባት እውን ከምኡ ገለገለ ባንከርስ ነይሮም ኤርትራውያን፣ very decent and nice people ኣብትን ኣብትን ኣለዉ። ንኸይድ ገለ ርኽክባት ነብል፣ ዳሕራይ ኣብ መጨረሻ ፋሕ ዝብለና እዚ ናይ ናደው እዝ ምስ ፈረሰ ናይ ኣባላት መሪሕነት ናይ ሻዕብያ ሸሪፎ እዩ መፂኡ ነይሩ ኣብቲ እዋን እቲ። ካብ ሕጂ ንንዮ ዝኾነ ይኹን ሰብ ካብ ኣታዊኡ 10 ካብ ሚእቲ ክኸፍል ኣለዎ ዝብል ጎስጓስ ዝመፀሉ እዋን ኣብኡ ቁሩብ እቲ ወጥርታት እናበለ ከይዱ እቲ ኮሚኒቲ ዝበሃል እውን ባዕሎም በይኖም ክኸድዎ ፈቲኖም። ሕጂ እቲ ምክትታል ነይሩ በትን በትን ኣብቲ እንገብሮ። ኣብቲ ኣብ መጨረሽኡ ከዓ ኤርትራ 91 ኮይኑ። ኤኒወይ፣ ስድራ ቤተይ ኣብ 90 ኣብቲ ናይ ሳዳ ምስ ኮነ፣ ሰበይተይን ደቀይን ዓዲ እንግሊዝ ኣትዮም ነይሮም። ስለዚ ናይ ዓዲ እንግሊዝ ናይ ምኻድ መደብ እውን ኣብ ኣእምሮይ ነይሩ እዩ። ምስዚ እዋን እዚ ኤርትራ ነፃ ትወፅእ፣ እቲ ኤርትራ ነፃ ዝወፅአሉ እዋን ኣብኡ እውን ሰዓት ነይሩ፣ ገለ ነይሩ። ኣብ ሓደ ኣጋጣሚ ኣምበሻይ ተኣኪብና እናበልና ሓደ ሰብ ሓቲቱኒ ኣብታ ጣውላ ብዛዕባ ምእዋጅ ናይ ነጻነት፣ ኖ፣ ኤርትራ ሕጂ ነጻነታ ክትእውጅ ኣይኮነትን። ምኽንያቱ፣ ወያነ ኣብ ስልጣኖም ኣብ ውሽጢ ኢትዮጵያ ኮንሶሊዴትድ ከይገበሩ፣ ናተይ ግምት እዩ፣ ባዕለይ ዘምጻኽዎ እዩ፣ ከይገበሩ፣ ክትእውጅ ኣይኮነትን ክትጸንሕ ኢለ። ዋላ እቲ ረፈረንድም ንሰምዖ እንተነበርና፣ ስጋብ ሽዑ ሽዑ ኢሹ ይነበረና እቲ ጉዳይ። ናብኡ ገጾም ክኸዱ ድዮም ኣይክኸዱን ንፈልጦ ይነበርና። ሕጂ እዚ ኣብኡ ተመልሰ፣ ወያነ ድዮም ነጻነትና ዝእውጅዎ ምስ ተባህለ ንዕኡ መሊሰ። ማለት፣ ገና ንሳቶም ክጣየሱ ስልጣን ክሕዙ ኣለዎ። ሓቢሮም ስለ ዝኣተዉ ሲ፣ እቲ ናይ ነጻነት ኤርትራ እውን ወያነ ዋንስ ስልጣኖም መሰረጋገጹ ኣብ ኢትዮጵያ እዩ ዝቐለለ ክኸውን እየ ኢለ ጣውላ። ኣይ ቲንክ እዚ ርእይቶ እዚ ሕማቕ፣ ሃይለ፣ ነጻነት ኤርትራ ሲ ወያነ እንተዘየፍቂዶሞ ኣይእወጅን እዩ ይብል ኣሎ ዝበሃል ሓደ ጎስጓስ ከይዱ፣ ናብ ገለ ዝማደይ በጺሑ፣ ሃይለ ሕማቕ እኳ ከም ዝዛረብ ኣይንፈልጥን ኢና፣ ሎማ ኸነ ግን ገለ ሕማቕ ቃላት ተውፅእ ኣለኻ፣ እንታይ ኢኻ ኢልካ፣ ምኽንያቱ ካብቲ ቤት ፅሕፈት መፂኦም ሲ ተኸኢልኩም ሲ ቤተሰብኩም እሞ እትም ኣብልዎ ስለ ዝበሉና እንታይ ኢኻ ኢልካ ብሉና። ኣነ ኸዓ፣ ብሱር እውን ንሕማቕ ዘረባ ዝብገስ ኣይኮንኩን። ግን ኣስተውዒለላ እሳ ምዃና እታ ዘረባ። ሕጂ ከምዚታት ዝኣመሰለ እቲ ነጻነት ኩላህና ሓባር ተኸታቲልናዮ። ኣብቲ እዋን እቲ ዝነበረ በሃር ሙዚቀኛ በረኸት መንግስተኣብ፣ እቲ ናይ ካስል ፌስቲቫል ዝኸዱ ሙዚቀኛታት እውን ካብ ስዑድያ ኣዳሊና ንሰድድ ስለ ዝነበርና፣ ነቲ ኩነታት ዝመርሕ ዝነበርኩ ኣነ እየ ኣብኡ። ሕጂ በረኸት ኣብ 2 ዓመት፣ ኣብ 2 ዓመት ካሴት ተውፅእ ነይሩ እዩ፣ ናይ ኦድዮ ካሴት፣ ክእለቱ ላዕሊ እዩ። ሕጂ ተወዲኡ ኩሉ ተዳልዩ ናብ ምሕታሙ፣ ምኽንያቱ ኣብቲ ምሕታም ንተሓጋገዞ ኢና፣ ምሻጥ እውን ንተሓጋገዞ ኢና። ንፌስቲቫልና ኣብ ዝገብሮ ከም ኣባል እዩ ዝነጥፍ ነይሩ ኣብቲ እዋን እቲ። ሓደ ንጎ ነጻነት መጺኡ ሲ፣ እቲ ኣብቲ ርሱን ከሎ፣ ምጽእ ምስ በልኩ ክዳዮም ክፈልጥ ከይደ፣ ነጋሽ ዓብደልቃድር ኣብ ጀርመን ኣሎ፣ ጊታር ዝወቅዕ ነጋሽ፣ ኣቦኡ፣ ሶሪ፣ ቁጥብ ኣቢሉ ኣለኹ። ምስ በረኸት እዩ ዝሰርሕ ነይሩ። ሽዑ ነቲ ሙዚቃታት ክገብሩ ከለዉ፣ ናብ ክልቲኦም ምጽእ ምስ በልኩ፣ ሃይለ ብለኒ በረኸት፣ እዚ ኩነታት ትሪኦ ኣለኻ፣ ተቐይሩ፣ ኤርትራ ሓራ ኮይና ኣላ። ስለዚ ነዚ መድረኽ ዝምጥንሲ፣ ደርፊ ከዳሉ ኣለኒ ኮይኑ ተሰሚዑኒ። ስለዚ ኣዳልየ ኣለኹ ሓንቲ እሞ ንዓስኪ ከስምዓካ ብለኒ። ቅድሚ ሰሙን እየ ርእየዮ ነይረ ንበረኸት ክገርመኩም። እዛ ጸሓይ ተወሊዳ ትብል ደርፊ እያ። ኣብ ትሕዝቶኣ ኹን፣ ኣብ ግጥማ ኹን፣ ኣብ ዜማኣ ኹን፣ ኣብ ውሽጢ ሓደ ሰሙን ከመይ ገይሩ ከምኡ መዓት ክእለት እዩ ዘለዎ በረኸት ብዘይ ቃል ዓለም ሽዑ፣ ምስቲ ካልእ ሰሚዐያ ገሪሙኒ። ዋ፣ እንታይ እዋን ደኣ ጌርካዮ? እወ፣ እቲ ንባዕሉ ንወካ እንዲ እቲ እዋን ናይ ነጻነት ከመይ ደኣ ኢሉኒ። ሕጂ፣ ኣብታ ተወዲኣ ዝነበረት ካሴት ኣይተሓትመን እዩ ነይሩ፣ ጥራሕ እታ ተቐሪጹ እዩ ነይሩ። ኣብኡ ከም ቁጽሪ ሓደ ኣእትይዋ ናብኡ ክምስክር እየ ደልየ። ናብቲ ጉዳይ ናብ ውድእቲ ካሴት ስለ ዝነበረት እያ። እቲ ናይ ኩሉ ሰብ በብዓቕሙን በብኽእለቱን እንታይ ይገብር ከም ዝነበረ ሕጂ ንዓ ኣስሚዕና፣ ቀዳመይቲ ኣብኣ ኮይና ኸዓ ብኡ ተሓቲማ ዘርጊሕናያን ኣባዚሕናያን እታ ካሴት እውን። ብድሕሪኡ እቲ ኣነ ናይ ጉዕዞይ ማለት ናብቲ ፌስቲቫል ናይ ካስል መፅኤ ብኡ ቢለ ግን ኣይተመለስኩን። ናብ ዓዲ እንግሊዝ ሰጊረ ማለት እዩ። ኩሉ ግዜ ድርስዓ ኣብ ዓዲ እንግሊዝ ሲ ኣብቲ ኤርፖርት እየ ኢደይ ክህብ ነይሩኒ። ኣብኡ ከዓ ኢደይ ሂበ። ምኽንያቱ እቲ ዝመጻእኩሉ ወረቐት ጥቁው ወረቐት ስለ ዘይነበረ፣ ሕጂ ኣብቲ ኤርፖርት ናይ ክልተ፣ ባይ ዘ ወይ፣ ትፈልጡ እዮም እዞም ዓዲ፣ ጥቁው ወረቐት፣ ዘይኮነ ወረቐት ሒዘ ከም ዝመጻእኩ። ስለዚ እቲ ኣብቲ ኤርፖርት 2 ሰዓት ዝኸውን እንታይ ክገብር ከም ዘለኒ ጠፊእኒ። ዞን 1 ክብል ከለኹስ፣ ኣይ ሆፕ ብህይወቱ ክህሉ ኩነታት ርእዩ፣ ዝጸውየሉ እዋን ክኸውን፣ ተጋዳላይ ሸሊቦ ሳምሶናይት ሒዙ ሰናዕ እናበለ ንውሽጢ ዓዲ ክኣቱ ርእየዮ። ምስ ነብሰይ ብዙሕ ተዛሪበ። ኤርትራ ተሓሪራ ከላ ኣነ ስደተይ ይቕጽል ኣሎ። እቲ ምኽንያት ከኣ ሓደ ካብቶም መራሕቲ እሱ ምንባሩ ብምፍላጠይ ብዙሕ ሓዚነ። ኣንፎርቹነትሊ እቲ ንፈርሖ ዝነበርና ንበዓል ሸሪፎ እውን ውሒጡ ደኣ እምበር። ስለዚ እቲ ናይ ስዑድያን ኣወጻጽኣይን ካብ ስዑድያን እሱ እዩ ነይሩ። ካልእ፣ ዝዓበየ ተረኽቦ ኣብ ዓዲ እንግሊዝ ድሕሪ ምእታወይ፣ ምስ ኩሎም ብጾተይ፣ ማለት ኣነ ንዓዲ እንግሊዝ እውን ስድራይ ገለን ክመጽእ እንከለኹ ኣብ ውሽጢ ቃልሲ ጀብሃ፣ ዓርከይ ሓወይ፣ ኢቭን ኢን ፋክት ናይ ብፖለቲካዊ ርእይቶ፣ he was my mentor፣ ነጸረ ተወልደመድህን እዩ። ተጻዋታይ ኩዕሶ እዩ ነይሩ፣ በዚ ቀዳማይ ኣብዚ ዓዲ እንግሊዝ ኣሎ። ነጸረ ኣሎ እዩ እውን ኣብዚ ዓዲ፣ ዋላ ስድራ ቤተይ እንተነበሩ ሲ፣ ናይ ነጸረ ምህላው ግደ ነይርዎ። ስድራ ቤተይ ኣብዚ ክመጹ እንከለዉ፣ ናተይ እውን፣ ዝኣምኖ ብጻይ ምስ ምዃኑ እየ ናብዚ ዓዲ እንግሊዝ መጽየ። ቀጺልና እውን እቲ ሓደ እቲ ዝመጸ ቀንዲ ጉዳይ ረፈረንድም እዩ። ብዙሓት፣ ዝለዋ ሃይለሲ ስጋብ ክንድዚ ዶ ስጉምቲ ይወስድ እዩ ዝብሉ ናይ ሰኣን ፈላለየሉ እየ ምስ ሰብ። ረፈረንድም ምስ ኮነ ኣብዚ ዓዲ፣ እቲ ረፈረንድም ኩሉ ምስ ተባህለ፣ ከም ኣብ ዓዲ፣ ከም ኣካሉ እውን ኣብዚ ዓዲ እንግሊዝ ናይ ረፈረንድም፣ መደብ ምስታፍ፣ መጺኡ። ሕጂ ኣብ ክሊሳ ኣብ ሎንዶን ኣብ ዝነበርኩሉ ሽርዑ መራሕ ጨንፈር ነይረ። ናይዚ ኣብ ሎንዶን ዝነበረ፣ ስጋብ 500 ዝኸውን ኣስማት ኣብ ትሕተይ ነይሩ፣ ኣብቲ እዋንቲ። ሕጂ ናብቶም፣ ናይ ረፈረንድም፣ ዘካይዱ፣ ሓደ ጽሑፍ ስለ ዝረኸብና፣ ገብሩ ዝበሃል፣ እዩ ነቲ መደብ ዝመርሖ ነይሩ ዓዲ እንግሊዝ። ሕጂ ገብሩ ተቃዋማይ ኮይኑ፣ ምሳይ ኣሎ። ሕጂ ንሽሙን ኣድራሽኡን ስለ ዝነበረ፣ ከነዘራርቦ ኣለና ሰብዚ። ከምዛ ዝበልኩኹምሲ ኣብ ኣኼባ እንተዘይኮይኑ ህዝባዊ ግንባር ብቐረባ ቀሪበዮም ኣይፈልጥን እየ፣ ቤት ጽሕፈቶም እውን ኣትየዮ ኣይፈልጥን። ሕጂ፣ እቲ ኣድራሻ ኣብኡ ተቐሚጡ ዝነበረ ምስ ካልኣይ መንግስቱ፣ መንግስተ ሰማያት ኣዋርሶ፣ ብጻይ ዓርከይ ኣብዚ ዝነበረ፣ ሑሴን የሱፍ ምስኡ ኮይና ኮለል ኢልና ነቲ ኣድራሻ በጺሕናዮ። ዳሕራይ እዚ ዓዲ እውን ብዙሕ ኣይኮነን ነይሩ እቲ ኣፍልጦና። እንተረኤናዮ እቲ ገዛ መንበር ናይ ሰብ ኮይኑ ጸኒሑና። ቦታ ናይ ረፈረንዱም ዲኻ ትብለኒ ዘለኻ? እወ፣ እቲ ወኪል ናይ ረፈረንዱም ዝነበረ ሰብ ዘቐመጦ ኣድራሻ ናይ ሎንዶን ንዕኡ እየ ዝኸይድ ዘለኹ፣ ግን መንበሪ ገዛ ኮይኑ ዝጸንሓና፣ ዋ፣ እንታይ ኢና ደኣ ክንገብር? እዚ መንበሪ ገዛ እዩ፣ እዚ ቤት ጽሕፈት ክኸውን ኣይክእልን ኢልና ተመሊስና ንድሕሪት። ሕጂ ኤርትራውያን ዝኣትውዋ ዝነበሩ ኣብቲ ከባቢ ነይራ፣ እንዳ ሻሂ፣ ኣብኡ ከድና ሓቲትና፣ ከምዚ ኣጋጢሙና፣ እቲ እንታይ ክንገብር ንኽእል? ኣብዚ ኣሎ እኮ ኤሪ ገለ እዮም ዝብልዎ፣ ናይ ቁጠባ ናይ ገለ መለ ዘብልዎ ነይሩ። ኣብዚ ከባቢ ኬልበርን ዝብልዎ እዮም ዝዛረብ ዘለኹ። ናብኡ ሓቢሮምና ናብቲ ቤት ጽሕፈት ኣብኡ ከለዉ ኣብኡ ክትረኽብዎ ትኽእሉ ኢኹም እቲ ቤት ጽሕፈት ኢሎምና ናብኡ ከድና። ኣብቲ ቤት ጽሕፈት ምስ ካልኣይ መጺና እንታይ ዝኾንኩም ኢኹም ኢሎምና። ንሕና ጀብሃ ኢና፣ ድሕረ ባይታና ጀብሃ እዩ፣ ስርዓት ከኣ ናይ ሰውራዊ ባይቶ ኢና። ስለዚ ኣብዚ ረፈረንዱም ከነድምጽ ንደሊ ስለ ዘለና ምስ ዝምልከቶም ሓለፍቲ ክንዘራረብ ኢና መጺና ዘለና ኢልናዮም። ዳሕራይ ኣብቲ ቤት ጽሕፈት ሚካኤል ዝበሃል፣ እታ ሪሰፕሽኒስት ዝጸንሐት ኣብኡ ሕራይ ኢላ ንውሽጢ ኣትያ ሰብ ጸዊዓ ኢልና ሚካኤል ዝበሃል ሓደ ካብቶም ዝነበሩ፣ ኣብኡ ሕሉቕ፣ ይመጸና። እንታይ ደሊኹም ኢኹም? ንሕና ናይ ጀብሃ ኢና፣ ግን ብመንነትና ናይ መድመጺ፣ ናይ መምረጺ ድምጺ እንህበሉ ካርድ ክወሃበና ንደሊ ስለ ዘለና፣ ንዕኡ ንክትህቡና ወይ ምስ ዝምልከቶም ከተራኽቡና ኢና መጺናኩም ዘለና። ኣስማትን ዝርዝርን ምሳና ኣሎ። ንዕኦም ብኡ መሰረት፣ ሕጂ እሱ ይብለና፣ እታ ጉዳይ ኣቐዲሙ ፈሊጥዋ ጸኒሑ። መስለኒ እዚ ትዛረብሉ ዘለኹም፣ ኣብዛ ሓዳስ ኤርትራ ጋዜጣ ብዛዕባኡ ተጠቒሱ ስለ ዘሎ፣ ካብ፣ I think፣ ዶክተር ኣማረ እዩ ዝበሃል መስለኒ፣ ነቲ ናይ፣ እወ። ረፈረንደም ኮሚሽን ሓላፊ ዝነበረ፣ ጽቡቕ ኣሎ። እሱ ዝሃቦ መግለጺ ኣሎ። ስለዚ ናብቲ ጋዜጣ እንተረኸብኩም እሞ ኣለኩም ድዩ ሃቡና ናብዚ ወይ ክንገዝእ እንተበልናዮም፣ ኖ፣ ኣብታ ንሕና ዝሓበሩና እንዳ ሻሂ፣ እንዳ ወዲ ትንሱ እያ ትበሃል፣ ናብኡ ከድኩም ኣብኡ ክትረኽቡ ኢኹም ኢልና ናብኡ ተመሊስና፣ ጋዜጣ ረኺብና፣ ዳሕራይ እኳ ኣበይ ኣቐሚጠያ፣ ከዳናግሩ ዝፍትኑ ኣለዉ። እዚ ናይ ሻዕብያ ወረቐት እዩ ናይ ኢሎም ዝፍትኑ ኣብ ፈቐድኡ መጺኦም ስለ ዘለዉ፣ ኣብኣቶም ከይትሰምዑ በብዘለዎ ዝብል መምርሒ እዩ ነቶም ታሽሙ መጺኡ። ብኡ መሰረት ከነድምጽ እናደለና ጀብሃ ስለ ዝኾንና ወረቐት ናይ ህዝባዊ ግንባር ስለ ዘይሓዝና ካብ ረፈረንድም ምድማጽ ተኸልከልኩ ሰብ እየ። ዋው። ከድምጽ ኣይደለኹን ዘይኮንኩሲ ንኸየድምጽ ዝተኸልከልኩ ሰብ እየ። እቲ ጉዳይ ከኣ ጉዳይ መሰል እዩ ነይሩ፣ እቲ ዘለዓልናዮ ንሕና። ሓደ ውድብ ባይ ዲፎልት እወ ኣሎ፣ ግን፣ ስልጣን ስለ ዝሓዘ ንኹሉ ብሒቱ ሓንቶ ምናልባት ምስቲ ናይ መዓልቲ ስውኣት፣ ከየሓዋውሶ እንተዘይኮይኑስ፣ እቲ ሓደ ጓሂና ኣብዚ መዓልቲ ስውኣትሲ፣ ሽዑ መዓልቲ ናይ ውድባት ሓሸውየ የለን ተባሂሉ ዝተኣወጀሉ እሞ፣ ኤርትራ ዝተባሕተህሉ መዓልቲ ምስ ምንባሩ ንዕኡ፣ ክጠቕሶ እየ። እሱ እውን እቲ ናይ ምድማጥ መሰል ንሕና ዝፈተናዮ፣ ንሕና ዘፍቀድናሉ፣ ንሕና ወረቐት ዝሃብናዮ፣ ዝብሉ፣ ፍትሕን፣ ዲሞክራስን፣ ኣብ መሳርሒኦም ብዙሕ ዝጎድሎም መራሕቲ ስለ ዝመጹና ንዕኡ ኢና ከነብል። ስለዚ ኣብቲ ረፈረንዱም ውሑዳት ክንከውን ንኽእል። ዋላ ምሳና ነይሮም ኣብ ሽዑ መዓልቲ ጻዕዳ ክዳን ተኸዲኖም ሸነን ክብሉ ዝወዓሉን ዘድመጹን እውን ኣለዉ። ግን ኣብቲ ቃልሲ ህዝቢ ኤርትራ ክንዲ ጭራም ትኹን ልዕላይ ገይሮም፣ ኣይኮኑን። ንኤርትራ፣ ብተግባር ብእግርን ዝግደፍ ገዲፈ ስለ ዝተሰለፍኩላ ኣብኡ ኣይኮነን ክምዘን። ስለዚ እቲ እዚ ሓደ ካብቲ ፍሉይ ክጥቀስ ዝኽእል ኣብቲ መስራሕተይ እዩ። መመላእታ ገብረልካ ኣለኹ መስለኒ፣ መመልእ ግዜ እዩ እውን at same time። ያ፣ ስለዚ ሓደ ልሉይ ጉዳይ እዩ። ከምዚ ንገሊኦም ክዘምትዎም እንተደልዮምሲ፣ ኩሉም መሊኦም ከለዉ፣ ንስኻ ረፈረንዱም ስለ ዘየድመጽካ ኤርትራዊ ኣይኮንካን ይብሉ እዮም እሞ፣ ምናልባት እሱ እውን መጠን ንኸውን ምንዳ። በቃ፣ ስጋዕ ሕጂ እታ መንነት ኣይረኸብካያን። ኣይምፈተንክዋን። ሓደ ክገርመካ፣ ቀተልቲ ሰብ ከማን ናብቲ ዓዲ ኣትዮም እንድዮም። እሱሲ ተጋደልቲ ዝቐተሉን ዝቐተሉን ሸናዕ ብልዎ ኣለዉ። ንእሽተይ እዩ። ተጋደልቲ ናይ ህዝባዊ ግንባር ከኣ እንፈልጦም። ዋላ ናይ ጀብሃ ዝነበሩ እውን ኣለዉ፣ ሕማቕ ስራሓት ዝሰርሑ። ሕጂ ቆሪዖም ብዕ ይብሉ ዘለዉ። እሞ ሕጂ ኣብኡ ገሊኦም ሓደ እዋን ኣብዚ ሎንዶን ሲ ወዲ ኣስመራ እዩ፣ ጽቡቕ ተላሊና ገለመለ ነይርና። ዳሕራይ ሓደ ምስኡ ካልኣይ ከሎ፣ ሃይለ እኳ ኩሉ ታሽሙኻሲ ረፈረንስ ከተድምጽ ነይርካ ኢሉኒ። ሕጂ እዚ ኩሉ ተዓራሪኹኒ ዝነበረ ርኢኻ፣ ረፈረንደም ኣየድመጽካን ኢሉስ ወጠጥ ኮይኑ ክዋቓዕ። ዋ። ዋ። ዳሕራይ ወሲኸሉ ኣነ ኸኣ፣ ዋ። ኣድሚጽካ ዲኻ እሱ ኸኣ? እወ። ኣበየነይተን ኢኻ ኣእቲኻያ? ዘይተሓቢእኻ ኢኻ ኣድሚጽካ። ኣበየነይተን ካብተን ክልተ ሳንዱቕ ኮነ ኣእቲኻያ ትኸውን ኢለ። ከምኡ እዩ። እሞ ሕጂ ንዕና ተሪፋና ዘላ 10 ደቂቕ እያ። 10 ደቂቕ ሙዚቃ ግበረላ፣ I think ጽቡቕ ቀኒና። ስምዓኒ እሞ። ኣብዛ ማይ ዲዮቲ፣ ከመስግን ጥራሕ እየ ዝደሊ። ንዓኻ። ሓንሳእ፣ ሓንሳእ ድሓን። ኣብቲ ህሉው ኩነታት ገጽና ዲና ክንከይድ፣ ሕጂ ኣይከነርክበሉን ኢና። ስለዚ ህሉው ኩነታት ከተእትወኒ ደሊኻ ኣለኻ? እወ፣ ሕጂ ናይ 20 ሰነ እንታይ ይመስል? ብኸመይ ትሪኦ? መዓልቲ ነጻ ስውኣት። ኖ፣ ኖ፣ እሱ ደኣ ዓንቶ ጠቒሰዮ እንድየ። ብዛዕባ 20 ሰነ ኣይዋላወለሉን እዩ። ተገደደ፣ ተገደደ፣ መዓልቲ ቀየር እዩ ክበሃል እምበር፣ ንስውኣት ደኣ እሞ፣ ስውኣትን ካብኡ ሓሊፍና እታ ንቃለሰላ ዘላ ሓርበኛታት መዓልትን ሲ ደሓን፣ ስምዓኒ፣ ዘለኽ የለን። ስምዓኒ እሞ፣ ካብኡ ሓሊፍና ኸዓ፣ ብዛዕባ ደንበ ተቃወምቲ ክንከይድ ኢና። እቲ ኩነታት ናይ ስምረት ኮይኑ፣ ብኸመይ ክመጽእ ይኽእል ናትካ ገምጋም ወይ ምስ ፓርቲ ናትካ ናይ ሓርነት ናይ ኤርትራ ንምምጻእ እንታይ ክግበር ኣለዎ፣ እንታይ እቲ ዕላማኹም ከምዚታት ዝብል፣ ከምኡ እውን ተሓዋዊሱ ምስኡ፣ እዛ ስምረት ትብል ቃል ከምዚ ሕማም ካንሰር እንድያ ኮይና ዘላ ነዚ ህዝቢ። ናይ ግድን ድዩ መስለካ ኩሎም ተጋደልቲ ብሓንሳእ ክሰምሩ? ስለዚ እዚኣ እውን ከምኢታት ኣለዋ። እዋ፣ እቲ መስርሕ ናይ ሓድነትን ጉዕዞን ክንመጾ ንኽእል ኢና። ኦኬ፣ ሓደ ሰንበት ንወስኽ። ያ፣ ጽባሕ ሰንበት ከም ውዳእ ኣነ ንገብር። ኣቐዲመ ከም ዝበልክዎ እቲ፣ ካብ 85 ኣትሒዘ፣ ኣብቲ ተቃውሞ ኣለኹ። ካብቲ ሜይን ኦርጋን ናይ ተቃውሞ ናይ ጀብሃ ዝበሃል፣ መጀመርያ ሰውራዊ ባይቶ እየ። ኣብ ሰውራዊ ባይቶ፣ ቀጺልና እቲ ምፍልላይ ከጋጥመና እንከሎ ስዩም ዝመርሖ ዝነበረ ኣብ ሰውራዊ ባይቶ እቲ ነይረ ማለት እዩ። ድሕሪኡ ኣብ ፓርቲ EPP ነይረ። EPP ምስ ተመስረተ ብድሕሪኡ ከዓ ሕጂ ኣባል EPDP እየ። ሄሎ፣ ሰምዓ እንተ ሃሊኻ? No, it's not working. ሕራይ። ደሓን እዚ፣ ቁሩብ ንውሕ ክብለና ስለ ዝኽእል ሕጂ እቲ ኣፉ ኣፉ እንታይ ይደሊ ከም ዘለኹ እየ ዝሕብረካ ዘለኹ። ተረዲኡኒ ኣሎ። ተረዲኡኒ ኣሎ። እቲ ሓርነት ንብሎ ኢሚነንት እንድዩ፣ ዘይተርፍ እዩ። ግን ብኸመይ ኢና ከነቃለጥፎ ንኽእል? 32 ዓመት ሙሉእ። ሕጂ ንስኻ ናይ ዝሓለፈ 30 ዓመት ናይ ጀብሃ ተንቲንካላ። 32 ዓመት ድሕሪ ናጽነት ከ ኣሎ ታሪኽ ናይ ኤርትራ። እዚ ታሪኽ እዚ ንኹላህና፣ ከዛርበና ዝኽእል እዩ ንበሎ ብሓጺሩ። ስለዚ ኣብዚ ውሽጢ 32 ዓመት ዝተገብረ ናይ ነጻነት እቲ ተቓለስናሉ ሓርነት ዝብል ቃል ወይ ከዓ እቲ ንሓልሞ ዝነበርና ኤርትራ ነጻ ምስ ወጸት ከምዚ ክትከውን እያ፣ ብዓረን ጸባን ክትከውን እያ፣ ኩሉ ሰብ ሰላም ክኸውን እዩ ንብሎ ዝነበርና ዘይተማልኣሉ ምኽንያት ክሳዕ ሕጂ እንታይ እዩ ዝብል እውን ከምኡ ክህሉ ይኽእል እዩ። ዝኾነ ኮይኑ፣ ዝመጽእ ዘሎ ሰንበት የራኽበና። ናይ ሎሚ ምሸት መደብና ኣብዚኣ ተወዳእናያ። እንታይ ኣንለስ መደምደምታ ሕራይ፣ I hope ይዕረ ግን እቲ ዕለ ዳርጋ ተስፋ ቆሪጾም ዘለዉ ሕጂ ዳርጋ ክገድፎ እዮም ዝረኣየሉ ዘለዉ ለካ። 21 ዓመት ሙሉእ ኣገልጊልና ብነጻ ዓመት ዘይፈልጡ መንእሰያት መጺኦም ኣብዚ ንኽእሎ ኢና ኢሎም ኣብ ቦርድ ተመሪጾም ኣብ ክንዲ ዘመሓየሽዎ በታቲኖም ከይዶም። ሕጂ ትዛረቦም 30,000 ኣጥፊእና፣ ንምንታይ ኣጥፊኦም? I don't understand it። ካብቲ ዝነበሮ ንታሕቲ ከመይ ጌርኩም 30,000 ተጥፍኡ? እዚ ቴሌፎን ኣቀባብላ ጌርኩሞ ዘለኹም ናይ ገዛኹም እዩ። ሆም ፎን፣ ሰልፎን እዚአን ጥራይ እየን ከምኡ ክገብራ ዝኽእላ። ኣብ ናይ ሚድያ ኣቲኻ ግን ሊሚት ክትገብረሉ ኣይትኽእልን ኢኻ፣ ተጋጊኹም ኢኹም ገለ ኢለ ይካታዕ ኣለኹ። ክንሪኦ ኢና። ሕራይ ዝሓወይ። Right, I thank you፣ ሓይለ። ክቡራን ሰማዕትና፣ ሓይለ ወዳንግሽ ስርሑ ገዲፉ ምሳና ሰለስተ ሰሙን ኣጥባቕ ኣጥባቕ መጺእና። I know ብዙሕ ስራሓት ክህልዎ ከም ዝኽእል፣ ይኹን እምበር ሃገራዊ ግደ ምሳና ጥራይ ዘይኮነስ፣ ከምኡ እውን ኣብቲ ቃልሲ ስጋዕ ሕጂ ይቃለስ ስለ ዘሎ፣ ዳርጋ ካሎ ወፂእዎ እዩ ሰውነቱ። ስለዚ ሕጂ እውን ደጊምና እንተኽኢልና ከም መደምደምታን እቲ ህልው ኩነታትን ዝመጽእ ዘሎ ሰንበት ስለ ነቕርቦ፣ ንሓይለ ምስጋና እንዳቕረብኩ፣ ከምኡ እውን መደምደምታ ክትዛረባ ትኽእል ተሊኻ ናይ 2 ደቂቕ ነጻ ኢኻ። ደሓን፣ እቲ መደምደምታ ከምቲ ዝበልናዮ ክብርን ዝኽርን ንስውኣትና እሞ ብቐንዱ፣ እቲ መዓልቲ እቲ ቅንያት ከም ዝነበሮ ስውኣትና ኸኣ ናይ ህዝቢ ስለ ዝኾኑ፣ ስውኣት ፍትሒ ስለ ዝኾኑ ሲ፣ ኣብ ዝለዓለ እዮም ክቕመጡ ዝግብኦም። ንዕኦም ዘየኽብር፣ ታሪኹ ዘየኽብር እዩ። ታሪኹ ዘየኽብር ከኣ ሃገሩ ዘየኽብር እዩ። እዚኣ ክብል ብዝኾነ ይኹን ኣብ ዝሓሸ እዋን ኣራኽበና፣ ተቋጺርኩም ኣይበለና ኣምላኽ። Thank you። Okay። ስለዚ we'll see you next Sunday። Thank you። ሕራይ፣ ሕራይ። ሕራይ፣ ክቡራት ሰማዕትና፣ ዝመጽእ ሰንበት ኣራኽበና። ሕጂ ግን በዛ ሙዚቃ ኣሰኒና ጽቡቕ ሳምንቲ ይግበረልኩም ንብል።